ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበረቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ዝላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለሎ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ዝላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣብ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ዝላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለሎ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለሎ። ሓርበኛ ኤሪትራ፣ እቲ ትሰምዕዎ ዘለኹም ድምጺ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤሪትራ ኣምጺኡ። እሞ ነዚ እንዳፈለጡ፣ ነዚ እንዳረኣዩ ኸኣ ሸፋቱ ይብሉና። 88.1 FM ድምጺ ኤሪትራ። ነዚ መደብ እዚ ኣዳላዊ ናዝ የማነ ካብ ከተማ ሃሊፋክስ ካናዳ ክኸውን ከሎ፣ ክቡራን ሰማዕትና፣ ድሓን ዶ ቀኒኹም እናበልኩ ከፍቶ፣ በዓል ዓቢ ተስፋ እየ ኣብ ዘዘለኹሞ ብሰላም ክትህልዉ። እንሆ እምበኣር ንሎሚ ምሸት እቲ ድኻሙ ከይጸብጸበ ንሻድሻይ ግዜ ምሳና ብዛዕባ ሕሉፍ ታሪኽ ናይ ተጋድሎ ሓርነት ኤርትራ ታሪኹን ታሪኽ ናይ ብጾቱን ብቓለ መጠይቕ መልክዕ ሓርበኛ ጅግና ሰመረ ፍስሃየ ሒዝና ንቐርብ። Don't worry፣ ብግዜኡ መቸስ ዘይውዳእ ነገር የለን። ብክልተ ሰለስተ ሰሙን ካብ ሕጂ ክንውድኦ ክንዳድሞ ንኽእል ንኸውን ንብል። ሓው ሰመረ ከምቲ ዝሓለፈ ሰሙናት ዝገለጽክዎ ኣብ ንኡስ ዕድሚኡ እዩ ንሜዳ ዘምርሐ። ንሱ ኸኣ ንጽምኣት ጽምኢ ናይ ነጻነትን ሓርነትን ናይ መላእ ህዝቢ ኤርትራ ከርዊ ብምባል እዩ። ሓው ሰመረ ኣብ ውሽጢ ተጋድሎ ሓርነት ኤርትራ ኣብ ዝተፈላለየ መደባት ተመዲቡ ክሳብ መጨረሻ ዘገልገለ ሓው ምዃኑ ክዝንጋዕ የብሉን። ሎሚ ምሸት ሓው ሰመረ ብዛዕባ ደንካልያ ሕቶታት ክነቕርበሉ ከለና፣ ምስኡ ተተሓሒዙ ብዛዕባ ዓብደላ እድሪስ እውን ሕቶታት ክቐርበሉ እዩ። ምኽንያቱ ናይ ደንካልያ መደብ ምስ ዓብደላ እድሪስ ዝተኣሳሰረ ብምዃኑ። ሓው ሰመረ ኣብ ቅሩብ እኳ ታሪኽን ታሪኽ ብጾቱን እኳ ጽቡቕን ዕላማን ፍሉጥን የቕርበልና ደኣ እምበር፣ ብዓቢኡ ኣነ ከም ሆስት ናይዚ ፕሮግራም እዚ ወሰን ዘይብሉ ምስጋና እየ ዘቕርብ። ምኽንያቱ ካልእ ስርሑ ገዲፉ ኣብዚ ምሳና ንሽዱሽተ ሰሙናት ዝኣክል ታሪኽ ናይ ህዝብን ታሪኽ ናይ ኤርትራን ክገልጽ ግዜኡ ብምዃኑ። ክቡራን ሰማዕትና፣ ከምቲ ልሙድ ሕቶን ርእይቶን ብኽብረት ክትሓቱ ብመንገዲ 902-494-2487 የተሓሳስብ። ብመርበብ ኢንተርነት ከኣ ብመንገዲ ስኒትና.com ከምኡውን ብመንገዲ CKDU.ca ስለ ዝቃላሕ ሰንበት ሰንበት ላይቭ ክትከታተሉ፣ ቅዳሕ ከኣ ኣብ ስኒትና.com ሎሚ ምሸት ብኣውድዮ ክትሰምዕዎ ከለኹም፣ ጽባሕ ከኣ ኣብ ዩቱብ ይስማዕ። ሎሚ ኣብ ናይ ቅድም ፍርቂ ሰዓት፣ ካብ ናይ ቅድም ፍርቂ ሰዓት ጎደሎ ክኸውን እዩ። እቲ ቃለ መጠይቕ እታ ፍርቂ ሰዓት ከኣ ኣብ ዓመት ኣርባዕተ ግዜ ናይ ግድን ሙዚቃ ክንጻወተላ ስለ ዘለና፣ በቲ ሕጊ ናይቲ ዩኒቨርሲቲ ሙዚቃኹም ከተዳምጹ ኢኹም፣ ፍርቂ ሰዓት ማለት እዩ። ሓው ሰመረ፣ ከይከብደካ ደኣ እምበር ምስጋና የቕርብ። ናብ መቸም እቲ ግቡእና ስለ ዝኾነ ኩልና ከምቲ ኩሉ ክትብሎ ጸናሕካ ንስኻ ማለት እዩ። ኣነ ልክዕ እዩ ማለት ሲ እቲ ሰንበት ነዚ ፕሮግራም እዚ ክዓጽዎ ተገዲደ። ምኽንያቱ እቲ ተገዳስነቱ በብግዚኡ እንዳተዓዘብኩዎ ስለ ዝኸድኩ ማለት እዩ። ካብኡ ዝተረፈ እቲ መጀመርያ ከምቲ ዝሓበርኩኻ ብዙሕ ተወላዊለ ነይረ ማለት እዩ ነቲ ዕድሜኻ ንኸቕበል። ግን ሓንሳብ ምስ ኣተኽዎ ነቲ ዕድሜኻ ናይ ምቕጻሉ መደብ ወሲደ ማለት እዩ። ሕጂ እውን ከምቲ ዝበልካዮ ገለ ሓደ ክልተ ሰለስተ ሰንበት እንተልዩ ኮይኑ ተቐቢለዮ ኣለኹ ማለት እዩ። ስጋዕ እቲ ወዲእና ንብለሉ ኩነታት ንበጽሕሲ፣ ኩሉ መደባተይ ኣብዚ መደብ እዚ ኣተሓሒዘዮ ኣለኹ ማለት እዩ፣ ነቲ ሰንበት ሰንበት መዓልታት። ስለዚ ሲ ንቁም ነገር ስለ ዝኾነ፣ ብወገንካ ማለት ሲ ከተመስግነኒ ግቡእና ስለ ዝኾነ፣ ናትካ ይኹን ናተይ ግቡእና ኮይኑ ኣሎ ማለት እዩ። ሕጂ ዝሓለፈ ጉዕዞ ከምቲ ዝበልካዮ እውን፣ ክንደይ ደም ተኸፊልዎ ዝተበጽሐ ናጽነት፣ ገለ ውሑዳት ኣብ ጽሑፋት የንብብ እየ፣ ኣብ ምስማዕ እኳ ኣይሰማዕኩን፣ ግን ኣብ ጽሑፋት ነቲ ቃልሲ ህዝቢ ኤርትራ ከም ዘይግባእ፣ ዘየድሊ ወይ ብዘይረብሑ ሸፋቱ ከም ዝተኻየደ ኣምሲሎም ዝጸሓፉ ምስ ረኣኹ ብጣዕሚ እዩ ገሪሙኒ። ምዃን እንድዒ ኤርትራውያን እዮም ንኽብሎም የሸግረኒ ንዓይ። ምግራም ጥራይ ዝኾነስ ብጣዕሚ የሕዝን። እቶም ሓደ ሓደ ሰባት ከምዚ ኢሎም ዝጽሕፉ፣ እቲ ዘገርም ነገር ተዘኣሃልዩ ኣብ ሜዳ ተወሊዶም ዝዓበዩ፣ ብኢድ ብምግቢ ናይ ተጋድሎ ሓርነት ተማሂሮም፣ ብነጻ ተማሂሮም ስጋዕ ዩኒቨርሲቲ ዝወድኡ ሰባት እዮም ኣብ ውሽጢ ኤርትራ። እዚኦም ኣቦኦምን ኣዲኦምን ሻዕብያ፣ ኣቦኦምን ኣዲኦምን ጀብሃ እያ ነይራ። እዚኦም ንጀብሃ ክሕድዎ ኣይግባእን እዩ ነይሩ። ብዝያዳ እኳ ደኣ ንሳቶም ክቃለስሉ፣ ነዚ ሕጂ ሓርነት ንብሎ ዘለና ሽምጦም ዓጢቖም ክቃለስሉ ይግባእ ነይሩ። እንተኾነ ግን ብንዓና ዘይርዳእና መንገዲ ኸዓ፣ እዚኦም ሸፋቱ እዮም ክብሉና ጀሚሮም። ዝሓለፈ ታሪኽና፣ ከምቲ ዝበልካዮ፣ እዚ ሕጂ ንዛረበሉ ዘለና ብኾንቱ ንኸይተርፍ፣ ከም ናይ ትማሊ ጋዜጣ ተነቢቡ ንኸይስረዝ፣ ከምኡ ነቲ ሓድሽ ትውልዲ እቲ ዓቢ ደም ዝተኸፍሎ ናጽነት ክሳብ ክንዲ ምንታይ ምዃኑ መምሃሪ፣ ነቶም በብወገኖም ዓበይቲ እውን ኣብ ናትና ዕድመ ዝበጽሑ እንተኾኑ፣ ገሊኦም ናይ ሻዕብያ ኢንክሊኔሽን ጥራይ ዘለዎም፣ ገሊኦም ናይ ጅብሃ ኢንክሊኔሽን ጥራይ ዘለዎም፣ ብዙሕ ዘይፈልጡ ዝነበሩ ታሪኽ ናይ ተጋድሎ ሓርነት ኮነ ናይ ሻዕብያ ኣብዚ ግዜ እዚ ብድምፂ ኤርትራ ብዙሓት ከመስግኑ ይስምዑ። ካብዚ ሓሊፉ እዚ ሬድዮ እዚ ናይ ታሪኽ ምስማዕ ጥራይ ደይኮነ፣ መንእሰይ ነዚ ታሪኽ እዚ ሰሚዑ ታሪኹ ዝኹርዕን ዝሕብንን ታሪኽ ከም ዘለዎ ሪኡ፣ ነጻነት ኤርትራ ዓቢ ደም መስዋእትን ዝፈሰሶ ምዃኑ ሪኡ፣ ሕጂ እውን ኣብ ሓርነት ዋጋ ክንከፍለሉ ከም ዘለና ተረዲኡ ክቃለስ ከም ዘለዎ ንምርዳእ እዩ። ሓርነት ናይ ኤርትራ ከምዚ ንሪኦ ዘለና ብኾንቱ ወይ ለሚንካ ዝመጽእ ኣይኮነን፣ ናይ ግድን እዩ ቃልሲ ከድልየና እዩ። ምእንቲ እዚ፣ I thank you ሓው ሰመረ፣ ኣብቲ ሕቶን ርእይቶን ክንኣቱ። ሎሚ ኣብ ደንካልያ ገጽና ኢና ክንጓዓዝ። እቲ ሕቶታት ምስ ዓብደላ ድሪስ ዝተተሓሓዘ እውን ኩሉ እዩ። ገሊኡ ንስኻ ኣብ ደንካልያ ከለኻ ዝተሰርሐ፣ ብዓብደላ ድሪስ ዘይትፈልጦ ክኸውን ይኽእል እዩ። ምናልባት ክሓተካዮ እንተፈሊጥካዮ ጽቡቕ፣ እንተዘይፈሊጥካዮ ጽቡቕ። ምኽንያቱ መብዛሕትኡ ግዜ ኣብቲ ግዜ እዚ ኣብ ደንካልያ ኢኻ ነይርካ። ዝኾነ ኮይኑ ንደንካልያ ክትወርድ ከለኻ ማለት፣ መንደፈራን ዓዲ ዃላን ነጻ ክወጻ ከለዋ መደብካ ኣብ ደንካልያ እዩ ነይሩ። ቁሩብ ዶ ስለምንታይ ንደንካልያ ዝተመደብካሉ ምኽንያት ምዕለልካና? እወ፣ ማለት ንደንከል፣ ዝተመደብኩሉ ምኽንያት፣ ካብ መሰረቱ መስዋእቲ ናይ ስዉእ ዓብድቃድርን፣ ዓሊ መሓመድን ምስኦም ከዓ ዝነበሩ ብጾት ተጋደልትን ማለት እዩ። እቲ መስዋእቲ፣ ከምቲ ኣብቲ ዝሓለፈ ጉዕዞና ዝሓበርናዮ፣ በቲ ፋላዊ ምንቅስቃስ ኣብ ውሽጢ ውድብና ዝነበረ ዝተፈጸመ ናይ መቕተልቲ ኩነታት እዩ ነይሩ ማለት እዩ። ሕጂ፣ ኣብቲ ዝሓለፈ ብዙሕ ተኻቲዕናሉ ነርና ማለት፣ ናይ ስጉምቲ ተወስደ ወዘተ ወዘተ ወዘተ። እቲ ንባዕሉ ናይ ስዉእ ዓብድልቃድር፣ ክስዋእ ከሎ ገና ኣነ ኣብ 9 ኣለኹ። እቲ መደባት ናይ ስጉምቲ ምውሳድ ኣብ ልዕሊ እሱ፣ ናይ ፋላዊ ጉዕዞ ገለስ ኣይተወስደን። ሪኢኻ ናዝ? ሕጂ፣ ኣብ ደንካልያ ናይ ስዉእ ዓብድልቃድር፣ መቕተልቲ ምስ ተፈልጠ፣ እቲ መሪሕነት መደባት ኣብቲ ስጉምታቱ ንኽኣቱ ይግደድ ማለት እዩ፣ ይቃላጠፍ። ሕጂ ሓደ ካብቲ መደባት፣ ንዓይ ምስ ገለ ብጾት ማለት እዩ፣ ከምቲ ዝተገልጸለይን ከምቲ ዝተረድኣንን፣ ነቲ ኩነታት ኣብ ደንካልያ ዝተፈጥረ ናይ ምህዳእ ሓላፍነት ተሰኪምና ንብገስ ማለት እዩ። ሕጂ ንስኻ ንደንካልያ ክትብገስ ከለኻ ከም እንታይ ካፓሲቲ፣ እንታይ ዓይነት እዩ ናትካ መደብ? ኣብ ጽሑፍካ ከም ዝረኣኽዎ ኣብ ምምሕድራን ኣብ ፖለቲካ ካድርን ኣብ ናይ ፖለቲካት ጉዳይ ኢኻ ነይርካ። ሕጂ ንደንካልያ ክትከይድ ከለኻ ፍሉይ መደብ ነይሩካ ድዩ? ከም ዝብለካ እንዲቲ ናይ ዓብድልቃድር፣ መስዋእቲ መሰጋጠመ፣ እቲ ናይ ፋሉል ኩነታት ከዓ ስለ ዝኾነ መንቀሊኡ ኣብ ደንካልያ ኣብ መንጎ እቲ፣ ናይ ከበሳ ተጋዳላይ ማለት መበቆሉ ካብ ከበሳ ዝኾነ ክርስትያን በሎም ብሓፈሻ ብሓፂሩ፣ ምስቶም ገዳይም ተጋደልትና፣ ሕጂ ተጋዳይም ተጋዳላይ ከዓ ዳርጋ 99 ካብ 100፣ እቲ ሃይማኖቱ ናይ ምስልምና ማለት እዩ፣ ናይ ምትፍናን ኩነታት እዩ ነይሩ ማለት እዩ። ሕጂ ነዚ ኩነታት እዚ ክህድእዎ ይኽእሉ እዮም ኢሎም ገሚቶምና ማለት እዩ ንዓና። ኦኬ፣ ስለዚ ነቲ ጉዳይ ንምርግጋእ ንኽትፈትሑ ኢኹም ከድኩም። እንታይ ኢልካኒ? ነቲ ጉዳይ ንምርግጋእ ንኽትፈትሑ ኢኹም ከድኩም። ልክዕ፣ እዋ፣ ሕጂ ነቲ ኩነታት ኣብኡ ዝነበረ፣ ናይ ምህዳእ ይኹን ናይ ምእላይ ይኹን ወይ ከዓ ናይ ምቕጻሉ እቲ ናይ ፍታሕ ሕቶ ኣብኡ ክረአ ዝኽእል ናይ ምቕጻሉ ማለት እዩ፣ እቲ መደባት ማለት እዩ። ኦኬ። ኣብዚ ግዜ እዚ እዋ። ቅድሚ ንደንካልያ ምኻድካ ኣብ ጽሑፍካ ከም ዝረኣኽዎ፣ ምስ ኣርባዕተ ብጾት ተራኺብካ ነርካ። ንሳቶም ከዓ ኢብራሂም ቶቲል፣ ዓብደላ እድሪስ፣ ስዉእ በላይን ስዉእ መልኣከ ተኽለን እዮም። ስለምንታይ ጻውዒት? ሰለስተ እዮም። ኦኬ። ኣባላት ፈጻሚ ሽማግለ ማለት እዩ። ስዉእ መልኣከ፣ ኢብራሂም ቶቲል፣ ስዉእ ዓብደላ እድሪስ ማለት እዩ። ሰለስተ እዮም ማለት እዩ። በላይ ኣይነበረን ምሳኻትኩም ማለት ስዉእ በላይ። ኦኬ። መን? በላይ። ደሓን። በላይ ዝብል ኣብ ጽሑፍ ኣይጸሓፍኩን፣ ኣይተበልካላን ኣለኻ ማለት እዩ። ኣይረኣኹላን፣ ደሓን፣ ደሓን። በላይ እዞም ሰለስተ እዮም። ዝፈልጦ የብለይን። ደሓን። እዞም ሰለስተ እዚኦም ጻውዒት ዝገበሩልካ ምኽንያቱ እንታይ? ያ፣ ዋላ ኣብቲ ናይ ዝሓለፈ ሰንበት እኮ ብዛዕባ ናይ ሌበር ፓርቲ ምስ ሓተትካኒ፣ ንመንሱራ ንወርድ ምስ መልኣከ፣ ሕጂ ኣነ ኣይፈለጥኩን ነይረ እቲ ኩነታት፣ ብምንታይ ምኽንያት ንወርድ ከም ዘለና፣ ግን ብሓንሳብ ነርና ማለት እዩ ምስ መልኣከ። ንመንሱራ ንወርድ፣ ኣብ መንሱራ ስዉእ መልኣከ ምስ ቶቲልን ምስ ዓብደላ እድሪስን ኣኼባ የካይዱ ነይሮም ማለት እዩ። ሕጂ እቲ ትሕዝቶ ናይቲ ኣኼባኦም እቲ ቀንዲ ከም፣ ማለት ሲ ብታይ ይበሃል፣ ዝረኣኽዎ ካብ መሰረቱ ናይ ከተማታት ናይ ነጻ ናይ ምውጻእ መደባት፣ ይሕንጸጽ ስለ ዝነበረ፣ ብዛዕባኡ እንታይ እንታይ መደባት ክግበር ከም ዘሎ፣ ናይ ብረት ትሕዝቶ ይኹን ወዘተ ወዘተ ተዘራሪቦም ማለት እዩ። ኣብ ምውድኦም ንዓይ ጸዊዖምኒ ሽዑ ኣብኡ ኮታ ሸዓኣሲ እታ ንዓይ መጸውዒት እንታይ ነይራ፣ ንደንከል ይብገስ ስለ ዝነበርኩ፣ ስዉእ ዓብደላ እድሪስ፣ እንታይ ይብለኒ፣ ብጻይ ሰመረ ደንከል ትብገስ ኣለኻ፣ ኩነታት ኣብኡ እንታይ ከም ዝጸንሓካ፣ ዋላ ሓንቲ ኣፍልጦ ብዙሕ የብልናን። ከድካ ኣብኡ ክትረኽቦ ኢኻ ምስ ብጾትካ፣ ነቲ ጉዳይ ኣብ ምፍታሕ፣ ክህልወካ ዝኽእል ዓቕሚ ብዙሕ ኣይጠራጠርን እየ ይብል ማለት እዩ። ኣብ ርእሲኡ እንታይ ይብለኒ፣ ሕጂ እቲ ኩነታት ናይቲ ውድብና ኣብ ሽግራት ኣሎ። ካድራት ብደረጃ በጦሎኒ ከነሰልጥን ክኢልና፣ ናይ ፖለቲካ ካድራት ማለት እዩ። ብደረጃ ሓይልታት ከነሰልጥን ክኢልና፣ ብደረጃ ጋንታታት ከነሰልጥን እንድሕር ክኢልና፣ ሽግር ውድብና፣ ዳርጋ ተፈቲሑ ኣብ ንብለሉ እንኽእል ኩነታት ክበጽሕ እዩ ይብለኒ ማለት እዩ። ሕጂ ንስኻ፣ ገለ ካድራት ሒዝካ ትብገስ ኣለኻ ምሳኻ፣ ኣብኡ፣ ስዉእ ሳልሕ ሹም ነይሩ ማለት እዩ ኣብ ደንካልያ። ሳልሕ ሹም ክቕበለካ እዩ፣ ብጻይ እዩ። ንስኻ እውን ብጻይ ምዃንካ ትፈልጥ ኣለኻ ካብ ሕጂ። ምስ ስዉእ ሳልሕ ሹም ኮይንኩም ከኣ እቲ ሽግራት ክትፈትሕዎ፣ እምነት ኣለኒ ይብለኒ ማለት እዩ። ኦኬ፣ እዚኣ ጠጠው ክንብል ኢና፣ 1 ሰከንድ። ኦልራይት፣ ሓው ሰመረ፣ ቅድሚ እዛ ሰዓት እዚኣ፣ ቅድሚ እዛ መዓልቲ እዚኣ ምስ ዓብደላ እድሪስ ተራኺብካ ዶ ትፈልጥ? ናይ መጀመርያ ግዜ ኢና ተራኺብና ሽዑ። ንኽንደይ ግዜ ትኾን ተራኺብኩም ሽዑ? እቲ ሽዑ እቲ ክንራኸብ ከለና ኣብኡ? እወ፣ ንመጀመርያ ግዜ ኢኻ። እሳ ናይ መጀመርያ ናይ መወዳእታኻ እንድያ? ኖ፣ ናይ መጀመርያ እምበር ብድሕሪኡ እውን፣ ካብ ደንከል ምስ ተመለስኩ፣ ተራኺበ ነይረ። እዚ ግን ክንደይ ዓመት ኣብ ሜዳ ምስ ጸናሕካ ኢኻ ሕጂ ምስ ዓብደላ እድሪስ ንመጀመርያ ግዜ ክትራኸብ ዘለኻ? 2 ዓመትን ፈረቓን በሎ ማለት እዩ። ኦኬ። ካብዚ ደብዳቤ ሒዝካ ናብ ሳልሕ ሹም ከድካ። ያ። እስኻ ምስ ካልኦት ሓሙሽተ ብጾት ኮይንኩም። ኣብ ጽሑፍካ ከም ዝረኣኽዎ ሳልሕ ሹም እታ ደብዳቤ ምስ ረኣያ ምስ ኣንበባ ኣብ ገጹ ፍሽኽታ ኣርእዩ። ደሓር እንታይ ኢሉካ? ሰመረ፣ ንስኻ ካብ ሎሚ ንኔው ፍሉይ ምሕዝነት ዘለና ኣባል ናይታ ፓርቲ ምዃንኳ ኢልካ። እዘን ቃል እዚአን ክዛረበን ከለዉ ከመይ ተሰሚዑካ? I want you to reflect back now. ንድሕሪት ተመሊስካ ክትሪኦ ኣለካ። ንስኻ ምስ ብጾትካ ምስቶም ኣብኡ ዝነበሩን ብሓንቲ ጥይት ክትስውኡን ክትሞቱን ዝተበገስኩም ሰባት ንዓኻ ብፍላይ ንስኻ ፍሉይ ኢኻ ክብለካ ከሎ እንታይ ተሰሚዑካ? ወይ ጸብለልታ ካብቶም ካልኦት ብጾት ኣብኡ ዘለዉ ንላዕሊ ዶ ተሰሚዑካ ወይስ ከመይ ተሰሚዑካ? ሕጂ እንታይ ምስለካ ናዝ፣ ኣነ ኦፍ ኮርስ ሕጂ ነቲ ነገር ክሪኦ ከለኹን ከመይ ነይሩ ስለምንታይ ከም ዝተባሂሉ ናይ ምባል ካሊእ እንድዩ። ሽዑ ግን ኣብቲ ሰዓት እቲ ናይ ብሓቂ ማለት ብዘይ ቀላዓለም ከዝኣለካ ዘለኹ ነው። ኣባል ናይ ፓርቲ ምዃንን ዘይምዃንን ምስቲ ዝነበረኒ ናይ ኣብ ልዕሊ ተጋድሎ ሓንቲ ኤርትራ እምነተይ፣ ሕጂ ተጋድሎ ሓንቲ ኤርትራ ክብለካ ከለኹ ኩሉ ግዜ ነው ንበዓል ስዉእ ወልደዳዊት፣ ንበዓል ስዉእ መልኣከ፣ ንተጋዳላይ ዓብደላ ኢድሪስ ክረኣዩኒ ከለዉ እቲ ምስሊ ናይ ህዝቢ ኤርትራ ኣሚኖም ኣስላማይን ክርስትያናይን ብሓባር ኮይኑ ናይ ናጽነት ናይ ምምጻእ ቃልሱ ናይ ምክያድ ዝነበሮም እምነት ኣነ እውን ኣብ ከማይ ዝኣመሰሉ ብጾት ኣትየ ኢለ ብምሉእ እምነት ይቃለሶ ስለ ዝነበርኩ እቲ ጉዕዞ፣ እቲ ናይ ላይበር ፓርቲ ምዃንን ዘይምዃንን ኩነታት ድሓር ኦፍ ኮርስ ከስተማቕሮ ክኢለ ኣብ ደንካልያ ማለት እዩ። እምበር እቲ ዝነበረኒ ናይ ቃልሲ ህርፋንን ስምዒትን ለውጢ ኣየምጻለይን። ትሩ ለውጢ እታ ፍልልይ እታ ምስለካ፣ ምስ ሳልሕ ሹም ንኣብነት ብዙሕ መልእኽታት ክመጽእ ዝኽእል ካብ መሪሕነት ቅድሚ ካልኦት ብጾት ንዓይ የማኽረኒ ማለት እዩ፣ ይሕብረኒ ማለት እዩ። ኦኬ። ለውጢ ከምጽኣልካ ኣይክእልን እዩ። ኣብ ንእስነትካ ከም ዘዘንተውለይ ወይ ንስኻም ከም ዘዘንተውልካለይ፣ ኣስላማይ ክርስትያናይ ከይበልካ ኣብ መንጎ ብዙሓት ዝዓበኻ ሰብ ኢኻ። ካብዚ ተበጊስካ ከዓኻ ንሰልፊ ነጻነት ኬድካ፣ ግን ኣብ ነጻነት ምስ ከድካ እቲ ዝሓለምካዮ ሕልሚ ዘይኮነ መስርሕ ገዲፍካዮም ኣብ ጅብሃ ተመሊስካ። ስለዚ ንዓኻ ናይ ሃይማኖት ብዙሕ ለውጢ ከምጽኣልካ ኣይክእልን እዩ፣ ግን ኣብ ሜዳ ከኣ ክልውጠካ ክእል እዩ። ትርዳእ ኣለኻ ኣባህላይ? ደሓን ትሓተኒ እሞ ትኽልውጥ እወ። ኣብ ሜዳ ላ፣ ኣብ ሜዳ ገና እንድዩ፣ ብኩላህና ዝሓለፍናዮ፣ ሳይድ ወስደካ። ሕጂ ንምሳሌ ዝሓሰብካያ ናይ ሌበር ፓርቲ ኣባል ኮንካ፣ ጽባሕ ንግሆ ከኣ ካልእ ነገር ተመጺኡ ምዃንኩ ኣነ ዝሓተካ ሕቶ ካብዚ የብለይን፣ ግን ንብዙሓት ሰባት ከም ዝለወጦም ከኣ እፈልጥ እየ ማለት እየ ዝዛረብ ዘለኹ። ናባኻ ምስ በጽሐ ግን ካብ ኣተዓባቢኻ ጀሚሩ ደሓን ስለ ዝነበርካ፣ ኣብ መንጎ እስላማይን ክርስትያንን ብዙሕ ፍልልይ ትርኢ፣ ይርኢ ነይሩ ኢለ ክግምት ኣይክእልን እየ ማለት እየ። ከም ዝገለጽካዮ እቲ በቶም ፋሉላውያን ዝተገብረ ምዕግርጋር ንዕኡ ንምህዳእ ተባሂልኩም ኢኹም ንደንካልያ ወሪድኩም። ይኹን እምበር ኣብ ደንካልያ ሰለስተ ዓይነት ምንቅስቃስ እዩ ነይሩ። እቶም ናይ በዓስ ነይሮም፣ እቶም የሚን ዝበሃሉ፣ እዚኦም ከኣ እዞም ናይ ዲሞክራሲ ጠለብ ኣለና ዝብሉ ብፋሉል ዝፍለጡ ማለት እዩ። ስለዚ ኣተኩሮኹም ጥራይ ናብዛ ናይቶም ፋሉል ድዩ ነይሩ ወይስ ናብ ኩለን እዩ? ሕጂ እንታይ መሰለካ ናዝ፣ ናይ በዓስ ነይሩ ኣብ ደንካልያ ትብለን ኣለኻ። ከመይ ኢሉ እቲ ነገር ተራእዩ ኣብቲ መጨረሻ ክሕብረካ እምበር፣ ሕጂ ንሕና ክንመጽእ ከለና ናይ በዓስ ዝበሃል ኣብቲ ደንከል ኣይነበረናን ጨሪሹ። እቲ ገዲም ተጋዳላይ፣ ብንጽህና ዝጋደል ዝነበረ ተጋዳላይ እዩ ናዝ። እቲ ኩሉ ትሕዝቶ ኮታ ኣብቲ ተጋዳላይና ዝነበረሲ፣ ነቲ ናይ ናጽነት ሕቶ ናይ ምምላሽ እዩ ነይሩ ኩሉ እቲ ቃልስታቱ። ሕጂ፣ ኣብ ውሽጢ ተጋድሎ ሓንቲ ኤርትራ፣ በብሸነኻቱ ኣብ ገለገለ ቦታታት ከምቲ ሓደ ግዜ እውን ተጠቒሱ ነይሩ፣ ኣብ 10 ከምዚ ኢሎም፣ ገለ ተጋደልቲ፣ እዚኦም ዝሓረዝዎ ይንበልዕ እና ከምዚታት ኢሎም ከምዚታት ተባሂሉ፣ ተላዒሉ ነይሩ። ሕጂ ቀልጢፍካ ከምዚ ውልዕ ኢሉ ዝጠፍእ፣ ሓዊ ዝዓይነቱ ነገራት ኣብ ገለ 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 ተራእዩስ፣ እቲ ውድብ መራሒ ናይቲ ውድብ ዝነበረ ኣካል፣ ነቲ ከምኡ ዝኣመሰለ ድኹም ኣተሓሳስባታት ዝቃለስ፣ ኣንጻሩ ዝቃለስ ስለ ዝነበረ ቀቀልጢፉ ይጠፍእ ነይሩ። ንኣብነት ግደ ናይ በዓል ስዉእ ዓብዱልቃድር ረመዳን ኣብዚ ከምዚ ሲ ዋላ ኣብ ከበሳ ድዩ ዋላ ኣብ ገለ ድዩ ገለ ድዩ ሲ ብሩህ እዩ ነይሩ። ኖ፣ ስዉእ ዓብዱልቃድር ረመዳን ጥራሕ ዘይኮነ ሲ ዋላ በዓል ሓሚድ ማሕሙድ ዋላ በዓል ወዲ ሓሰብ ዋላ ኮታስ መን ዘይተቃለሰሉ ነዚ ኣተሓሳስባ እዚ 75 ዘይኮነ ሲ ኣብቲ 60ታት እዩ ነይሩ እቲ ቃልሲ ናዘር ኢኻ። ንሕና ወይ ደኣ ብዙሕ ታሽሙ ኣየበልናን እምበር እቲ ታሪክ ደጽንሓልና እቲ ዘበነ ክፍልታት ዝገበሮ ጸይቅታት ንዕኡ ንምዕራይ ኢሎም ዝተበገሱ ዲሞክራሲያውያን ባእታታት ኢልና ንጠቕሶም፣ ዝነበሮም ዓቢ ግደ እዮም። ዋላ በዓል ስዉእ ዓብዱልቃድር ሲ ኣብቲ ናይ በዓል 60ታት ዝነበሩ ሰባት እዮም። ሕጂ፣ ኣብቲ ደንከል ክንመጽእ ከለና፣ ናይ ከምዚ ዝኣመሰለ ዝበሃል ካብ መሰረቱ እቲ ናይ ፋሉል ኩነታት ጸኒሕና ማለት እዩ። ግን ኣጋጣሚ ንሕና ክንመጽእ ከለና በቲ ኣብ ልዕሊ ስዉእ ዓብዱልቃድር ምስ ብጾቱ ዓሊ መሓመድ ኢብራሂም ዝበሃል ከማን፣ ኣባል ሰውራ ባይቶ ማለት እዩ፣ ወዲ ደንከል እዩ ማለት እዩ። ንሱ ተሰዊኡ ኣብኡ ናይ ወታደራዊ ቤት ጽሕፈት ሓላፊ ዝነበረ ማለት እዩ። ምስኦም ተጋደልቲ ምስኦም ዝነበሩ ተሰዊኦም ማለት እዩ። ኮታስ ኣብታ ማኪና ናብቶም ተፈልዮም ዝነበሩ፣ ክራኸቦም ኢሉ ስዉእ ዓብዱልቃድር ተበገሰላ ኣብታ ማኪና ዝነበሩ ኩሎም ብጾት ንኩሎም እዮም ቀቲሎሞም። ስለዚ ከራኸቦም ኢሉ ምስ ተበገሰ እምበር ውግእ ከፊቶም ኣይኮነን። ከመይ ገይሮም ጸኒሖም ኣብቲ መንገዲ። ኦኬ። ሕጂ፣ እቲ ተጋዳላይ እቶም ክርስትያን ንበይኖም ድፋዕ ሒዞም ኩሎም ኣብ ኩለን ሓይልታት እየ ዝብለካ ዘለኹ። ኣብ ምትኳስ ኣይበጽሑን እምበሪ እቶም ክርስትያን ሓድሽ ተጋደልቲ በሎ ብሓጺሩ፣ ሕጂ እቲ ሓድሽ ተጋዳላይ ከምቲ ንፈልጦ 75 ካብታ ከበሳ ናይ ክርስትያን ዓይነት ከምታ ገለ መለ ስለ ዝነበረ ናይ በይኖም ቦታ ሒዞም፣ እቲ ገዲም ተጋዳላይ ከዓ ናይ በይኑ ቦታ ሒዙ። ተረዳኸኒ? ሕጂ ንሕና ምስ መጻና ግን እቲ ነገር ሃዲኡ ጸኒሕና። ደሓር፣ እቲ ንሕና ግደ እንታይ ኮይኑ ኣኼባታት ኣብ ሰራዊት እንዳካየድና እቲ ብወገን፣ ከበሳ ይኹን ብወገን ባርካ ይኹን ብወገን ሳሕል ይኹን ብወገን ጋሽ ይኹን ዘሎ ኩነታት እቲ ገድሊ ኣበይ ደረጃ ከም ዘሎ ናይ ምግላጽን እቲ ጠንቂ ናይ ፋላዊ ምንቅስቃስ ነቲ ውድብ ክሳዕ ክንደይ ከም ዝሃሰዮ ናይ ምርዳእ ብወገን ጋሽ ይኹን ዘሎ ኩነታት እቲ ገድሊ ኣበይ ደረጃ ከም ዘሎ ናይ ምግላጽን እቲ ጠንቂ ናይ ፋላዊ ምንቅስቃስ ነቲ ውድብ ክሳዕ ክንደይ ከም ዝሃሰዮ ናይ ምርዳእ እቲ ገድልና ከዓ ዕላምኡ እንታይ ምዃኑ ናይ ምርዳእ ኣብኡ ተመርኮሰ ነይሩ ማለት እዩ። ነዚ ናታትኩም ከመይ ተቐቢሎሞ? ነስታታትኩም ርእይቶ ንስኻትኩም ኣፍ ንኣፍ ክዛረቡ ክኢሎም፣ ከመይ ርእይዎ ነይሮም? ሕጂ እቲ ማለት እቲ ናይ ከበሳ ኣወዳዲርካ፣ ኣብ ከበሳ ሕጂ ኣነ ኣብ ሰራዊት ኣኼባ ገይረ ክገልጽ ከለኹ መዓት ክትዓት ነይሩና ማለት እዩ። ኣብ ደንካልያ ግን ከም ዝብለካ እቲ ዝተፈጥረ ኩነታት ስለ ዘሰንበዶ ነቲ ኩሉ ተጋዳላይና ገዲሙ ድዩ ዋላ ሓድሽ፣ ኣብቲ ዝነበረ ናይ ቀደም፣ ሃለዋቶም ክኣትዉ ኣይከኣሉን። ኣብ ክትዓን ኣብ ገለን ወይ ከዓ ኣብ ምትህላኽ፣ እቲ ከምኡ ዝነበረ ሃዋህው ጠፊኡ ጸኒሕና ማለት እዩ ንዓና። ኦኬ። ደሓር፣ ኣብቲ ኣኼባታትና፣ ኣነ እውን፣ ማለት ምስቲ ተፈጢሩ ዝነበረ ኩነታት ገለ መለ፣ ኣብቲ ዝገልጾ ዝነበርኩ መግለጺታት፣ ወዘተ ኮታስ ንኩሉ ሸነኽ፣ ታሽሙ ከብሎ ዝኽእል ከዕግቦ ዝኽእል፣ ቃላት ናይ ምግላጽ፣ እንታይ ባህላት ነይሩኒ ማለት እዩ፣ መደባት ነይሩኒ ማለት እዩ። ሕጂ፣ ኣብቲ ውሽጢ ግን ተጋደልቲ ንኣብነት ሓደ ገዲም ተጋዳላይ ነይሩና፣ ብዙሕ ሕንፍሽፍሽ ዝፈጥር ቅድሚ ኣነ መምፀኢ ከምኡ ነይሩ ማለት እዩ። ሰብ ሓደ ገዲም ተጋዳላይ እዩ፣ ፍሉጥ እዩ። ከምዚ ናይ፣ ቁርሲ ትምህርቲ ዘለኒ ባህላይ እውን እዩ። ሕጂ ከምቲ ንርድኦ ከም ናይ ስልጣን ሕቶ ስለ ዘይረኸበ እዩ እቲ ቀንዲ ምዕግርጋሩ ዝብል፣ መግለጺታት ነይሩ። ግን በቲሉ በቲሉ እቲ ናቱ ምንቅስቃስ ዓብዪ ሽግራት ተፈጢሩ ነይሩ ማለት እዩ ኣብቲ ውድብ። ምስቲ ናይ ፋሉል በቲ ሓደ ሸነኽ፣ ንሱ ከዓ በቲ ሓደ ሸነኽ፣ ዝገብሮ ዝነበረ መግለፂታት ማለት እዩ። ሕጂ ናይ ደንከል ኩነታት ፍልይ ዝበለ እዩ። እቲ ፍልይ ዝበለ ዝገብሮ እንታይ መስለካ? ንኣብነት ኣብ በዓል ከበሳ ድዩ፣ በዓል ባርካ ድዩ፣ ጋሽ ድዩ፣ ገለ እንታይ ገለ ማለት ፋሉላዊ ምንቅስቃስ ክትሪኦ ከለኻ ኣብቲ ህዝቢ ሱር ኣይነበሮን። ኣብቲ ሰራዊት ጥራሕ እዩ እቲ ኩነታት ገለ መለ። ኣብ ደንካልያ ግን፣ ኣብቲ ህዝቢ እንኮላይ ሰራውር ፈንዩ ጸኒሑ። ሕጂ እንታይ ማለት እየ? እቲ ምንቅስቃስ፣ ናይ ፋሉል ብክርስቲያን ደቂ ከበሳ ኮይኑ እሞ ኸዓ ከም ዝብለካ፣ ዓሊ ዝበሃል፣ ዓሊ ኢብራሂም ዝበሃል፣ ካብ መሪሕነት ናይ ውድብና ማለት እዩ፣ ኣባል ሰውራ ባይቶ እዩ፣ ግን ወዲ ደንካልያ እዩ። ብተወሳኺ ናይቲ ወታደራዊ ሸነኽ ሓላፊፍቲ ደንከል ዝነበረ እዩ፣ ካብቶም ትቆትሉ ማለት እዩ። ብመን እዩ ዝቕተል ዘሎ ማለት እዩ? ብክርስቲያን ማለት እዩ። ሕጂ ዋላ እቲ ፋሉል ቃል ንግደፎ፣ ሕጂ እቲ ቀታላይ ዝኸውን ዘሎ ኣካል ተስፋይ ብርሃነ ዮሃንስ ዝበሃሉ እዮም ማለት እዩ። ርኢኻ? ሕጂ እቲ ዝብለካ ዘለኹ ገዲም ተጋዳላይ ነዚ ይምዝምዞ ነይሩ ኣብ ቅድሚ እቲ ገባር። እዚኦም ክርስቲያን መፅኦም ኣብዚ ወድኹም ቀቲሎምልኩም እናበለ ማለት እዩ። ሕጂ ኣነ ኣብ ሰራዊት ጥራሕ ዘይኮነ እንኮላይ ኣብ ህዝቢ ኣኼባ ክገብር ይፍትን ማለት እዩ። ነቲ ህዝቢ ሕጂ እቲ መምፅኢና ምኽንያት እንታይ ምዃኑ፣ እቲ ተጋዳላይ ናይ ተጋድሎ ሓንቲ ኤርትራ ኣብኡ ስለምንታይ ኣሎ? እቲ ናይ ናጽነት ሕቶ ናይ ሓባር ሕቶ ስለ ዝኾነ ንኹልና፣ ኢደይ ኢድካ ተባሂልና ናይ ምርካቡ፣ ዕላማ ምዃኑ ንኸረድእ ኣኼባ ክገብር ይፍትን ማለት እዩ ኣብቲ ገባር ገለ። ሕጂ ቅድሚ እቲ ኣኼባ ጸዊዐ ማለት እዩ። ቅድሚ እቲ ኣኼባ ምድላው ሓደ ካብ ገዳይም ተጋደልትና ነይሩ። ነቲ እቲ ተንኮለኛ ሰብ፣ ዝነዝሖ ዘሎ ወረ ኩሉ ሰሚዕዎ ጸኒሑ። ሕጂ ሽግርና ኣብቲ ኣብ ደንካልያ፣ ሰብ ተደይሃልዩካ ድሕብረካ ብዙሕ ነገር ከይፈለጥካ ኣብ ክንደይ ሽግር ከተኣቱ ትኽእል ኢኻ። ሕጂ ሓደ ካብቲ ጸገማት ናተይ ዝነበረ ንሱ ማለት እዩ። ድሓር ድሒረ ምስ መጻኹ ዝገበርኮ ጌጋታት ኩሉ፣ ክዕለካ እየ። ሕጂ እቲ ገዲም ተጋዳላይ ዝብለካ ዘለኹ ንዓይ ክሕብረኒ ዝኸኣለ ይብለኒ፣ "ተጠንቀቕ ሰመረ፣ እዞም ገባር፣ ሕማቕ መግለጺ ተዋሂብዎም ስለ ዘሎ፣ ሕጂ ኣብዚ ኣኼባ፣ ዘሕምመካ ቃላት ከውፅኡልካ ስለ ዝኽእሉ ተጠንቂቕካ ቅረቦም" ይብለኒ ማለት እዩ። ግን ኣነ ከምዚ ዝብለካ፣ ካብ መሰረቱ ኣብቲ ሃገራውን ዲሞክራሲያውን ቃልሲ ናይ ተጋድሎ ሓንቲ ኤርትራ ብዙሕ ጸገማት ክህሉ እዩ ዝብል ዕግበት ስለ ዝነበረኒ ኩሉ ግዜ፣ ነቲ ዝበሃል በቲ ፋላዊ ኣካል ናይ ከበሳ ድዩ ዋላ በቲ ካሊእ ገጽ ንዝመጽእ ዝኾነ ይኹን ነገር፣ በቲ መደባት ናይቲ ውድብ ጥራሕ እየ ክምክቶ ዝፍትን ነይረ። ማለት፣ ካብቲ መደባት ናይ ውድብ ወፂኤ ኣብ ስምዒተይ ተመርኮሰ መልስታት ናይ ምሃብ፣ ዋላ ሓንቲ ግዜ፣ ፈጢረ ይፈልጥኒ ማለት እዩ። ሕጂ፣ የቐንየለይ ይብሎ ማለት እዩ ነቲ ተጋዳላይና፣ ኣብ ኣኼባ ኣቱ። ሕጂ ኣብቲ ኣኼባ ከምቲ ዝሓበረኒ ልክዕ ማለት ይብሉ፣ ንዓና ክርስቲያን ከም ዝገረሙና ገታ ገለመለ ይብሉ ማለት እዩ። ዝኾነ ኮይኑ ይገልጸሎም ኣነ እቲ ገድሊ፣ እቲ ውድብ፣ ትሕዝቱ እንታይ ምዃኑ፣ ቃልስና እንታይ ምዃኑ፣ እቲ ተጋዳላይ ኣብ ደንካልያ መፂኡ ዘሎ ከዓ እንታይ ክገብር ከም ዝመፀ፣ ዝትሕዝትኡ ሰፊሕ መግለፂታት ይህብ ማለት እዩ ኣብቲ ገባርና። ብድሕሪኡ፣ ድሕሪ ገለ ኣዋርሕ ኣነ ከም ርእይቶ የቕርብ ናብቲ፣ ተኻትብሎቲ ናይ ምምሕዳር ኣካል፣ ኣቦ ወንበር፣ ናይ ፖለቲካ ኮሚሽነር፣ ናይ ወታደራዊ ጽሕፈት ሓላፊ፣ ናይ ምጣኔ ሃብቲ ቤት ጽሕፈት ሓላፊ፣ ናይ ሕብረተሰባዊ ጉዳያት ሓለፍቲ ዘለውዎ፣ መሪሕነት ሕጂ ምስቶም ሓለፍትና እብሎም፣ ንሕና ሲ ስለምንታይ ነዞም፣ ገባር፣ ምክንያቱ እቲ ገባር ዳርጋ ኣብቲ ቃልሲ ተሳታፋይ ነይሩ ማለት እዩ። ሕጂ እቲ ገባር ክብለካ ከለኹ፣ ወከልቲ ናይቲ ገባር በሎም ብሓፂሩ፣ ከምዚ ናይ ወረዳ ኣመሓደርቲ ወይ ሽማግለታት ዝዓይነቶም፣ ኣብቲ ቃልሲ ግደ ነይርዎም። ብሓፂሩስ ነቲ ተጋዳላይ ኣብቲ ደንካልያ ንኩሉ ፀረ ኢትዮጵያ ንክጋደል፣ ከግብርዎ ዝኽእሉ ንሳቶም እዮም ማለት እዩ። እሶም እንድሕር ኣንጻርካ ኮይኖም በፂሓትካ እያ ማለት እዩ። ሕጂ እዚኣ ንዓይ ትጎድለኒ ነይራ እዛ ኢንፎርሜሽን እዚኣ ማለት እዩ። ሕጂ እብሎም ነቶም ብፆትና ማለት እዩ፣ ብፍላይ ኣሕመድ ሓው ዝበሃል ሕጂ ኣብዚ እዋን እዚ ኣብ ሆላንድ ትበሃል ሃገር ኣሎ ማለት እዩ። ኣሕመድ ሓው ሓደ ካብቶም ገዳይም ተጋደልትና ኮይኑ ወዲ ደንካልያ እዩ። ወዲ ደንከል ጥራሕ ዘይኮነ ከዓ፣ ኣቦኡ ካብቶም፣ ከምዚ ናይ ምስሌነታት ገለመታት ዓይነት፣ ዳርጋ ምስቶም ናይ በዓል ዓሊ ሚራህ ዓይነት ደረጃታት፣ ስልጣን ዝነበሮም እዮም ኣቦኡ። ሕጂ ኣብቲ ደንከል፣ ደሓን ተሰማዕነት ዘለዎም ስድራ ቤት እዮም ማለት እዩ። ሕጂ ኣሕመድ ሓው ሓላፍነቱ ናይ ምጣኔ ሃብቲ ቤት ፅሕፈት ወኪል እዩ ማለት እዩ። ግን እቲ ዝለዓለ ናቱ ግደ፣ ምስቲ ህዝቢ፣ ምስቲ ገባር እንዳተራኸብካ፣ ኣብቲ ገድሊ ዘለዎም እምነቶም ኩሉ ግዜ ፅኑዕ ኮይኑ ናይ ምኻድ፣ ቃልሲ ኣለዎ ማለት እዩ። ሕጂ ምስ ኣሕመድ ሓው፣ ናይ ብሓቂ ናይ ቀረባ ምትሕቑቋፍ እዩ ነይሩኒ። ሕጂ ንኣሕመድ ሓው ከምኡ ምስ ሳልሕ ሹም ማለት እዩ፣ ርእይቶ የቕርበሎም። ንሕናሲ ስለምንታይ ነዞም፣ ተሰማዕቲ ዝበሃሉ ኣብዚ ገባር፣ ንኣብነት፣ ናይ ወርሒ ድዩ፣ ናይ ክልተ ወርሒ ድዩ፣ ትምህርቲ ወሲዶም፣ ሓላፍነት ተሰኪሞም ንክመርሑሲ ዕድል ዘይንኸፍተሎም? ንሕና ከዓ ኣብቲ ካሊእ መደባት ናይ ውድብና፣ ንኸይድ፣ እብሎም። ምክንያቱ እቲ ክሲ እንታይ ነይሩ? ንሕና ደቂ ደንከል ኣብዚ ከለናሲ ስለምንታይ ካብ ካሊእ ቦታ መፅኦም ክመርሑና ይመፁ? ሕጂ ከም በዓል ኣነ ማለት እዩ ብሓፂሩ። ሕጂ ነዚ ሕቶ እዚ ንምምላሽ ሲ፣ እቲ ቃልሲ ናይ ኩልና ስለ ዝኾነ ነዞም ሰባት እዚኣቶም፣ ሰሚናር መልክዕ ድዩ ዋላ ፍሉይ ኮታ ትምህርቲ ተዋሂብዎም፣ እቲ ስልጣን፣ ነረክበሎም መንገዲ ዘይንገብር ብሎም ማለት እዩ። ግን እታ ትምህርቲ ኣብ ደንካልያ ዘይኮነ ባርካ ወሪዶም ክወስድዋ ኣለዎም። ምክንያቱ ህዝቢ ኤርትራ ደንከል ጥራሕ ዘይኮነሲ እቲ ካሊእ ኣካላት ናይቲ ህዝቢ ኤርትራ መን ምዃኑስ ከይዶም ክርእይዎ ኣለዎም ይብል ማለት እዩ። ቆይፀካ ሳልሕ ሹም ከ ካብኣቶም ካብ ደንካልያ ተወላዲ ድዩ ነይሩ? ኖ፣ ሳልሕ ሹም ካብ ከበሳ ኮይኑ፣ ካብ ናይ ሳሆ ዓሌት ማለት እዩ። ክሳብ እዛ ግዜ እዚኣ ትብላ ዘለኻ ኳሕ ዘበለት ጥይት የላን። ኣብ መንጎ መን መን? ዋ፣ ኣብ መንጎቶም ከተህድእዎ ኢልኩም ዝመጻእኹም። ኖ፣ ንሕና ካብ ንመጽእ ጥይት ትበሃል ኣይወፀን። እሞ ጥይት ኳሕ ዝበለት የላን እኮ ይብለካ ክሳብ እዛ ግዜ እዚኣ። ኦኬ። ስለምንታይ ኣብ ዓዶም ኮይኖም ዘመሃሩ? የስ፣ ርድኣኒ እዩ እዚ ጠባይ ናይ ሶሻሊዝም ክተሓናፈጹ ነቲ ህዝቢ ካልእ ሕብረተሰብ ኤርትራ ክርእይዎ ደንካልያ ድሒሮም ዝኣተዎ እዮም ነቲ ቃልሲ። ስለምንታይ ኣብቲ ዓዶም ኮይኖም ክቕጽልዎ ኣብኡ ኮይንኩም ክትምህርዎም ዘይፈተንኩም? ንምንታይ ንባርካ ክኸዱ ኣገዲድኩም? ኣነ እየ ዘቕርቦ ዘለኹ ናብዚ ትርኢቶ። ማሲ ብጾትና እቶም ካልኦት፣ እቲ ኣነ ዝብሎ ዘለኹ ጽን ኢሎም ጥራሕ እዮም ዝሰምዑኒ ዘለዉ። ኦኬ። ኣነ ዘቕርቦ ዘለኹ ርእይቶ እዩ። ሕጂ እቲ ናተይ ርእይቶ ግን እንታይ ይብል መሰለካ? እቶም ገባር ኣብኡ ዘለዉ፣ ኤርትራውነቶም፣ ከምቲ ኩሉ፣ ኤርትራዊ ኣብቲ ኩሉ ክፍሊ ምምሕዳራት ናይ ኤርትራ እትረኽቦ፣ ነቕ ዘይብል ኤርትራዊ መንነት ኣለዎም። ኤርትራዊ ስምዒት ኣለዎም። ናይ ናጽነት ኤርትራ ትምኒቶም፣ ድሕራይ ክትብለሉ ይትኽእልና፣ ማለት ክትወላወለሉስ ኣይትኽእልን ኢኻ ማለት እዩ። እዚ ተጋድሎ ሓርነት ኤርትራ ዘዕበየትሎም ብግብሪ ዝረኣየቶም እዩ። እወ፣ ሕጂ፣ ንዓና እኮ ርኢኻ፣ ኣነ ክመጽእ ከለኹ ቅድመይ ኣብኡ ሰራዊት ክኣቱ ከሎ፣ ቅድሚ እቲ ሰራዊት ምእታው ናብኡ፣ ክንደይ ተጋደልትና ኣቐዲሞም ከይዶም ነቲ ባይታ ኣጣጢሖም እዮም ጸኒሖም። ምስቲ ገባር እንዳተራኸቡ፣ ኣብ ታሪኽ ምናልባሽ ትዝክር ትኸውን በዓል ዑስማን ሳልሕ ሰቤ ካብ ተጋድሎ ሓርነት ኤርትራ ተፈልዮም፣ ህዝባዊ ሓይልታት ትበሃል ውድብ ኣብ ዖማን ተኺሎም፣ ንሜዳ ክኣትዉ ከለዉ ብደንካልያ እዮም ኣትዮም። ሕጂ ብደንከል ክኣትዉ ከለዉ ኣብኡ ጸገማት ተፈጢሩ ነይሩ ምስቲ ገባር ናይ ኤርትራ፣ ህዝቢ ኤርትራ ኣብ ደንከል ዘለዉ፣ ተጋጭዮም ነይሮም ማለት እዩ። ሕጂ፣ ሓደ ካብቲ ሕማቕ ነገራት ገለምታት ዝዝንተወሉ ዝነበረ ማለት እዩ። ሕጂ ብድሕሪኡ ተጋድሎ ሓርነት ኤርትራ ትኸይድ ማለት እዩ። ሕጂ ንሳቶም ክኣትዉ ከለዉ ኣብቲ 71 እዮም ኣብኡ ከይዶም ማለት እዩ። 71 ኣቢሎምዋ። ሕጂ፣ ተጋድሎ ሓርነት ኤርትራ ብድሕሪኡ እያ ትኸይድ እንደገና ማለት እዩ ንደንካልያ። ካብቶም ኣብቲ 74 እዩ ዝኸውን ምናልባሽ መስለኒ ወይ 75 መጀመርያ ክኸውን ሓደ ካብኣቶም፣ ሓውና ብጻይ ንዓይ ማለት እዩ ኣብርሃም ኣሚነ፣ ኣሎ ማለት እዩ። ሓደ ካብቶም ኣብ ደንካልያ ከይዶም ነቲ ባይታ ዘጣጥሑ ዝነበሩ ማለት እዩ። ሕጂ ዝኾነ ኮይኑ እቲ ርእይቶ ኣነ የቕርብ ማለት እዩ ብዛዕባ እቶም ገባር፣ ግን ከምቲ ዝተረድኣኒ፣ ኣሕመድ ሓው፣ እዚኣ ትካል ኣይትኸውንያ፣ ኣይከኣልን እዩ እዚ ነገር እዚ ክግበር ይብለኒ ማለት እዩ። ኣይክቕበሉናን እዮም፣ እታ ናይ ባርካ ናይ ምኻድ፣ ኣይክቕበሉዋን እዮም ይብሉ። ሕጂ ኣነ እታ ርእይቶይ እንታይ እያ፣ እታ ባርካ ክኸዱ ኣለዎም ዘበለኒ፣ ምስቲ ካሊእ ህዝቢ ኤርትራስ ክፋለጡ ኣለዎም። እንተ ደኣ ኣብቲ ውሽጢ ሰራዊት ናይ ሓላፍነት ምስካም፣ ግደ ክህልዎም ኮይኑ፣ እንተወሓደሲ ከይዶምሲ ክራኸቡ ኣለዎም ምስቲ ካሊእ ሕብረተሰብ ኤርትራ ብበዓል ባርካ ከይዶም፣ ኮታስ እቲ ውድብ መደበሩ በዓል ባርካ ኮይኑ፣ ኣብኡሲ ምስቶም መራሕቲ ኣብኡ ዘለዉ ዲኹም ኮይኖም ዲኹም፣ ምስቶም ካድራት ኣብኡ ዘለዉ ኮይኖም ቁሩብሲ ክረኣዩ ኣለዎም። ኣብኡ ኮይኖምሲ እቲ ዝወሃብ፣ እቲ ኤርትራዊስ፣ መንነትሲ ናይ ብዙሕ ኣካላት ምዃኑ ክርእዩሉ ዝኽእሉስ ሃዋህው ክህሉ ኣለዎ ዝብል ግምት ነይሩኒ ማለት እዩ። ካብኡ ተበጊሰ ከኣ ኣብኣ ከይዶም ተማሂሮም ክምለሱ ኣለዎም ዘበለኒ ማለት እዩ። ዝኾነ ኮይኑ ክግበር ኣይከኣለን እቲ ነገር፣ ከምኡ ኢልና ንቕጽል ማለት እዩ። ኦኬ። ክሳብ እዚ ሕጂ ኣብዚ ዘለኹሞ ኣቶ መምጽኢኹም ናይ ስዉእ ዓብደልቃድር ሮመዳንን ካልእ ብጾትን ተቕትሉ እዩ። ነዚ ንኸተጻርዩ ብኸመይን ኣበይን ዝብል ኩነታት በጺሕኩም ዘለኹም ወይስ ቀጥታ ብዓቢኡ ናብቲ ጉዳይኩም ኣትዮም? ሕጂ እቲ ኣነ ኣብኡ ክመጽእ ከለኹ ምስቶም ብጾተይ ማለት እዩ፣ መጀመርያ ኣብቲ ሰራዊትና ኣኼባታት ንገብር ማለት እዩ። ሕጂ ምስቲ ሰራዊትና ኣብ ናይ ህዱእ ኩነታት፣ ከም ዘሎ ምስ ተገንዘብና፣ ደሓር ኣነ ኣብ ህዝቢ፣ ምኽንያቱ ንኽልቲኡ ተንኪፍዎ ነይሩ እቲ ነገር፣ ብወገን ሰራዊትን ብወገን ህዝብን። ምስቲ ህዝቢ ኣኼባታት ተካይድ ማለት እዩ። ሕጂ ብድሕሪኡ ብዛዕባ እቲ ዝተፈጥረ ኩነታት፣ ቅድሚ ንሕና ኣብ ደንካልያ ምብጻሕና ማለት እዩ፣ ናይ ምእሳር ስጉምታት ተወስደ ኣሎ። ኣብቲ ኦኬ፣ በታ ናብኡ ዝነበረት ሓይሊ። ኣብቲ ዝተፈጥረ ኩነታት፣ ግደ ዓቢ ነይርዎም ዝበሃሉ፣ ተሳቲፎም ነይሮም ዝበሃሉ ወዘተ ወዘተ ተጋደልቲ፣ ድሮ ተኣሲሮም ጸኒሖምና ማለት እዩ ንዓና። ኣብኡ እንታይ እያ፣ ብሪጌድ ድያ ነይራ? ኣብ ደንካልያ? ዳሕራይ ብሪጌድ ኮይና ማለት እዩ። እምበር ሓይሊ እያ ነይራ ሽዑ። ቦጦሎኒ ኣላ ማለት እዩ። ቦጦሎኒ ኣላ። ስለዚ ኣብቲ ቦጦሎኒ ዝነበረትሉ ግዜ እቶም ኣብኡ ዝነበሩ መራሕቲ ነቶም እዚኦም እዮም በደለኛታት ጠንቂ ናይቲ ጉዳይ ኢሎም ኣሲሮሞም ነይሮም። ኦልሬዲ ቅድሚ ንስኻትኩም ምምጻኦም። ሕጂ እቶም ኣብኡ ዘለዉ ሓለፍቲ ሲ፣ ካብ ስዉእ ሳልሕ ሹም ጀሚርካ ማለት እዩ። እወ። ኣብኡ ዘለዉ ሓለፍቲ ኣለዉ ማለት ንሳቶም ሕጂ እቶም ነቲ ነገር ቀንዲ መንቀሳቐስቲ እዮም ኢሎም ዝኸሰስዎም ወይ ከዓ ዝጠርጠርዎም ኣብ ቤት ማእሰርቲ እትዮም ጸኒሖምና ማለት ሽዑ። ኦኬ። ሕጂ እቲ ብዛዕባ እቶም ዝተኣስሩ ማለት እዩ ናይ ፍርዲ ሕቶ ይመጽእ ማለት እዩ። ሕጂ ኣብቲ ፍርዲ፣ ነቶም ቀንዲ መራሕቲ እዮም ዝበሃሉ ናይ ሞት ፍርዲ ፍርዲ ይወሃብ ማለት እዩ። እቶም ተሳተፍቲ ነይሮም ዝበሃሉ ከዓ፣ ናይ ማእሰርቲ ፍርዲ ተዋሂቡ። ሕጂ ንኩሎም ንባርካ ክለኣኹ መደባት ንወስድ ማለት እዩ። ኣብዚኣ ፅቡቅ ክብለካ እየ። ናይ ሞት ፍርዲ ውሳኔ ክትህቡ ንስኻትኩም ካብቶም ዝኸዱ ናይ ፖለቲካል ካድራስ ነይሮም፣ ክፍሊ ፀጥታ ነይሮም፣ ንስኻ ናይ ክፍሊ ምምሕዳር ነይርካ፣ ካብኡ ናብኡ ነይሮም ይኾኑ። ዝወሰድኩሞ ምርመራ ዘፃረኹሞ ጉዳይ ኣሎ ዶ ወይስ ብድምድሙ እቶም ኣብኡ ዝነበሩ እዚኦም እዮም ጠርጢርናዮም ኢልኩም ኣብ ኮንክሉዥን ኣብ ፍርዲ በፂሕኩም? ብኸመይ ኣብቲ ናይ ሞት ፍርዲ ክትበፅሑ ክኢልኩም? እቲ ናይቲ ውድብና ስርዓታዊ መንገዲ፣ ኣብ ክፍሊ ፀጥታ ክፍሊ ምርመራ ኣሎ። ኦኬ። ሕጂ እቲ ክፍሊ ምርመራ የፃሪ ማለት እዩ። ኣፃርዩ መርሚሩ ብዘቕርበልካ ተኻትብሎ። ሕጂ፣ እቶም ፈራዶ፣ እቶም ኣባላት ናይ ክፍሊ ምምሕዳር ኮይኖም ማለት እዩ። ካብ ኣቦ ወንበር ጀሚርካ ነፍሲ ወከፍ ወኪል ናይቲ ቤት ፅሕፈት ዝነበረ ማለት እዩ። ሓሙሽተ ሰባት ማለት እዩ፣ ፈራዶ ነርና ማለት እዩ። ግን ታሕቲ እንታይ እያ ዘላ መሲልካ? ነዞም ሰባት እዚኦም ሲ ብቓል፣ ሓቲትኩሞም ዶ? ዲናይ ገይሮም ዶ? ተቃሚኖምሉ ዶ? ብኸመይ ኣብቲ ናይ ሞት ኮንክሉዥን በፂሕኩም? እታ ክፍሊ ምርመራ ብዘቕረበቶ ትሕዝቶ፣ ሕጂ ወታደራዊ ቤት ፅሕፈት ዓብ ግደ ነይርዎ ማለት እዩ ምስታ ክፍሊ ምርመራ ኣብኡ። ምክንያቱ ኣብ ሰራዊት ስለ ዝኾነ እቲ ኣብቲ ኩነታት ተጋደልቲ እዮም ብሓፂሩ ኮታ እቶም ኣብቲ ኩነታት ዝነበሩ። ሕጂ እቲ ወታደራዊ ቤት ፅሕፈት ብቐጥታ ይምልከቶ ነይሩ ማለት እዩ ዝያዳ። ካልኦት ካብ ክፍልታት እውን ዝነበሩ ነይሮም ማለት እዩ። ሕጂ፣ ኮታስ እታ ትሕዝቶ ናይቲ ገበን ገይሮም ዝተባሃሉላ ወይ ከዓ ንሶም መራሕቲ ናይቲ፣ ኣብዚ ኩሉ ኩነታት ዘብፅሓና እዩ ዝብል፣ ደምዳሚ ኣካል ዝቐረበሉ ብኡ መሰረት መፂና። ሕጂ ንሕና ከም፣ እንታይ ይበሃል መጠን፣ ከም፣ ፈራዶ መጠን ብቐጥታ ምስቶም፣ ፍርዲ ነቕርበሎም ውሳኔ ነቕርበሎም ዘለና ሰባት፣ ናይ ዝበሃለካ ዘሎ ክሲ ሓቂ ድዩ እንታይ ትብለሉ ኣይተባሃልናን። ኣነ ንገዛእ ርእሰይ ብዓይነይ እውን ኣይረኣኽዎም እቶም ተጋደልቲ። ኦኬ፣ ኣብዚ ሕጂ፣ ክቋርፀካ መሊሰ። ምክንያቱ ቀዳማይ ነገር፣ ቤት ፍርዲ ነይሩና እንዲ ጀብሃ ሓቂ። እንታይ ኢልካ? ጀብሃ ቤት ፍርዲ ነይርዋ እንዲ። ያ፣ እዋ። ኣብ ባርካ ላዕለዋይ ቤት ፍርዲ ተኽረስ ነይርዋ። ያ። ስራሕ ናትካ ከዓ ንሱ እዩ፣ ናይ ሞት ምውሳን፣ ናይ ድሕነት ምውሳን እዩ። ያ። ናው ትምልስ ኢልካ እንድሕሪ እንተ ደኣ ርኢኻዮ ኣብ ታሪክ ናሕና ደርጊ እኔ መርመርኛለሁ ይሄ ወንበዴ ነው ምስ በለ ይርሽንዎ ነይሮም። እዚ ንስኻትኩም ትወስዶ ዘለኹም ስጉምቲ ከዓ ካብቲ ናይ ደርጊ ዝሓሸ ኣይኮነን። ኣፎም ብዕፅዎም፣ እ? ሓንሳብ፣ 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 ሓንሳብ። ትህወኽ ኣለኻ። ኣነሲ ኣይወዳእኽዎን እቲ መግለፂ ዝህበካ ዘለኹ ነው። ኦኬ፣ እስከ ዳሕና ንኺድ። ሕጂ ንሕና ከም ፈራዶ መጠን ንሕና ኣብ እዞም ሰባት እዚኣቶም እዝን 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 ፍርዲ ይግብኦም፣ እዚኣቶም ከዓ እዝን እዝን ፍርዲ ይግብኦም ኢልና ወሲንና ማለት እዩ ንሕና። ኦኬ። እቲ ውሳኔና ምስኦም ተታሒዙ ንባርካ ይኸዱ ማለት እዩ። ሕጂ ከም ኦኬ። ዝበልካዮ እቲ ንሕና ወሲንናዮ ዘለና ውሳኔ ክጸድቕ ድዩ ኣይክጸድቕን እዩ በቲ መሪሕነት ወይ ከዓ በታ ቤት ፍርዲ ኣብ ባርካ ትቕበሎም ንሕና ጉዳይ ኣይኮነን። ረዲኻኒ? ኦኬ፣ ጽቡቕ ኣለኻ። ሕጂ ንሕና ግን ከም ክፍሊ ምምሕዳር መጠን፣ ውሳኔታት ኣሕሊፍኩም። የሕሊፍና ማለት እዩ። ኦኬ። ሕጂ ንባርካ ክኸዱ ይዳለዉ እቶም ሰባት። ኣብኣ ሕጂ እታ ሽግር ትመጽእ፣ እቶም ገባር እንደገና ይለዓሉ ማለት እዩ። ሕጂ እቲ ዘለዓሎም ዘሎ ከም ዝበልኩኻ ሓደ ተጋዳላይ ነይሩና፣ ዳሕራይ ኩሉ ዝሰምዖ ማለት እዩ። እቲ ዝገብሮ ዝነበረ ንሱ ነቶም ገባር የለዓሎም። እቶም ክርስትያን ንደቅኹም ዝቐተሉ ንዓዶም ይመልስዎም ኣለዉ ዝብል ወረ ኣብቲ ህዝቢ ይነዝሕ ማለት እዩ። እቲ ገባር ዕግርግር የልዕል ማለት እዩ። ይትስኡ። እዚ ሰብ እዚ ሕጂ ኣካል ናይቶም ፋሉል ድዩ ወይስ እንታዋይ እዩ? እዚ ኩሉ ከም ዘሎ ገዲም ተጋዳላይ እኮ እዩ ዝብለካ ዘለኹ። ገዲም ተጋዳላይ ኮይኑ ግን ሕጂ እቲ ናቶም ክእለት እንታይ መስለካ፣ ብምስጢር እዮም ዝንቀሳቐሱ። ዓው ኢልካ ከምቲ ፋሉል ዝገብሮ ዝነበረ ስጉምታት ኣይወስዱን እዮም። ረዳእኒ ብውሽጢ ውሽጢ ይንቀሳቐስ ማለት እዩ። ምስቶም ገባር ጽቡቕ ርክብ ነይርዎ። ካብ ጓሎም ተመርዕዩ ማለት እዩ። ካብ ደንካላ ተመርዕዩ፣ ንሱ ወዲ ደንካላ ኣይኮነን። ካብኦም ተመርዕዩ ኮታስ ናይ ቀረባ እንታይ ይበሃል ገይሩ ማለት እዩ፣ ምትእስሳር ገይሩ ማለት እዩ ምስኣቶም። ሕጂ ዝኾነ ኮይኑ ሰብዚ ኣብቶም ገባር ከም ዝብለካ ነቶም ደቅኹም ዝቆተሉ ንዓዶም ይሰድዎም ኣለዎ። እቲ ፍርዲ ከማን ኣይነግሮም ነይርኻ ይሓብኦ ማለት እዩ። ንማለት እዮም ፈሪዶሞም ዘለዉ እምበር ኣብ ዓዶም ከይዶም ነፃ ክኾኑ እዮም ይብሎም ማለት እዩ። ሕጂ እዚ ከቢድ ሽግር ይፈጥር ማለት እዩ ኣብቲ ክፍሊ ምምሕዳር ኣብ ደንካልያ ማለት እዩ። ደሓር ናብ መሪሕነት ነመሓላልፎ ከምዚ ከም ፀገም ኣሎ በሃል ማለት እዩ። ከመይ ክንገብርና ይበሃል ማለት እዩ። ሕጂ ካብ መሪሕነት ዝተዋህበና ዝተላእኸ መልእኽቲ ማለት እዩ። እምበኣር እቲ ንስኻትኩም ዝወሰንኩሞ ውሳኔ ንሕና እውን ተቐቢልና ኣለና ኣብ ግብሪ ውዕዎ በሃል ማለት እዩ። ኣብኡ ኣብ ግብሪ ይውዓል ማለት እዩ ይበሃል። ኣብ ክንዲ ንባርካ ዝኸዱ እቶም ተጋደልቲ ኣብኡ ስጉምቲ ንክውሰድ ትእዛዝ ፍቓድ ይመጽእ። ካብ መሪሕነት ይመጽእ ማለት እዩ። ኦኬ። ሕጂ ብኸምዚ እዩ እቲ ከመይ ትሪኦ ሕጂ ንስኻ? ኣሰመረ ፍስሃየ ሓደ ካብቶም ምሁራት ተጋደልቲ፣ እዞም ሰባት እዚኣቶም ከም ንስኻ ቃልካ ትብሎ ዘለኻ ቀሪብኩም ናታቶም ሓቅን ሓሶትን ከይተፈልጠ ምርመራ ኣብ ዘቕረቡልኩም ወሲንኩሞ ይኹን ኣጋጣሚ ንባርካ ክስዶም ሓሲብኩም ነርኩም። መሪሕነት ከዓ ተመሊሱ ነዚ ጉዳይ እዚ በቲ ንስኻትኩም ዝገበርኩሞ ንኣምነሉ ኢና ናብኡ ስጉምቲ ውሰዱ ክብለኩም። How do you see it? ንስኻ ከመይ ይስምዓካ ነዚ ክትሪኦ ከለኻ? ሕጂ ቀሊል እዩ ንክትፈርዶ። ሕጂ ተረዳሃኒ ናዝ? እዋ። ሕጂ ሎሚ ኣብዚ ኮይነ ኣነ ንክፈርዶ፣ እቲ ቁኑዕ ዶ ነይሩ ትብሎ ማለት እየ? ቁኑዕ ዶ ነይሩ ትብሎ? ኣብታ ሰዓት እቲኣ ከም ፍታሕ ኣብ ቅድሚ እቲ ህዝቢ ዝብለካ ዘሎ፣ ምክንያቱ ኣብ ደንካልያ ብሓፂሩ ምስ ህዝቢ ተለኻ ኣብቲ ደንካል ኣለኻ ማለት እዩ። ምስ ህዝቢ እንድሕር ዘየለኻ ኣብቲ ደንካል የለኻን ማለት እዩ ብሓፂሩ። ሕጂ ከም መልሲ ነቲ ዝነበረ ሃዋህው እቲ ዝሓሸ መልሲ እዩ፣ ካብዚ ክንወፅእ ኣይንኽእል ኢና ዝብል ከምቶም ካልኦት ኣነ እውን መርገፅ ወሲለ ማለት እዩ። ተረዲኻኒ? ሕጂ ሎሚ ግን ሕጂ ዘይኮነሲ ኮረኮን ምስ ኣተኹ ኣብ ኮረኮን ኮይነ ኩሉ ግደፎ ናይ እዚኦም ግዳ ተጋደልቲ ማለት ሲ ዋላ ሓንቲ ጭብጢ የብለይን። ኣብቲ ዝነበረ ኩነታት ነይሮም እዮም ኣብቲ ዕግርግር፣ ግን ንሶም እንዲዮም ልኢኾም ነቶም ሰባት ንስዋዕ ዓብድልቃድር፣ ንዓሊ፣ ንኻልኦት ብፆት ምስኦም ዝነበሩ ኣብ ስጉምቲ በፂሖም ዝብል ነገር ዋላ ሓንቲ ጭብጢ የብለይን። ተረዲኻኒ? በቲ ዝተዋህበ ናይታ ክፍሊ መርመራ እየ ታሽሙ ዝገብር ዘለኹ ማለት እዩ። ግደፍ እዚ ሲ እቶም ብሽም ናይ በዓስ ፓርቲ ተመሲሎም ናቶም ውድብ ፈጢሮም ብደገ ተጋደልትና እዮም። ክንደይ ጀጋኑ ተጋደልቲ እዮም ነይሮም። ግን ብደንከል ገይሮም ኣትዮም ፀረ ተጋድሎ ሓንቲ ኤርትራ ውድብ ንክተኽሉ ዝመፁ ዝወሰድናዮ ስጉምቲ ኣብ ደንከል ኣብ ኮረኮን ምስ ኣተኹ ጣዓሳይ እንታይ ምኽብለካ? ስለምንታይ? ከምዚ ክንከውን ምዃንና እፈልጥ ነይረ ተትኸውን ሲ እቲ ኣብ ደንካልያ ዝወሰድናዮ ስጉምታት ኩሉ መፍረስክዎ ነይረ ኢለ ማለት እዩ። ሕጂ እቲ ሕቶ እንታይ መስለካ? ንኣስ ሎሚ ቀሊል እዩ ንዓይ ክኹንኖ ነቲ ዝገበርክዎ ተግባራት ኣነ ይኹን ዋላ ብፆተይ ዝወሰድዎ ስጉምታት ማለት እዩ። ኣብታ ሸዓ ዝነበረት ኩነታት ክንገብራ ከለና እንታ ውሳኔ ግን ቅንዕቲ እያ ነይራ ንዓይ። ብሓደ ወገን I understand፣ ምክንያቱ ነቶም ኣብኡ ተኣሲሮም ዘለዉ ውሑዳት ሰባት ሰዊእካ ናይ ብዙሓት ደም ካብ መፍሳስ ንምድሓን ዝብል ኣረኣእያ ዘለዎ ይመስል። ያ፣ ያ። ኦኬ። እዚ ወሲድኩም ንባርካ የወርዱን ስጉምቲ ኣብ ደንካልያ ተወሲድዎም። ያ። ከመይ ኩናት ተባርዐ ኣብ መንጎ? ድሓር እዩ ኩናት ምስ ኢትዮጵያ ማለትካ ዲኻ? ዋላ ኖ፣ ምስ ህዝቢ? ምስ ፋሉላውያን። ምስ ፋሉል ደኣ ተወዲኡ ኮይና መፂና ንሕና ሲ እቶም ፋሉል ኣብ ልዕሊ በዓል ስዉእ ዓብድልቃድር ዝወሰድዎ ናይ መቕተልቲ ስጉምቲ ስለ ዝተፈጥረ ኢና ካብ ከበሳ ንብገስ ዘለና። ኦኬ። ሕጂ ካብ ከበሳ ክብገስ ከለኹ ኣነሲ ኩሉ እቲ ጥይት ዝበሃል ተወዲኡ ጸኒሕኒ ማለት እዩ። ነቲ ኲናት ደኣኻ ንስኻ ኣኼባ ጌርኩም፣ እዞም ኣብዚ ዘለዉ ክመርሕዎ ኣለዎም ኢልካ ሳጀስት ጌርካ፣ ንስኻ ምስ ካልኣይካ ኲናት ክትመርሑ ዝኸድኩም? ንሱ ዳሕራይ እንታይ ይበሃል ዝመጸ እዩ። ሕጂ ንሱ፣ ድሓር ጸናሕና ኣብኡ፣ ሓንቲ ቦታ ብሕቲ ትበሃል ቦታ ነይራትና። ሕጂ እዛ ቦታ እዚኣ ካብ ገምገም ባሕሪ ዝኣቱ ንብረት ካብ በዓል የመን ማለት እዩ፣ ናብቲ ዳሕረዋይ ግንባርና፣ ናይ ክፍሊ ሕክምናታት ድዩ ወዘተ ዘለዎ መደበራትና፣ ናይ ጸጥታ ኩሉ ኮታት ዳሕረዋይ ግንባራትና ዘለዎ ቦታ፣ እተን መካይን ብኡ እየን ዝንቀሳቐሳ ነይረን። ሕጂ እታ ብሕቲ ትበሃል ክሳድ እያ ነይራ ማለት እዩ መንገዲ። ኢትዮጵያ ወሲዶም የሕዲጎምና ማለት ነታ ብሕቲ። ሕጂ ኣነ ኣብኡ ኣለኹ፣ እቲ ከሕድጉና ከለዉ ኢትዮጵያ ማለት እዩ። ሕጂ፣ ነታ ብሕቲ ንኽንመልሳ መደባት ይወጽእ ማለት እዩ። ሕጂ ኣብቲ መደባት፣ ኣነ ይብሎም ነቶም ላዕለዎት ካድራትና ኣብኡ ዝነበሩ ማለት እዩ። ኩልና ኣብዛ ውግእ እዚኣ ከም መራሕቲ ኮይና ክንሳተፍ ኣለና ብሎም ማለት እዩ። ሕጂ ነዛ ርእይቶ እዚኣ ይቕበልዋ። መቸም፣ ኦፍ ኮርስ፣ ደሓር ድሕሪ እቲ ውግእ ሽዑን ሽዑን እየ ተጣዒሰ ኣነ። ምኽንያቱ፣ እቲ ዝተወስደ ስጉምቲ ሲ ብሓቂ ግጉይ እዩ ይብለካ፣ ኖ? ናይ ወታደራዊ ስትራቴጂ ዓቕሚ ዘለዎ ሰብ ሲ ከምኡስ ክገብር ኣይክእልን እዩ። ጠባያ ክመጸካ ኢለ ነረ። ምኽንያቱ ሳልሕ ሽም ነዚኣ ብዙሕ ኣይደፍኣላን። ያ። ንስኻ ምስ ብጻይካ ግን፣ ምስ ደፋእኩምላ ተቐቢሎሞ። ያ። ናተይ ሕቶ ናታትኩም ተመክሮ ናይ ውግእ ምምራሕ ክሳብ ክንዲ ምንታይ ዓቢ ነይሩ እዩ ነዚ ጉዳይ እዚ ብኣና ክምራሕ ኣለዎ ዝበልኩሉ ምኽንያት? እሞ ንሱ እንዲ እቲ ጌጋ ዝብለካ ዘለኹ፣ እቲ ጌጋ ሲ፣ ኣነ ንገዛእ ርእሰይ ሲ ወታደራዊ መራሒ ኣይኮንኩን፣ ኖ? ኤግዛክትሊ። ያ። ኣብቲ ሰዓት እቲ ሲ ወታደራዊ መራሒ ኣይኮንኩን። ግን እቲ ዕላማ መበገሲየይ ንዓይ እንታይ እዩ ነይሩ? ምስቲ ሰራዊትና ምትእምማን ከነሕድር ኣለና እዩ ነይሩ እቲ ሕቶ ናተይ። ምኽንያቱ እቲ ተጋዳላይና፣ ምስቲ ተፈጢሩ ዝጸንሐ ኩነታት፣ ነቶም ላዕለዎት ካድራት ከም ንነብሶም ዝወቅዋ ዓይነት ኣረኣእያ ንኸይህልዎ፣ ኣብ ሽግር ይኹን፣ ኣብ ሞት ይኹን፣ ኣብ መስዋእቲ ድዩ ወዘተሲ፣ ኩሉ ካድሩ ድዩ ዋላ ተጋዳላይ ይህልዎ፣ ኣብ ሽግር ይኹን፣ ኣብ ሞት ይኹን፣ ኣብ መስዋእቲ ድዩ ወዘተሲ፣ ኩሉ ካድሩ ድዩ ዋላ ተጋዳላዩ ናይ ሓባር ጉዕዞ ኣለዎ ዝብል እምነት ከሕድር ኣለዎ ዝብል ኣብቲ ሓንጎለይ ነይሩ ማለት እዩ። ሕጂ ካብኡታት ተበጊሰ ክንኣቱ ኣለና፣ እቲ ውግእ ምስ ኣቶም ብሎም ማለት እዩ። ንሕናስ ክንመርሖም ኣለና ብሓጺሩ ብሎም ማለት እዩ። ደሓር እታ ውግእ ናይ ምግባራ ተደላይነት ማንም ሰብ ክኽሕዶ ኣይክእልን እዩ። ምኽንያቱ ከም ዝብለካ ክሳድ እያ ነይራ፣ ንዓ ነጻ ከነውጻስ ናይ ግድን ስትራቴጂካል ፖይንት እያ ነይራ፣ እያ። ነይሩና እዩ። እዋ። ግን እቲ ሕቶ እቲ ናይቲ እቶም ላዕለዎት ካድራት ወይ መራሕቲ ናይ ምስታፍ፣ ናተይ ግደ ዓቢ ነይሩ ማለት እዩ። ክትሳተፉ ኣለኩም፣ ንሕና ክንኣትዎ ኣለና ምባለይ፣ ሽዑ ኩሎም ምስ ወደቑ መብዛሕትኦም ኣብኡ ጉየ ብሓጺሩ። ኣነሲ ከመይ ገይረ ኣብ ከምዚ ዘይርስዖ ሽዑ ኣብቲ ውግእ ውሽጢ ከለኹ፣ ዩሱፍ ስሌማን ወኪል ወታደራዊ ቤት ጽሕፈት ነይሩ ማለት እዩ። ሕጂ ዩሱፍ ስሌማን ነቲ ውግእ ኣብ ርሕቕ ዝበለ ቦታ ኮይኑ ይመርሖ ነይሩ ማለት እዩ። ሕጂ ኣነ ኣብቲ ውሽጢ ነይረ፣ ካብቲ ውሽጢ ይወጽእ፣ ኣብ ሓንቲ ከምዚ ናይ ሕክምና ናይቶም ሰራዊት ማለት እዩ። ኣብኡ ኣትየ ጸኒሐሲ መዓት ሸሓንታት ገለመለ ሒዘ ይወጽእ ማለት እዩ፣ ካብቲ ናይ ዕያዶኦም ቦታ ማለት እዩ። ሕጂ ወጺኤ ኣጋጣሚ፣ ሓደ መራሕ ጋንታ ነይሩ፣ ጥቓይ ነይሩ። ኣብዚ ኩርኩሮ እግሩ ምስ ሃረምዎ፣ ደም ብዙሕ ፈሲስዎ ይኸደና ማለት እዩ። ሕጂ ንዑ ተሰኪምና ንወፅእ፣ ጎቲትናዮ ንወፅእ ማለት እዩ። ሕጂ ኣነ እቲ ናተይ ዕሽነት ማለት እዩ፣ ንባዕሉ ድሕሪኡ ኩሉ እንደስተውዕለሉ ማለት እዩ። ኣብቲ ግዜ እቲ ከምዚ ዋዒ ነይሩ ንቕርትለይ፣ ንዩሱፍ ሕጂ ኣብ ቅድመይ ይጸንሓኒ። ኣብዚ ኮንካስ ከመይ ኢኻ ክትመርሖ ትኽእል ነዚ ውግእ ኢለ ይቋየቖ ማለት እዩ። የሱፍ ስለ ዝርድኣኒ ዝነበረት ኩነታተይ ገንታት፣ ደሓን ሰመረ ይትሕራቕ ገንታ ገለ ኢሉ ብሓጺሩስ፣ ሕጂ ሲ ክሳዕ ክንደይ እቲ እንታይ ኮይኑ ይስምዓኒ ነይሩ? እንድሕር ክትመርሕ ኮንካስ ኣብቲ ውሽጢ ክትኣቱ ኣለካ ዝዓይነቱ። እንድሕር መራሓይ ኮይኑ ከምቲ ግቡእ ሲ ኣብ ማዕዶ ኮይኑስ ኩሉ ሲ ከወሃህድ ኣለዎ ነቲ ሓይልታት በየን ኣሎ፣ ጋንታታት በየን ኣለዋ። እቶም መራሕቲ ሲ ንዑ እዮም ከወሃህዱ ዝግብኦም። ኣነ ግን ከም መራሒ መጠን ኣብ ውሽጢ ክንኣቱ ኣለና ዝብል ስምዒት ነይሩኒ ማለት እዩ። ዋላ፣ ተመክሮ ሕጽረት ኮይኑ እዩ። ከምኡ ዓይነት ጠባያት ነይሩኒ። ሕጂ፣ ኦፍ ኮርስ ጌጋ እየ ገይረ ሽዑ፣ ኣብ ዘረባኻ ተጋግየ ዝብል ሰብ ዋላ ድሕሪ ነዊሕ ዓመታት ዓቢ ሰብ ምዃኑ ጥራይ ትገልጾ። እቲ ጌጋኻ ምእማን። እታ ናዝታይ ምኽቱል ኢኻ ነዚ ማለት ሲ ጌጋ እየ ወሲደ ስጉምቲ ነው። ሕጂ እቲ ዝወሰድክዎ ስጉምቲ ከዓ ክሳራታት ኣምፂኡልና ማለት እዩ። True። ሕጂ ዝኾነ ኮይኑ መቸም እታ ነገር ከም ዝብለካ፣ ሒዝናያ ከማን ነርና እታ ቦታ ሲ ስለ ዝኸደርና እንደገና እታ ዝበሃል ዘለና ኣብ ሽግር ወዲቕና ማለት በዓልና። ሕጂ እዚ ነይሩ እቲ ኣብቲ መግለጺየይ። ኢንፋክት ነዚኣ መግለጺ ዝሃብኩላ እንታይ መስለካ፣ ኣብ እታ ሓንቲ መጽሓፍ፣ ብተጋዳላይ ብጻየይ ከማን ንሱ፣ ዳንኤል ተስፋይ፣ ተጻሕፈት፣ ሓላውታ ወርቃዊት ገረብ ትብል መጽሓፍ ነይራ። ሕጂ ኣብኣ፣ ቁሩብ፣ ማለት ሲ ጌጋታት ነይሩ፣ ብዛዕባ ደንካልያ ዝተጻሕፈ ጌጋታት ነይሩ። ሕጂ ንዕኡ ንኽምልሽ እየ እቲ ጽሑፈይ ታሽሙ ገይረ እየ ማለት እዩ። ከም ትዝርካዮ ኣብቲ ጽሑፍካ ከምዚ ኢልካ እንዲኻ ኢልካኒ፣ ሕጂ እውን፣ እንታይ ይበሃል ገጽ ኣለኹ ማለት እዩ፣ ብቃላተይ ይገልጾ ኣለኹ ማለት እዩ። ንዕኡ ንምግላጽ ዘምጻእኽዎ እዩ ነይሩ ማለት እዩ ኩነታቱ። እንታይ ምስ በለ እዩ ሕጂ ነዚ ሓው እዚ ኣርቲክል ዝጸሓፍካሉ? ኣነ እታ መጽሓፍ ኣይረኣኽዋን፣ ኦኬ። ግን ጌጋታት ጽሒፉ ኢልካ ኢኻ መሊስካሉ። እቲ ጌጋታት ብዙሕ ዝርዝር የብሉን፣ ግን እቲ ኩነታት ንስኻ ባዕልኻ ዝነበርካዮ፣ ንሱ ከይተወከሰ ንዓኻትኩም ኣብኡ ዝነበርኩም ቅድሚ ብዙሕ ዓመታት ዝጸናሕኩም ዝገበሮ ዝወሰዶ ስጉምቲ ጌጋ ምዃኑ እዩ። ንሱ ኸዓ ኣብኡ ከይነበረ ካብ ሰብ ሰሚዐ ኢሉ ዝጸሓፎ ጽሑፍ እዩ። ኣየናይ እቲ ዓቢ ጌጋ ዝረኣኻዮ ንስኻ ምስኡ ኣብ ደብዳቤ ምጽሓፍ ዝበጻሕካዮ? እቲ ጌጋታ ምስለካ ብዓቢኡ ብዛዕባ ስዉእ ሳልሕ ሹም እዩ ነው። ንሱ ሳልሕ ሹም ሲ፣ ንጹህ ተጋዳላይ ስዉእ ሳልሕ ሹም፣ ናይ ዓቕምታትና ርኢኻ፣ ናይ ብቕዓታትና ነቲ ዝወሃበና ሓላፍነት ድዩ ወዘተ ገለ ካሊእ ነገር እዩ ማለት ሲ፣ ካብ ሰብ ናብ ሰብ ንፈላለ ኢና። ብዙሓት ዓቕሚ ዘለዎም ሕጂ ኣነ ምስ ወልደዳዊት ብዛዕባ ብቕዓታቱ ዓቕምታቱ ናይ ምምሕዳር ገለ ብዙሕ ኣጋኒነ ዝዛረበሉ ማለት እዩ። ጅግና ኸኣ እዩ እምበር ጽቡቕ ኣለኻ። ብዙሓት ሰባት ኣብ ርእሲኡ ምዃኖም እዮም ዝፈልጥዎ። ሕጂ፣ ካሊእ ተጋዳላይ ግን መራሒ ኮይኑ ንጹህ ኮይኑ ነቲ ጎድሉ ክጋደል ገንታት ኩሉ እንዳተሳተፈ ከሎ ብቕዓታት ዘይብሉ ክኸውን ይኽእል እዩ ኣብ ዝተፈላለየ ኩነታት ገለ መለ፣ እ? ናቱ ጊፍት ኣለዎ ወዲ ሰብ። እወ፣ ሕጂ፣ እንታይ ምባል የምስለካ፣ ስዉእ ሳልሕ ሹም፣ ንጹህ ኤርትራዊ እዩ፣ ንጹህ ኮታስ፣ ኣረኣዩ ኣብ ልዕሊ ኤርትራን ገድሊ ኤርትራን ሲ፣ እንታይ እሞ ክብለካ እያ ባስ፣ ዋላ ሓንቲ ታሽሙ። ሕጂ እታ ጽሕፍቲ እንታይ ነይራ ምስለካ፣ ከምዚ ናይ ወገንነትን፣ ዓሌትነትን፣ ስምዒት፣ ዝዓብለሎ እሞ ብኸምኡ ዓይነት ኣካይዳ፣ ይንቀሳቐስ ከም ዝነበረ ኣብ ደንካልያ እያ እታ መጽሓፍ ጽሒፋ ማለት እዩ። ሕጂ ኣነ እዚ ኣሰንቢዱኒ፣ ኣጉሂኒ፣ ንዑ መልሲ ሂበ ማለት እዩ። ሕጂ ኣለኻ ካብዚ ዶ? ኣብቲ ናይታ፣ ኣብታ ውግእ ናይ ምእታውና እቶም ላዕለዎት ወታደራት ገለ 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 ሕጂ፣ ናይ ደቂ ከረን ዓይነት ነይሮምና ማለት እዩ። ሕጂ ከም ስዉእ ሳልሕ ሹም ንዓኣቶም ደቂ እንታይ ዝበሃል ስለ ዝኾኑ ኣብቲ ውግእ ከም ዝኣትዉ ገይርዎም ዝዓይነቱ መግለጺ ነይሩ ማለት እዩ እቲ መጽሓፍ። ኦኬ። ሕጂ ነዚ እየ ድምልስ ነይረ ማለት እዩ ኣነ። ኦራይት፣ ድሕሪ እዚ እዞም ሰባት እዚኦም ፍርዲ ወሲዶም ናታቶም ኩነታት ተወዲኡ፣ ገና ኣብ ደንካላ፣ ናበይ ተጓዒዝኩም ካብ ደንካላ ንንዮ? ኣብ ደንከል ኣለና ሽዑ እዛ ገና ኣብ ስጋዕ 80 እኮ ደንከል ኣለና ማለት እዩ። ኦኬ፣ እስከ ብሓጺሩ ክምለሰካ እየ። ሕጂ ኣብቲ ናይ ደንካልያ ጉዕዞ ምናልባሽ እወ ሕቶ ንክትሓትት ከሸግረካ እቲ ድሕርታ ኣብቲ ዝጸሓፍክዎ ናይ ነዊሕ ግዜ ዝጸሓፍክዋ እያ እታ ጽሕፍቲ ነይራ ማለት እዩ። ሕጂ ብዛዕባ ተመኩሮይ ናይ ደንካልያ እንድሕር ከዕልለካ ኮይነ፣ ንኣብነት ብዛዕባ ምስቲ ናይ ሌበር ፓርቲ ተተሓሓዘን ኣብቲ ሌበር ፓርቲ ዳሕራይ ዘጋጠመ ኣብ በዓል ባርካታት ገለመለ ኣብ ደንከል ከ ከመይ ገይሩ ጸልዩ ዝብል ንዑታት ምናልባሽ ቆጽለይ ከዕልለካ ክፍትን እየ። ኦኬ፣ ክልተ ነገር ኣለዋ ክትዕልለኒ። ሓንቲ እታ ጌጋ ገሊጽካያ ኣላ፣ ሓንቲ እታ ጌጋ ዝበልኩዋ ግን ጸኒሐት ብኣት ጌጋታት ከዕልለካ ኢልካኒ ነይርካ። እሳ ጥራይ ድያ እዛ ጌጋ እዚኣ ወይስ ካልእ ጌጋታት ነይሩ እዩ? ንስኻ ትኣምነሉ ካልእ ክትዕልለኒ ዝገበርክዎ ጌጋ እውን ኣሎ። ግን እወ። ሕጂ ማለት እንድዒ እቲ እንታይ ምስለካ ከምዚ ክሮኖሎጂካል ዓይነት ኣገላልጻ ተተገብረ ሓይሽ ዝብል ኣብ ሓንጎለይ ስለ ዘሎ እምበር፣ ኣብዚ እንታይ ሓደ ናብቲ ሓደ ሓለፍ ዘለፍ እንዳልካ ምኻድሲ ምናልባሽ ከይጋጨው ነቲ ሰማዓይ ግርም። ዝብል። ኣነ እዚኣ እኳ እዛ ተመክሮኻ ብዓቢኡ ከመይ እዩ ዝብል ሕቶ ቀሪበያ ነይረ እየ። ብዛዕባኡ ዲፕሊ ግን ዝፈልጦ ብዙሕ ስለ ዘይብለይ ካባኻ ክጽበ እቲ መልስታት ማለት እዩ። ናተይ ካብዚ ምስ ወዳእካ ናይ ኔው ናብ ናይ ራሳይ ጉዳይ ኣብ ሰዓት ዝተገብረ ብዛዕባ ዓብደላ እድሪስ ገለመለ እዩ። ሎሚ ተዘሪኽብና ኣሎ፣ ካልእ ግዜ ክንገብሮ ንኽእል ኢና። ሕጂ ግን I'll be back in 2 minutes ብዛዕባ እቲ ተመክሮኻ ናይ ደንካልያ ክተዕልለና ኢኻ። ኦኬ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ሃሎ። ክልተ ሰባት እየ ኣለኹ። ሃሎ። ሓንሳእ። መጀመርያ፣ ሃሎ፣ ሓደ ቀዳማይ መን ክብል እሞ መጀመርያ? ምሳይ ዲኹም? እወ፣ ናብ ሽምካ እሞ ሃበኒ ደሓን፣ ኣብቲ ካልኣይ። ኣነ ሃይለ ሚካኤል መኮነን እየ፣ ካብ ኦኬ። ታሽመ ድብለልካ ዘለኹ፣ ካብ ሽወደን። ኦኬ፣ ሓንሳእ ሃይለ ሚካኤል። ካልኣይ እትየካ ዘለኹ መን ኢኻ? ኣብ ካልኣይ እትየካ ዘለኹ ካልኣይ ሰብ መን ክብል? ኦኬ፣ ሃይለ ቀጽል። ክድብለልካ? እወ። ኮንፊዝ ገይሩና ኣሎ። እንድሕር እዚኣ ከም ገለ ኣጋጣሚ ኣውፂኤካ፣ ደዊልካ ክትኣቱ ኢኻ። ሓደ ሰብ ኣትዩ የበላሽወና ኣሎ። ሆፕሊ ያ፣ ኣውፂኤካ። ሶሪ፣ መሊስካ ደዊልካ ክትኣቱ ኢኻ። ኮንፊዝን ፈጢሩና ከይዱ እዚ ሓደ ሰብ። ኦኬ፣ እቲ ብጌጋ ዘውፃእኳ መኮነን፣ I'm sorry፣ ደውል፣ ናይ ሰማዕትታት፣ ናይ ሰማዕቲ ሕቶን ርእይቶን ከፊትና ኣለና ማለት እዩ። ኦኬ፣ ሆፕፉሊ መኮነን ክትከውን። እወ፣ ኣነ ሃይለ ሚካኤል እየ። ሃይለ ሚካኤል መኮነን። ኦኬ። ሓንሳእ ጽናኒ ሕጂ፣ እዚኣ ኣሎ እቲ ዝህውኽ ዝነበረ መስለኒ። ኣብ ላይን እትየካ ዘሎ ሕጂ መን ኢኻ? ካልኣይ ግዜ ክሓተካ እየ። ኣሎ። መን ኢኻ ኣብ ላይን ኣቲኻ ዘለኻ? አ? መን ትበሃል? ኣብዚ ናዚ ኢኻ? እወ፣ መን ኢኻ ትድውል ዘለኻ? ኣሎ። ኣነ እኮ ሃይለ ሚካኤል ኢለካ እየ። ሓይለ ሚካኤል ሰሚዐካ ኣለኹ። እዚ ካልኣይ እትየካ ዘለኹ መን ኢኻ በጃኻ? ናዝ ኢኻ? የስ። ናዝ? ያ። መን ኢኻ ስኻ? ኦ፣ ሰማዓካ ስለ ዘለኹ ከም ገለ ኮይኑ እወ፣ እሞ እንድሕር ዘይሰምዓኒ ኣሊኻ ከውፅኣካ እየ፣ ምኽንያቱ ሽግር ትፈጥረልና ኣለኻ። እንድሕር ዘይሰምዓኒ ሃሊኻ ከውፅኣካ እየ፣ መሊስካ ደውል፣ ምኽንያቱ ሽግር ትፈጥረልና ኣለኻ። ላይን። ኦኬ። ጎየል ሓይለ ሚካኤል። እምበር ኣነ ንሰመረ ጸቢቐ ይፈልጦ፣ ንሱ እኳ ይፈልጠንን እዩ። ኣነ ካብቲ ትብሎ ዘሎ፣ መጀመርያ ካብ 74፣ 75 መጀመርያ ደንካልያ ዝኣተኹ እየ። 151 ናይታ ዙርያ ጸይቂ ሰብኣይ ዝበሎ፣ ኣብ ጎደና ኑናቱ ምስኡ ዝነበርኩ እየ። ኦኬ። ናቱ፣ ተጋዳላይ፣ ተራ ተጋዳላይ ነይረ ማለት እዩ። ኦራይት። ሕጂ ከም ሓይሊ ኢና ካብ ሳሕል መፂና ድሕሪ ካልኣይ ሃገራዊ ጉባኤ ኢና ኣቲና። ሕጂ እቲ ኩነታት፣ እቲ ናይ ተጋድሎ ሓርነት ኤርትራ ቅድም ዝገለጾ ነበረ ከማን፣ ኣነ ተጋድሎ ሓርነት ኤርትራ ድቕ ዝበለት ኣድሓርሓሪት ገድሊ ከም ምዃና እየ ዝፈልጣ። ከመይ? እንታይ እቲ ፋሉል ዝብልዎ ዘለዉ፣ ፋሉል መሪሕነት ተጋድሎን ሓርነት ኤርትራ ከም ዝነበረ ዳ ዝፈልጥ እምበር፣ ፋሉል ተጋዳላይ ከም ዝነበረ ኣይፈልጥን እየ ኣነ ማለት እዩ። ንምንታይ ነይረ ካብ 75 ስጋብ 83 መጨረሻ ከዓ እየ ደንከልያ ገዲፈ እየ ኣነ፣ ኩሎም ምስ ወፁ። እሺ። ሕጂ ፋሉል መበል እየ፣ እቲ ሕቶታት ዝነበረ፣ እቲ ሕቶ ናይ ተጋዳላይ ዝነበረ ሃገራዊ ሕቶ እዩ ነይሩ። ብሰውራዊ፣ ንሱ ከዓ ናይ ብመሪሕነት እዩ ዝኽፈል ነይሩ። ንስኻ እውን ነይርካዮ ትኸውን ኢኻ፣ እቲ ሓደ እውን ነይርዎ ክኸውን ይኽእል እዩ። ንምንታይ? ንሕና ደቂ ከበሳ ኣብ ሳሕል እየ ነይረ። ኣነ ኣብ ሳሕል ክስለፍ ከለኹ ብታ ናይ ወደና ንታ መራሒ፣ ሕሰን ከሊፋ እዩ ከማን ነይሩ መራሒና። ከም መራሒ ሓይሊ ዝሃቡና ንዓና። ሕጂ በዓል ወደና ንሽዑ ነበረን ምሳና። እቲ ሓደ ሞሳ ሓመድ ዝብልዎ ነይሩ፣ እታ ፋስያ ናትና። ናይ ደቂ ከበሳ ክዳውንቲ ተረዲእኳ ዘሎ፣ ክዳውንቲ እዚ ካብ ኣስመራ ተኸዲኖሞ ዝመፁ ኣሎ፣ ኣብ ሳሕል ኣብ ዓልገና ሓዊ እንዲድዎ። እዚ ንምንታይ እዩ እንዲ ደሎ ንገባር ከማን ዘይወሃብ ኢልና ሓቲትና፣ ዋላ ሓንቲ ኣይሓተትዎን። ኦኬ። እዚ ኩሉ ወዲ ከበሳ ሕነ ናይ ምፍታይ ስለ ዝነበሮ፣ ከምኣ ሒዙና ስጋብ ደንከልያ እውን ናይ ሕነ ምፍታይ የካይዱ ነይሮም እዚኣቶም ማለት እዩ። ናው፣ ሓንቲ ቅድሚ ነዊሕ ምኻድካ፣ ሓውና ሕቶ፣ ሕጂ ስቴትመንት ነዊሕ ኢኻ ትኸይድ ዘለኻ። ኣብ እወ፣ እቲ ሓንሳ፣ እንታይ ሓንሳ፣ ሕቶ፣ ሓንሳ፣ ሕቶ፣ እሞ ሓንሳ፣ ስቴትመንት ሓንሳ፣ እኮ ሓንሳ፣ ሓንሳ ንሰማማዕ ሓውና። ሄሎ፣ ሓንሳ ንሰማማዕ። እወ። ኦኬ። ቅድም ሕፅር ዝበለ ሕቶ ኢኻ ክትህብ፣ ዋላ ስቴትመንት እውን እንተኾነ። ሕቶ እንድሕር ደኣ ኮይኑ፣ ሓንሳ፣ ሕቶ ኣወዳእኒ ባይ ትተሃወኽ እሞ፣ ኣወዳእኒ፣ ኣወዳእኒ፣ ኣወዳእኒ። ማይ ጋድ፣ ኣወዳእኒ ሓንሳ። ፋሉል ዝበሃል ተጋዳላይ ኣይፈልጥን እየ። ፋሉል ደኣ መራሒ ኣድሓርሓር እዩ ክዕ ዝበለ ኢልካ ንህዝባዊ ግንባር ትኹንኖ ኣለኻ። ንህዝባዊ ተጋድሎ ሓርነት ኤርትራ። ተጋድሎ ሓርነት ኤርትራ፣ ያ። እወ። ፋሉል እንታይ ማለት እዩ ብናትካ ቋንቋ? ኣነ ቀይዲ በተኸ እንዲዮም ዝብልዎ ዘለዉ፣ ኦኬ። ዝበሃል ከምዚ ሕጊ ዝበተኸ። ሕጊ ዝበተኸ ፋሉል ይበሃል። ካልእ ዋላ ሓንቲ ትርጉም የብሉን። ኦ፣ ትርጉም የብሉን፣ እወ። ናው፣ ካብ ምንታይ ተበጊስካ ኢኻ ንተጋድሎ ሓርነት ኤርትራ፣ እቲ ኩሉ ትገብሮ ዝነበረት ህልም ኣቢልካ ኣጥፊእኻ፣ እዚኣ ኦኬ። ጭው ዝበለት ኣድሓርሓሪት እየ ዝብላ ትብለኒ ዘለኻ? ኦኬ፣ ሕራይ በጋ ዝሓወይ። ምኽንያቱ፣ ንጹሃት ካድራት ነይሮም ዶ? እወ ክብለካ እየ። ንጹሃት መራሕቲ ነይሮም ዶ? እወ ክብለካ ክእል እየ። ግን ኣብቲ እቲ ኣካይዳ ክብለካ ዝኽእል ነበሩ፣ እቲ መሰረታዊ፣ እቲ ንፋሉ ዘበገሶ ኣገባብ ሃገራዊ ሕቶ እዩ ነይሩ። እቲ ግርም። ሕቶ ክንስለፍ ከለና እንድሕር ደኣ ርኢኻዮ፣ ንሕና ምስ ተሰለፍና፣ ካብ ከሰላ ዲኻ ትብሎ ካብ ሱዳን፣ ገንዘብ እንዳኸፈሉ እዮም ተዓሊልና እንዳበሉ ኣምፅኦሞ። ንሕና ንደቂ ኣይነ። ከበሳ እንዳተመልሰ። ተጸበየና ሓንሳእ። እወ፣ እንዳተመልሰ፣ ነቲ ወዲ ከበሳ እንዳመለሱ ሲ፣ ብደሞዝ እንዳቆረፁ እዮም ነቲ ሃዲሙ ዝነበረ ተጋዳላይ ዘምፅዎ ዝነበሩ። ንገዛእ ርእስና ሕጂ ኣብቲ ሓይሊ ኣነ ክኣቱ ከለኹ፣ ኣብታ ፋሲላ ከኣሉ፣ ኩሎም መፂኦም ናብ ዝነበርቶም ተጋደልቲ፣ ካብ ኩሎም፣ ካብ ከሰላ ዝኣከብዎም እዮም ነይሮም። እዚ እንታይ ጭብጢ ኣለካ ሕጂ? ብገንዘብ ኣነ ተዓሲቦም? ኣለኹ፣ ምሳና ነይሮም እዮም። ኣብቲ ሓይሊ ነገር፣ በዓል ሞሳ ሓመድ፣ ብኩሎም እታ ሓይሊ ናተይ ዝነበረት፣ እታ ናይ 151 ዝነበረት ሓይሊ ሲ፣ እብለካ እኮ ኣለኹ ኣነ። ኣብዚ ኣለዉ፣ ዘንፀርካ ኽእል እየ። ዋላ ሕራይ። ኣራፋይነ እየ። ሓንሳእ እስከ ሕጂ ንዕድል ንሰመረ ክበነ ኢና። ሓንሳእ ኣብ ላይን ሕጂ እትየካ ዘለኹ እታ ኮምፒውተርካ ኣጥፋእያ በጃኻ። እዋ። ሄሎ። ሄሎ፣ ኣጥፋእያ ኮምፒውተርካ። ደሓር ተጸበየና። ኮምፒውተርካ ሚት ግበራ። ኮንፈርቴሽን ክገብረልካ ክእል እየ፣ ኩሉ መረጋገፂ ኣለኒ። ሕራይ፣ ኖ፣ ኖ፣ ኣብዚ ሓደ ሰብ ኣትዩ ዘይሰምዕ ዘሎ። Would you please mute the computer? ከላ። ኦኬ፣ ሰመረ ስጋዕ ኣብዚኣ እዛ ሕጂ ሂብዋ ዘሎ ርእይቶ ሓደ ተጋድሎ ሓርነት ኤርትራ ጭው ዝበለት ሓርሓሪት እየ ዝብላ። ካልኣይቲ፣ ፋሉል ዝበሃል ሰብ ኣይነበረን። ፋሉል ዝበሃል ገድሊ እዩ ነይሩ። ሳልሳይ፣ እታ ቅድሚ ሕጂ ተላዒላ ዝነበረት መልኣከ ተኽሎ እውን ዝሓተቶ ንዓብደላ እድሪስ ናይ ምዕሳብ፣ ምዕስካር ብገንዘብ ከም መርሰናሪስ፣ እዚ ሓቂ እዩ ጭብጢ ብለና ኣሎ። ብዛዕባ እዚ ከመይ ርእይቶኻ? ሕጽር ዝበለ ንሰለስቲኤን መልሲ። እወ፣ ሕጂ እንታይ ምሰካናስ፣ ምዃን ንስኻ ባዕልኻ እውን ከተብሎ ትኽእል ንሃይለ ሚካኤል፣ ኣብቲ ዝሓለፈ ኩሉ ዘዕለልናዮ ክንደይ ተዛረብናሉ ኣብኡ እዩ ኣትዩ ዘሎ ሕጂ ነዚ ሃይለ ሚካኤል ኢኻ። እወ፣ ግን ኣብኡ ንድሕሪ ንኽንምለስ እዘን ዘለዋኻ ግዜ ከማን፣ ጸገም ክኸውን እዩ ናዝሬ ኢኻ። ሕጂ ንሃይለ ሚካኤል ግን እንታይ ክብሎ ክእል ምስለካ ኣነ? ሓንቲ ሓጻር መልሲ ክህቦ እየ። 7 ዓመት ኮይኑ ኣብ ደንከል ዝነበሩ ምሳኻ ሃይለ ሚካኤል፣ እወ፣ ኣነ ምሳኻ ኣብ ደንከል ዝነበሩ። ትፈልጠኒ ኢኻ። ሓንሳብ፣ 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 እወ፣ ሃይለ ተዛረብ። ሚካኤል። ምሳኻ ኣብ ደንካልያ ዝነበሩ ኣብ ጀርመን ዓመት ዓመት ኣኼባ ይግበር። ካብ ሽወደን፣ ካብቲ ዘለኻዮ ቦታ ይመጹ ኣለዉ። ክመጽእ እየ፣ ክመጽእ ስለምንታይ እየ። መጺእኻ ዘይትሳተፍ ኣብቲ ኣኼባ? ሕራይ ክመጽእ እየ፣ ኣጆኻ መጽእ እየ ነይረ ቅድሚ ሕጂ እቲ ናይ ዝኣሽም ግን ብናይ ስራሕ ጉዳይ ኣይመጻኹም እምበር ክመጽእ እየ። ኣራፋይነ 7 ዓመት ኮይኑ ካብ ንእከብ። በዓል ኦኬ። ኩሎም ይፈልጡኒ እዮም። ክመጸካ እየ። ክመጽእ እየ። ግዜ ግን 7 ኣይረኸብኩን። ዓመት ንእከብ ኣብኡ ብዛዕባ ደንካል ከኣ ኢና ኩሉ ግዜ ንዛረብ። ሕጂ እወ። እቶም ምሳኻ ዝነበሩ ድዮም? ሕራይ ቅድሜኻ ደንከል ኣብቲ ደንከል ንሰፉ። ዝመጹ ሕጂ ድዮም? ኣብታ ሕቶ ድሕሬኻ ኣብ ደንከል ኦኬ። ዝመጹ ድዮም? ኣብኡ እከብ እዮም። ደንከልሲ መዓት ከም ዝመጽእ ኦራይት፣ እዚ ኩሎም ሃይለ ሚካኤል፣ whatever፣ እወ። ሓንቲ ደቂቃ ኣላትካ። ካብ ሕቶ ወጻኢ እያ። ካብ ሕቶ ወጻኢ ስለ ዝኾነ እያ እምበር እቲኣ ዝሓትት ሓንሳ ዘሎ። ስምዓኒ። እሺ። እወ። ሓንቲ ደቂቃ ዕድል ኣላትካ ሕቶ ከተቕርብ። ብድሕሪኡ ናትካ ካልእ ሰብ ምስለካ። ክኣቱ እየ። እወ፣ ስምዓኒ መንሽሙ በጋናዝ። እምበኣር እዚ ጉዳይ ዝብለካ ዘለኹ፣ እዚ ኩሉ እቲ ናይ ውግእ ናይ ተኣሽሙ እውን ፋሉላዊ ኣገባብ እዩ ነይሩ። እቲ ናይ መንሽሙ ኣነ ሓውን ኣብ ክፍለ ሓውን ሒዘ ዝነበርኩ እየ። ፋሉላዊ ኣገባብ፣ ፋሉላዊ ኣሰራርሓ እዩ ነይሩ። እቲ ናይ ኣገላልጻ ናይ ደንከል ዝግለጽ ዘሎ ንኣገባብ ከማን ሰመረ ጌጋ እዩ ዘሎ፣ ጌጋ ኣገላልጻ እዩ ዝገልጽ ዘሎ። ብኸመይ ኣትዩ፣ መዓስ፣ ምንታይ ገይሮም፣ እዚ ኩሉ ኣይቅበሎን እየ ማለት እዩ። እዚ ኦኬ፣ እቲ thank you። እታ ጉዳይ። ርእይቶኻ ብጣዕሚ ሬስፔክት እያ። Thank you very much። ኣብ ላይን እትየካ ዘለኹ መን ክብል? ኣነ ሓይለ ኣብ እየ። ሓይለ ኣብ፣ ኦኬ፣ ጽንሓና ሓንሳእ። ሕጂ ዘእቶኻ ኣብ ላይን መን ኢኻ? ሃሎ። መን ትበሃል ሓውና? ድምጽኻ ሶሪ። ትሑት እዩ ዘሎ ብጣዕሚ። ኦኬ፣ ቅድም ቅድም እቲ ኮምፒውተርካ ኣጥፍኣዮ ፕሊስ። ንኽሰምዓኒ ተደሊኻ። ናው፣ መን ኢኻ? ትሰምዓኒ ኣለኻ? ኣነ ሰምዓካ ኣለኹ። ሰምዓኒ ኣለኻን? ኦኬ፣ ኣብ ካልእ ላይን ተኣቱ። ሃሎ፣ ናስ። Go ahead፣ ሓይለ ኣብ። ድምጽኻ ብጣዕሚ ትሑት እዩ ዘሎ። ሓይለ ኣብ ድኻ? ኣነ ሓይለ ኣብ እየ። ድምጸይ ትሑት ኣሎ? ድምጽኻ ብጣዕሚ ትሑት እዩ ዘሎ፣ ኣይሰምዓካ ኣለኹን። There must be some problem። ካብዚ ንላዕሊ ደኣ ከመይ ክንገብራ ኢና? እታ ጽቡቕ ስማዕ ኣሎ፣ ንዓይ ጽቡቕ ስማዕ ኣሎ። ሕጂ ርኢኻ ኣለኻ፣ ንሰመረ ብጣዕሚ ጽቡቕ ሰምዖ ኣለኹ። ንዓይ ከ? ናትካ ብጣዕሚ ታሕቲ እዩ ዘሎ። ካብዚ ካልእ ንላዕሊ መስምዒ የብለይን። እቲ ዝለዓለ እንታይ ሽሙ የብጽሐ ዘለኹ። ስለዚ ቀጽል ክንሰምዓካ ተኽኢልና። ንሰመረ ጽቡቕ ሰምዖ ኣለኹ፣ ንዓኻ ግን ሰምዓካ። ሓይለ ኣብ ካብዚኣ ንላዕሊ ክገብራ ዝኽእል የብለይን እሞ፣ ርኢኻ፣ ኦልሞስት ኮትኩ ከማን ከም ዝኸውን ኣሎ። ስለዚ ቀጽል ንስኻ ሕቶ ተልዩካ፣ ብናትካ ሸነኽ እምበር እቶም ካልኦት ደኣ ክኣትዉ ጸኒሖም እንድዮም። ሰመረም ደገም ካልእ ዶ እንታይ ይብል ከም ዘሎ? ኣነ ሰሚዐ ኣለኹ። ኦኬ። ብኻልእ ላይን፣ ኣሎ። ብኻልእ ላይን ቀጽል እቶ። ይብለካ ኣሎ፣ ሃይላ። ግደፎ ሃይላ ደሓን። ቀጽል ይብለካ ኣሎ፣ ናንስ። ደሓን፣ ደሓን ግደፎ፣ ሃይላ ኣብ ላይን ዘእቶኻ ሕጂ መን ኢኻ? እዛ ላይን እዚኣ ክፍትና እየ። ኣብ ላይን ዘለኻ መን ኢኻ፣ ፕሊስ? There must be some problem then. ኣብ ላይን ዝኣተኻ ሰምዓን ዘለኻ? ኦኬ። ኣብ ላይን ዘለኻ ሰምዓን ዘለኻ? ኦኬ፣ ንስኻ ኣብ ላይን ዘለኻ ሰምዓን ዘለኻ? Hello? Must be some problem. ሃሎ፣ ኣብ ላይን ዘለኻ መን ክብል? ክሰምዕ ጸኒሕካ ምስ ጽቡቕ። ሓንሳ፣ ሃሎ፣ ሓንሳ፣ ሃሎ። ሓንሳ፣ ሓንሳ። መን ክብል? ኣብ ሃሎ ትብለን ዘለኻ መን ክብል? ሰመረ? እ? ኣነ። ኣነ ሃሎ። ስኻ መን? ሃሎ። ላ፣ ኣነ ናዚ፣ ኣብ ናዚ እየ ደዊለ ዘለኹ ኣነ። ናዚ ኣነ፣ መን ኢኻ? ኦኬ፣ ናዚ። ኣነ ገብረ ሕጂ እየ ዝኣትወካ ዘለኹ። ምናልባት ክርብሽ ዘለኻ ገለ ትብል ኣለኻ እሞ ኣነ ሕጂ እየ ዝኣቱ ዘለኹ። ምኽንያቱ ኣንተ ወይ ክትኣቱ ከለኻ ንሰመረ ተመሊስና ኣብ ድሕሪ 2 ደቂቕ ሲ ኣብ ተመክሮኻ ስለ ዝበልካ ናብ ሕቶን መልስን ክትኣቱ ኣይመሰለንን ኣነ። ኦኬ፣ ደሓን። ኣብ ናይ ሰመረ እየ ዝጽበ ጸኒሐ። ገብረህይወት ዊኒፔግ ድኻ ትብል ዘለኻ ሕጂ? ራይት፣ እዋ። ኦኬ፣ ሕቶን ርእይቶን እንተልዩካ ስደድ። ምኽንያቱ እቲ ሕጂ ኣብ ስደት እንዲ ኮይንና፣ እንታይ መስለካ የማነ፣ ከምዛ፣ ሰመረ ዝበለካ፣ ብስሩዕ ኣይኮንካን ተቕርቦ ዘለኻ። ስርዕ ኣቢልካ እንተተቕርቦ ጽቡቕ ምኾነ ነይሩ። ምኽንያቱ ንሓንሳብ ኣብ ውግእ ድሕቲ ትኣቱ፣ ሓንሳእ፣ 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 ስምዓኒ። እዚ ሬድዮ ስቴሽን እዚ ኦልተርናቲቭ ሬድዮ ስቴሽን ይበሃል። You know why we call it alternative? We are alternative to the mainstream. ኣብ ሜይንስትሪም ኣይኮንካን ትዛረብ ዘለኻ። እወ፣ ተረዲኒ፣ ኣብዚ ተረዲኒ። ላላ፣ ከምኡ ስለ ዝኾነ ሲ ክምለሰካ እዮም ኢልካ ንሰመረ ዝነበርካ ሕቶ ኦኬ። ዝኾነ ኮይኑ ኣነ ከዓ ሓንቲ ንሰመረ ደሓን። ክምለሰካ እየ ክብሎ ከለኹ ካልኦት ሰባት ከዓ ቴሌፎን ኣትዮም፣ ንዕኦም ከዓ ዕድል ንህቦም። ስለዚ ኦኬ። ኣለካ ድዩ ሕቶን ርእይቶን ኣለካ ድዩ የብልካን? ክህልወኒ ምህላው ጎ ሄድ ተዛረብ። ኦኬ፣ ሕጂ ቀዳመይቲ ሓንቲ ሕቶ ክሓቶ እየ ንሰመረ። ንሳ ከዓ እንታይ እያ? ብዛዕባ ናፍዕ ጅኑቢ ኣብ ልዕሊ ሓንቲ ሓይሊ ናቱ ዝወሰዶ ስጉምቲ ነይሩ ይበሃል። ኦኬ። ናፍዕ ጅኑቢ እዚ ምስዚ ናይ ደንካልያ ተተሓሓዘ ድዩ? እወ፣ ደንካልያ እንዲ፣ ደንካልያ እኮ ሓደ ካብቶም ነታ ናይ ደንካልያ ኣማኺሩኒ ዝብሎ ዘሎ ሰመረ፣ ኣማኺሩኒ እብሎ ሰመረ፣ ንናፍዕ ጅኑቢ ብዛዕባ እቲ ናይ ፋሉል ንባርካ ክኸዱ ምስ ተባህለሲ፣ ነቲ ጉዳይ ዘዕገርግሩ ዝነበሩ ዓብደናኑ ከም ምዃኑ ምስ ሓደ ናይ ዓበ ኣመሓዳሪ ዝነበረ ናፍዕ ጅኑብ ሓቢርኒ እዩ ዝብል እሞ፣ ናፍዕ ጅኑብ ንርእሱ ሲ ሓደ ካብቲ ገበን ዝገበረ ኣብ ልዕሊ እታ ሓይሉ ናይ ደቂ ከበሳ ስጉምቲ ዝወሰደ እዩ እሞ፣ እንታይ ስጉምቲ ተወሲድዎ ወይ ከመይ እዩ ነይሩ እቲ ኩነታት? ሰመረ ዝፈልጦ እንተኾይኑ ክሕብረና። ኦኬ፣ ታንክ ዩ። ሰመረ ናባኻ ክትከይድ እያ እዚኣ። ቅድሚ ንስኻ ምምላስካ እስከ እዚኣ ትሰርሕ ድያ? ኣብ ላይን ኣእትየካ ዘለኹ መን ክብል ሕጂ? ኣብ ላይን ኣቲኻ ዘለኻ ፕሊስ። ኦኬ፣ ኣብ ላይን እዚኣ ትሰርሕ የላን። ኣብ ላይን ኣቲኻ ዘለኻ መን ክብል? ኦኬ፣ we only have one line. Go ahead ሰመረ። እታ ሕቶ ናይ ገብረሂወት፣ እቲ ናይ ናፍዕ ጅኑቡ ዝብሎ ዘሎ፣ ብዕላል ማለት እዩ። ቅድሚ ንሕና ምምጻእና ዘጋጠመ ምስቲ ሰምዓኒ ኣለኻ ዶ? እወ። ሰምዓካ ኣለኹ። ኦኬ። ሕጂ እቲ ዝበሃል ናይ ናፍዕ ጅኑቢ ኩነታት ቅድሚ ንሕና ምምጻእና እዩ ማለት እዩ። ኤኮ ገብር ኣሎ ምሽ? ኖ፣ ጽቡቕ ኣለኻ። ጽቡቕ ኣሎ፣ ኦኬ። ሕጂ ቅድሚ ኣነ ምምጻእ እዩ እቲ ነገር ነይሩ ማለት እዩ። ሕጂ ብልክዕ፣ እዝን እዝን እዩ ነይሩ ዝብል ታሽሙ የብለይን፣ ግን ኣብዚ ጀርመን፣ ንእከብ ኢና ርኢኻ ገብረሂወት፣ እቶም ኣብ ደንካልያ ዝነበርና ዳርጋ ሓያለ ኣለና ማለት እዩ። ንሃይለ ሚካኤል ከማን ክንደይ ግዜስ ተዓዲሙ እዩ ንክመጽእ ኣብ ናይ ደንከል ኣኼባ ተጋደልቲ ሲ ክንደይ ግዜ ተዓዲሙ። ናቱ ሓሊፍና እንዲና ንዕኡ መልሰሉ ኖ፣ ኖ፣ ጥራይ። ይሕብሮ ኣለኹ ማለት እዩ ንገብረሂወት። ሕጂ ኣብቲ ኣኼባና ነዕለሉ ኢና ነዚ ኩሉ ነገራት እዚ እንታይ ከም ዝነበረ፣ እንታይ ከም፣ ሕጂ እታ ናይ ናፍዕ ጅኑብ ትበሃል፣ ኮታስ ዋላ ሓንቲ ትሕዝቶ ኣይረኸብኩላን ኣነ ካብቲ ዝተባህለኒ ዕላላት ገለ፣ እዚ ጭብጢ ከምዚ ነይርዎ፣ ከምዚ ነይርዎ ዝብል ኣይረኸብኩላን ማለት እዩ። ስለዚ ዝተወስደ ስጉምቲ የለን ብሓጺሩ። ሓደ ተኸስተ ዝበሃል ነይሩና ተጋዳላይ መጨረሽኡ ኣብ ኮረኮን ከማን ተቐቲሉ ማለት እዩ። ቁርትለይ ሽግር ነይርዎ እቲ ወዲ፣ ጸገማት ይፈጥር ነይሩ ዋላ ኣብ ደንከል ከማን ይኹን። ሕጂ ምስቲ ናቱ ኣብ ናይ ጸጥታ ኮይኑ ዝገብሮ ዝነበረ ላዕልን ታሕትን ገልታት ተተሓሓዘ እዩ። መቸም መዓት ሕልኽልኻት እዩ ነይሩ ኣብቲ ናይ ደንካልያ። ግን ሰብዚ ዝተወስደ ስጉምቲ የለን ብሓጺሩ። እዛ ዝሓተካ እወ፣ ኦኬ። በቃ፣ ኣብኣ ንወድኣ እያ፣ ምኽንያቱ ዋላ ሓንቲ ታሽሙ ይነበሮ። ብዙሕ ላይናት ኣለና። ኣብ ላይን እትየካ ዘለኹ መን ክብል? ኣነ ተኽለ ናዝ። መርሓባ ተኽለ። ከመይ፣ ከመይ ቀኒኻ? ሃሎ ጽቡቕ። ሰመረ። ዌልካም ባክ ኣገን። ከመይ፣ ከመይ? ወል፣ ቀዳማይ ነገር፣ ኣገናዕ እብለካ፣ ምኽንያቱ፣ ነቲ ዝተረኣየካ ጌጋታት ብቕንዕና ማለተይ፣ ከም ጌጋ ጌርካ ምቕማጥካ ብጣዕሚ ጽቡቕ እዩ። ብፍላይ ናብቶም ኣሕዋትና ስጉምቲ ተወስደሎም ዝበልካዮ፣ ዋላ እኳ ኣነ ብናተይ ኣረኣእያ እቲ መሪሕነት ናይ ተጋድሎ ሓርነት ኤርትራ እዩ ተሓታታይ በሃላይ እየ። ምኽንያቱ እቲ ዱ ፕሮሰስ፣ ስኒ ክማላእ ነይርዎ፣ ግን እዚ ናታትኩም ጥራሕ እዩ ኣይብልን፣ ግን እቲ ኦኬ፣ ሰማዕካ ኣለዎ፣ ቀጽል። እዛ ኸኣ ወጺኡ ብጌጋ፣ ማፋንኩሎ። ኦራይት፣ ብጌጋ ኣውጺእናያ ነዚ እውን። ኣሽሓት እዮም ዝብሉ ዘለዉ። ኣብ ላይን እትየካ ዘለኹም፣ ሶሪ፣ ተኽለ፣ መሊስካ ደውል። ተኽለ ዲኻ? ኣነ እብርሃም ኣሚነ እየ። መርሓባ ኣዶ ኣሚነ፣ ሰምዓኒ ኣለኻ? እወ፣ ጽቡቕ ሰምዓካ ኣለኹ። ኦኬ፣ ሓንሳእ ጽንሓኒ እሞ፣ ሆፕፉሊ እዚ ተኽለ ክኸውን። ተኽለ ዲኻ? ዋ፣ ኣነ ሕጂ ኦኬ፣ ኣትየ ኣለኹ። ኣሕጽር ቢልካ ወዳእያ እሞ፣ ኣብርሃም ኣሚነ ተጸበየኒ፣ ተኽለ ቀዲምካ ኣትዩ ስለ ዝነበረ። ኦኬ። እወ፣ ኣነ ኦኬ። ኣትየ ኣለኹ ሕጂ። ጎ ሄድ ተኽለ። እወ፣ ኖ፣ ኖ፣ ይቕሬታ፣ ኣነ እኳ ናተይ ሓጻር እያ። እንታይ እየ ድብል፣ እቲ ጌጋ ከም ጌጋ ከነቕምጥ እንከለና፣ እቲ ፕሪንስፕልስ ቫዮሌትድ ስለ ዝኾነ እዩ። እቶም ኣሕዋትና እቲ፣ ጽቡቕ እንዲ ሰመረ ቀሪብዋ፣ ኣነሲ ዋላ ደይረኣኽዎም ጭብጢ እውን ማለት ብርግጽ ዘይተረጋገጸ፣ ማለት ብፍርዲ መልክዕ ስለ ዘይተበለ፣ እዚ ብጠቕላላኡ ኣነ ነቲ መሪሕነት ተጋድሎ ሓርነት ኤርትራ ዝሕተተሉ እዩ ኦኬ። እናበልኩ፣ ግን እቲ ጌጋ ምእማን እውን እሞ ኸዓ ኣግሂድካ ምቕማጡ እውን ብጣዕሚ ጽቡቕ እዩ በሃላይ እየ። ከምቲ ናዝ ዝበሎ ሲ፣ ንኸመስግን ኢለ እየ ንዓ፣ ያ። ማለት ከምኡ ከም ባህሊ ክንለምድ ከም ዘለና፣ ንተመክሮታትና ኩሉ ቅኑዕ እዩ ማለት ኣይኮነን፣ ኩሉ ከኣ ግጉይ እዩ ማለት ኣይኮነን። እቲ ሬትሮስፐክት፣ ንኣብነት ኣብዚ ግዜ እዚ ነይሩ እንተዝኾን፣ ከምቲ ሰመረ ዝበሎ ማለት እዩ፣ እዝን እዝን እንተዝግበር ምበልኩ ምባልሲ ጽቡቕ ባህሊ ንኽብል ኢለ እየ እሞ፣ ታንክ ዩ። የቐንየለይ። የቐንየለይ። እዚ ዓቢ ሰብ ምዃኑ ጥራይ እዩ ዝገልጽ። ተጋግየ እወ፣ ናይ ብሓቂ፣ ዝምሰደካ። ናይ ብሓቂ። ኦራይት፣ ኣብርሃም ከመይ ኣለኻ? መርሓባ፣ ከመይ ኣምሲኻ? ጽቡቕ፣ ጽቡቕ። ናዝ፣ ኣማን። ሰመረ። ያ፣ ጎ ሄድ። ኣብዚ ሰመረ ኩሉ ተንኪፍዎ ነይሩ፣ ግን ቁሩብ፣ ኣቐዲመ ስለ ዝነበርኩ ኣብቲ ቦታ፣ እቲ ኩነታትና ነቲ ኩሉ ሰማዒኻ እንተገለጽኩሉ ጽቡቕ እየ በሃላይ እየ። ጎ ሄድ። ንሰመረ ከዓ ሓገዝ ዝኾኖ። ሓደ ኣርባዕተ ሓሙሽተ ዕድል ክበካ እየ፣ እስከ ከይቋረጽኩ። ኦኬ። ንሕና እቲ ኩነታት ናይ፣ እቲ ዘጋጠመና፣ እዚ ናይ ደንከልያ ጽንኩር ኩነታት እዩ። ዋላ እቲ ከምቲ ሰመረ ዝበሎ ኣብ ሽብሒ ዔላ ዝበሃል ዑስማን ሳሊሕ ሳበ እዛ ህዝባዊ ሓይልታት መስሪቱ። ካብኡ ናብ ሓንትኦም ናብቲ መርከብቶ ዝበሃል ኣብኡ ዘጽለሎ ጽላል ናይ ሳበ ንብላ ጸኒሓትና። እቲ ኩሉ ኩነታት ናይ ኣብ ውሽጦም ዝነበረ ከምታ ንዓና ዘጋጠመትና መጨረሻ ንሶም እውን ኣብኡ ምስቲ ህዝቢ ተባኢሶም ካብኡ ቢሎም ናብ ባይሉል ናብ ሓደን ናብ ሓደን ከይዶም። ስለዚ እታ መጀመርያ ሓይሊ ኣብ ዓስቦል ዝነበረት ሕጂ ሓደ ከማን ናፍዕ ጅኑብ ኢሉ ዝሓቶ ዝነበረ ተኽለ፣ ካብቶም መጀመርያ ኣብቲ ደንከል ዝኣተው እዩ። ንዓይ ቀዲሙኒ ናይ 3 ወርሒ 4 ወርሒ ኣብኡ ጸኒሖምና እዮም። ገብረ ህይወት እዩ ዝዎ፣ ኦኬ። እወ። ሕጂ እቲ ጠንቂ ኣነ ሕጂ ምስ እዚ ናይ ፋሉል ገለ ንስዉእ ዓብደልቃድር ዝሃረሞ ብሓንሳብ ምስ ስዉእ ዓብደልቃድር ኣብ የመን ኔርና። 3 ሰሙን ብሓንሳብ ቀኒና፣ ንሱ ሓሊፉ ጸኒሑ፣ ኣነ ኣብ የመን ተሪፈ። ኣነ ብየመን ከለኹ እቲ ስጉምቲ ተወሲዱ። ግን ንሱ ምጽእ ምስ በለ፣ ናይዚ ሓይሊ ሕጂ ናይ ጅኑብ ዝብላ ዘሎ፣ እታ ናይ መጀመርያ ኣብ ደንከል ዝነበረት፣ ብዛዕባ ፋሉል የብላ፣ ብዛዕባ ገለ የብላ። ግን ንሱ ምጽእ ምስ በለ፣ ናይዚ ሓይሊ ሕጂ ናይ ጅኑብ ዝብላ ዘሎ፣ እታ ናይ መጀመርያ ኣብ ደንከል ዝነበረት፣ ብዛዕባ ፋሉል የብላ፣ ብዛዕባ ገለ የብላ። እቲ ከምዚ ሰመረ ከጠቕሶ ዝጸንሐት ናይ ዴሞክራሲያዊ ጥርናፈ፣ ጥራይ ጥርናፈ ብዘይ ዴሞክራሲ ዋጋ የብሉን። እቶም መብዛሕትኦም ኣብኡ ዝነበረ ናይ ጅኑብ ጌጋ ዘይኮነስ፣ መጀመርያ ኣብኡ ዝነበረ ሓደ ዕጡባን ዝበሃል፣ ዕጡባን ዝበሃል እቲ ቀንዲ ነቲ ኩሉ ዘሳወረን ኣብኡ እቲ ቅድም ክልተ ሰለስተ ሰባት ዝተቐትሉ። እዚ ምንታይ እዩ? እዚ ተኸስተ ዝበሃል ተጋዳላይ ንሓደ ገብረ ንጉስ ክሕዝ ኢሉ ምስ ፈተነ፣ እቲ ገብረ ንጉስ ነቲ ተኸስተ ክቐትል ክብል ንሓደ ወዲ ዓፋር ይመውት። ሕጂ እዚ ወርሒ 3 ናይ 77 እዩ። ኣብ ዕለት 1 ወርሒ 4 ዘሎ ከኣ እቲኣቶም እዞም ደቂ ከበሳ እዚ ሕጂ ክጠቕሶ ዝጸንሐ ኣቦ ደናኒ ማለት እዩ። እዚ ሕጂ በዓል ንሱ ዘሎ ገለ ዘሎ ኣላዒሎም እዞም ደቂ ከበሳ ከምዚ ኢሎም ቀቲሎም ነዚ ዓፋር ኢሎም ነቶም ደቂ ዓፋር ተጋደልቲ ነበሮም ኣተሲኦሞም። ንሶም ከኣ ንክልተ ድዮም ሰለስተ ከምኡ ኢሎም ቀቲሎም፣ ገሊኦም ከኣ ፉ ገይሮም ናብ ምድረ በዳ ዝጠፍኡ ኣለዉ ማለት እዩ። ኦኬ። እዚ ኩሉ ኩነታት መን እዩ ጠንቂ እንተበልና፣ እቶም ገለ የማናውያን እቲ ስዉእ ዓብደልቃድር ክፈትሖ ዝደልዮ ንዓኣቶም ዘይደልይዎ ሽግራት ኣሎ። እዚኦም ስርዒታውያን፣ እዚኦም ዘይስርዒታውያን እንዳበልካ ዝጸንሐ ጉዳያት እዩ። ሕጂ እዚ ኩሉ ኩነታት እንዳኸድና፣ ስዋዕ ዓብደልቃድር መጺኡ ናይዚ ሓይሊ ጉዳይ የብል፣ ነቶም ሰብ ቀቲሎም ዝተባህሉ ክእሰሩ ኣለዎም ኢልዎም። ሕጂ እቲ ሓይሊ ንሃና ደሓን ኢላ፣ ናይዛ ቦጠለኒ ንበይና እያ። ቦጠለኒ፣ እዛ ቦጠለኒ ንብላ ዘለና ካብ ሳሕል ዝመጸት እያ። ካብ ሳሕል ሒዛቶ ዝመጸት ናታ ሽግራት ገለ ኣሎ። ምስቲ ኣብ ደሽ ዓስቦል ዝበሃል እዛ ናይ ናፍዕ ዘራኽብ ዋላ ሓንቲ ነበሮን። ሕጂ ንሱ ናብ ባይሉል ዝበሃል ሕለፉ እሞ ኣብኡ ኮይነ ክፈትሐልኩም ኢሉ። ኣብኡ ምስ በሎም ሸሞንተ ሰባት ኣብኣ ተርፉ። እቶም ካልኦት ግን ዝፈትሕ ኣካል መጻና ኢሎም እቶም ናይ ናብቲ ዝበሎም ቦታ ይኸዱ። እዞም ሸሞንተ ንዚ ስዋዕ ዓብደልቃድር ኣብኣ ሽዓብ ኣዝጊቦም ጸኒሖም ኣብ ማኪና ከለዉ ንሽዱሽተ ተጋደልቲ ይቐትሉ። ሕጂ መን እዩ እቲ ቀንዲ ዝኸስብ ዘሎ ኣብዚ? እቲ የማናዊ ኣካል ኣብቲ ጀብሃ ኮይኑ ዝጽይቕ ዝነበረ ሓደ ክልተ ንዓቶም እዚኣቶም ከምዚኦም ዝገብሩ እንዳበሉ ኣላዒሎሞ። ተኹሲ እኮ ዝተተኮሰ የለን። እቶም ዝቐተሉ ግን እቶም ጸይቂ ዝገበሩ እቶም ሸሞንተ ሰባት ኣብኣ ኣይንኸይድን ኢሎም ዝተረፉ ኣብኣ ጸኒሖም ገይሮም። ኣብኡ ኸዓ ሓንቲ ጋንታ ነይራ። ሓንቲ ዘይተገልጸት ኩሉ ታሪኻት ኣሎ ማለት። ሓንቲ ጋንታ ስርዒታዊ ዝኾነት ምስ ኣብኡ ነይራ። ኦ፣ ስዋዕ ዓብደልቃድር ሞይቱ፣ እንድሕር ተሰዊሕና ኸዓ ክንከይድ ኣለና ናብ ደንከል፣ ናብዚ ናይ ትግራይ ገጾም ከይዶም ኣብኡ ከለዉ ጠፊኦም ማለት እዩ። ኦኬ፣ ሓንቲ ደቂቕ ኣላትካ ሕጂ ኣብርሃም ኣሚነ። ሃዲኡ። ኣብርሃም ኣሚነ፣ ሓንቲ ደቂቕ ተሪፋትካ ኣላ። ሕጂ እቲ ኩነታትና ብኸምዚ ኢሉ እቲ ኣጀማምራ ናይቲ ተኣሽሙ ሕጂ ናብ ሰመረ ክመጽእ ኣብታ ናይ ስጉምቲ እቲ ናይ ሞትን ናይ ሓደን ክበጽሕ ከሎ እቶም ቀንዲ ዝቐተሉ ኣብኣ ከዓ መይቶም መጨረሻ። ስለዚ እቶም ካልኦት ናይ ሞት ከብጽሕ ዝኽእል ተኣሽሙ ኣይነበሮም ባህሊ ኣነ። እንታይ ነይርዎም ከዓ ከምቶም ካልኦት መራሕቲ ኣብ በዚ ናይ ባርካ ዝነበሩ ከይዶም ከብሉ ነይርዎም ባህሊ ኣነ። ኣብዚኣ ቁሩብ እቲ ናይ ኦኬ፣ ሞት ዘብጽሕ እንተ ነቶም ተረዲኤካ ሲ እቶም ዝቐተሉ ደኣ ሞት ዘብጽሕ ገይሮም እምበር ካልኦት ምስኦም ተቐትሉ ስለ ዘለዉ ሲ ኣብ ሞት ዘብጽሕ ኣይነበረን። ያ ዘላ ትሕቶ። በቃ። ስለምንታይ? ታንክ ዩ ወዲ ኣሚነ። ኦኬ፣ ኣብ ላይን ዘለኻ መን ክብል? ኣና ኸይላ ኣቤ። ኦኬ፣ ጸበየኒ መልሲ ካብ ሰመረ ክጽበ። ያ፣ ኦኬ፣ ኣረ። ኦኬ። ያ፣ መቸም ወዲ ኣሚነ ካብቶም መጀመርያ እቲ ኩነታት ናይቲ ደንካልያ ምስቲ ገባር እንዳኣለዩ ኮታስ ባይታ ገይሮምሉ ጸንሑ ነቲ ገድሊ እንድዮም። ደሓር ስጋዕቲ ናይ መጨረሻ ከዓ ነዚ ዝብሎ ዘሎ ኩነታት ሕጂ እንታይ ምስለካ ወዲ ኣሚነ፣ ነዕልለሉ ኢና በብእዋኑ። እታ ኣብታ ፍርዲ እቲ ዝነበረ ሃዋህው ከመይ ጌርካ፣ ኮታስ በጃ እዮም ኮይኖም፣ እቶም ኣብኣ ናይ ሞት ፍርዲ ተወሰድቶም ተጋደልቲ በጃ እዮም ኮይኖም ማለት እዩ ናይቲ ዝተፈጠረ ኩነታት ሽዑ። ሕጂ በቲ ናይቲ ውድብ ስርርዕ እንድሕር ርኢናዮ፣ ንሕና ዝወሰድናዮ ፍርዲ ኣብ ግብሪ ከነውዕሎ ኣይግብኣናን እዩ ነይሩ። ንባርካ እዮም ክኸዱ ዝግብኦም ነይሩ። ከምኡ ኢና ከዓ ኢልና ሽዑ። እቲ ንሕና ዝሃብናዮ ፍርዲ ሂብና፣ ባጋ ንባርካ ይኸዱ ኢልና ማለት እዩ። ሕጂ እታ ናይ ባርካ ምብጋስ፣ ከምቲ ጠቐስኩሞ፣ ሽሙ ክጠቕሶ ኣይሓሰብኩን ነይረ፣ ነቲ ኣቡ ደናኑ ዘለዋ፣ ነቲ ህዝቢ ከም ድባላዕ ገይሮሞ ማለት እዩ ብሓፂሩ። ደቅኹም ዝቆተሉ ይሰድዎም ኣለዉ። ብሓፂሩስ፣ ነፃ ኣውፅዎም ኣለዉ ኢሎም እዮም ገሊፆምሎም ዲኻ። ሕጂ ኢዝታት እቲ ኩነ ኣብታ ይበሃል ኣብፂሑና ማለት እዩ። ሕጂ ፍታሕ ንምዃን ተባሂላ ኣብኣ ዋላ እቲ መሪሕነት እውን እንተኾነ እቲ ዝሃቦ ኣብ ግብሪ ናይ ምትርጓሙ ነቲ ፍርዲ ውሳኔ፣ ምስቲ ኣብቲ ናይ ደንከል ዝነበረ ኩነታት ተተሓዘ። ኮታስ ሎሚ ኣብዚ ኮይንና ክንሪኦ ከለና ልክዕ እዩ መቸም፣ ማሲ ካብዚ ጌጋታት እዚ ሲ፣ ክትወፅእ ኣይትኽእልን ኢኻ። ኣብታ ሰዓት እቲኣ ዝነበርናያ ግን፣ ከም መልሲ ኮይና ረኺብናያ ማለት ሽዑ። መፍትሒ ኢልኩም ዝረኣኹማ ሳዕ ነይራ። እወ፣ ከምኡ ኮይና ቀሪባሃልና ማለት እዩ። ብኡ መሰረት ከይዳ ማለት እታ ነገር። ኦኬ። እቲ ሕቶ እንታይ ምስለካ፣ መዓት ናይ ሕንፍሽፍሽ ኩነታት እንድዩ ነይሩ። ግን ኣነ ክመጽእ ከለኹ ኣብ ደንካልያ እቲ ኩነታት ቀሲኑ እዩ ጸኒሑ። ማለት ህድእ እዩ። በጀካ እቶም ገባር እዚ ኣቡዶናኖ ዝበሃል ሕጂ ቀጻሊ እዩ። ናይዚ ኣቡዶናኖ ብዙሕ ክዕልል እየ ማለት እዩ። ንሱ ዘምጽኦ ጠንቅታት፣ ድሓን ሕጂ ሰብ ጽበይኻ ስለ ዘለዉ፣ ኣሕጺርካ ጥራይ እምበር። ካላስ በቃ። ኦኬ፣ ስለዚ እታ መፍትሒ ንሳ እያ ትረኣያሃና ኣብቲ ግዜ እቲ። ሕጂ ክትሪኦ ከለኻ ንሱ ይኮነን ነይሩ እቲ መፍትሒ፣ ኦልተርናቲቭ መለመረ ነይሩ። ኣብታ ግዜ እታ ግን that was the only one። ኦኬ፣ ሓይሊ ኣብ ቅድሚ ናባኻ ምእታው ወይ ኣብዚኣ ክጽበ ዝኽእል ተኾይኑ፣ ሕጂ ዘእተኹኻ መን ኢኻ? ኣብ ላይን እትየካ ዘለኹ መን ክብል? ሃሎ። ኦኬ፣ go ahead ሓይሊ ኣብ። ያ፣ ኦኬ፣ ታንክ ዩ። ሕጂ ጽቡቕ ሰማዓካ ኣለኹ። ሰላም ሰመረ። ሰላም፣ ሰላም። ንኹልኹም ሰላም። ኦራይት። ኦኬ፣ ሕጂ፣ ኣብርሃም ኣሚነ ብጣዕሚ ጽቡቕ ዘረባ እዩ ተዛሪቡ ሕጂ። ምኽንያቱ፣ እቲ ኣብቲ ደንከል ዝነበረ ኩነታት እዚ ንበይኑ ፈሊኻ ዝረአ ኣይኮነን። ኣብ ሙሉእ ሜዳ ብሸነኽ ተጋድሎ ሓርነት ኤርትራ ዝነበረ ኩነታት ከም ምዃኑ ገሊጹ፣ which is true፣ ሓቂ እዩ። ምኽንያቱ፣ ኣብ ክንዲ ነቲ ኩነታት ብግቡእ ብኣገባብ ምህድኡ፣ ነቲ ሰራዊት እውን ኣእሚንካ ምጥቃሙ፣ ኣብ ስጉምቲ ምውሳድን ኣብ ዘየድሊ ንጹሃት ዜጋታት ወይ ንጹሃት ተጋደልቲ ህይወት ምጥፋእን ተበጺሑ ማለት እዩ። I really appreciate ንኣብርሃም ኣሚነ። እቲ ኩሉ ንዛረቦ ዝነበርና ዝቐነና እውን ምስ ዝተሓሓዘ እዩ። ናይ ደንከል ፍልይ ዝበለ ዘይኮነ፣ እቲ ኣብ ኩሉ ዝነበረ ኩነታት እዩ። ኣገባብ ኣፈታትሓ ብሸነኽ መሪሕነት ሕማቕ ከም ዝነበረ ክንገልጽ ማለት እዩ። ንኣብነት ከምዚ ኣቐድም ቢሉ ሓደ ኣትዩ ነይሩ፣ ካብ ሽወደን ይመስለኒ ሽሙ፣ I'm sorry፣ ሽሙ ካብ ሓዝክዋ። ፋሉላዊ ጠባያት ናይ መሪሕነት ደኣ እምበር ፋሉላዊ ጠባያት ናይ ሰራዊት ከም ዘይነበረ ኢሉ ዝጠቐሰ፣ እዚ ጽቡቕ መርኣያ ናቱ እዩ። ንኣብነት ሕጂ፣ ሓውና ሰመረ ኣድሚት ገይሩ ግጉይ ከም ዝኾነ፣ መዝሓል ጥይት ናይ ገሊኦም ንጹሃት ተጋደልቲ ከም ዝተቐትሉ ፍርዲ ከም ዝተወስደ ተገሊጹ። ሓደ ባህርያዊ፣ እቲ ፋሉላዊ ጠባያት ናይቲ መሪሕነት ኣብዚ ሕጂ ክንብል እንተ ኮይንና፣ ናዙን ክትሓቶ ጸኒሕካ፣ ቤት ፍርዲ ኣሎ፣ ጸጥታ ኣላ። ኣብ ክንዲ ከምዚ ዝኸውን ወተሃደራዊ ቤት ጽሕፈት ነቲ ስጉምቲ እዚ ክውሰድ ከም ዝወሰነት ወይ ከም ዝደፍአት ተገሊጹ። ሕጂ እዚ እቲ ፋሉላዊ ጠባያት ናይቲ መሪሕነት ክንብሎ ዝጸናሕና። ኦኬ። ሓደ ካብቲ መርኣያ ናቱ። ሕጂ ኣብ ሕቶኻ እቲ ሕቶ ተደኣ ሃልዩካ። እወ። ኣብ ሕቶይ ክመጽእ፣ ኣክቹዋሊ ሓንቲ ሕቶ ተሓቲታ ብግቡእ ዘይተመልሰት ኣብ ዝሓለፈት እንታይ ነይራ? ናዚ እንታይ ኢልካ ሓቲትካ ንሰመረ? ርክብካ ወይ ምትእስሳርካ ወይ ዝምድናኻ ምስ ስዉእ ተጋዳላይ ወልደ ዳዊት ተመስገንሲ ከመይ ነይሩ ኢልካ ምስ ሓተትካዮ፣ ኣብ ክንዲ እቲ ዝምድናታት ገለ ምግላጽ፣ ጅግንነትን፣ እቲ ትብዓትን፣ ናይ ክእለት ናይ ምምራሕን እዩ ጥራይ ገሊጹ። ምኽንያቱ ሓንሳእ ኣብዚኣ ንሱ ቅድሚ ሕጂ እውን ተንኪፍዋ ነይሩ። ወልደ ዳዊት ተመስገን ዝፈልጦ ኣብ ሜዳ እዩ። ካልእ ዝምድና የብሉን። ዝምድንኦም ናይ ቃልሲ ዝምድና እዩ ዘለዎም። ዝምድና ወዲ ሓትነይ ወዲ ሓወቦይ ከምኡ ይኮነ። እሞ እታ ዝምድንኦም ስሳ እያ፣ እታ ናይ ሜዳ እያ፣ ሜዳ እያ ረኺባቶ። እወ፣ እወ፣ እሞ ናዝ። እወ። ኣወድኣኒ እሞ። እታ ዝምድና ክብል ከለኹ ሲ፣ ንኣብነት ኣቐድም ኣቢሉ እውን ናብቲ ናይ መልኣከ ተኽለ፣ ሓውና ተኽለ ካብ ካሊፎርኒያ እንታይ ኢሉ ሓቲትዎ? ዝምድናኹም ወይ ርክብኩም ወይ ኣብ መትከል ዝዓለመ ድዩ ነይሩ ወይስ ከመይ ነይሩ ምስ ስዉእ መልኣከ ኢሉ ሓቲትዎ። ያ። ኦኬ፣ ሕጂ the same ሕቶ ኣነ ብኸምኣ እየ ወሲድያ ነይረ፣ እታ ናትካ ብናይ ዝምድና፣ ብናይ ብናይ ስጋ ኣነ እውን ኣይኮንኩም፣ ብናይ ስጋ እየ ወሲድያ። ግን እወ፣ ቅድሚኣ ጠቒሱ ነይሩ እዩ። ኣነ ንወልደ ዳዊት ዝረኸብኮ ዝተፋለጥኮ ኣብ ሜዳ ኣብቲ ብረታዊ ቃልሲ እዩ። እወ። ንመልኣከ ተኽለ ኣብ ቤት ትምህርቲ ክፈልጦ ከሎ፣ ነዚ ግን ኣብ ሜዳ ብቃልሲ እየ ዝፈልጦ እዩ። ስለዚ እታ ዝምድና ናታቶም ካብዚኣ ተጀሚራ፣ ካብ መትከል እያ እወ፣ ተጀሚራ ማለት እየ ኣነ። እወ፣ እቲ ዝምድና ግን ኣነ ክደሊ ዘለኹ ሕጂ ኣብ መትከል ዘትኮረ ድዩ? ሕራይ። መትከላዊ ዝምድና ወይ ናይ ዕላማ ዝምድና ድዩ ነይሩ? ምስኣ ኣላግብ ኣቢለ ሕጂ ዓብደላ እድሪስ ከ እንታይ ዓይነት ዝምድና ነይርኩም? እንታይ ዓይነት ርክብ ነይርኩም? ኣብ መትከል ዘትኮረ ድዩ ነይሩ? ኦኬ። ታንክ ዩ ሓይላብ። ሓንቲ ከዓ ክደግም ዶ? ኣነ ኦኬ። እታ ዓፀኻለ ሓንቲ። ብቐዳማይ ከዓ ኣብቲ ናይ ሓውና ወዲ ዘርአ ምስ ሓተትካዮ፣ እዋ ኣነ ብደንከል እየ ነይረ፣ ግን ዳሕራይ፣ ከም ዝተኣስሩ ገለ ዝፈልጥ ነይረ፣ ግን ድሓር እቲ ክንወድእ ከለና ማለት ውድብ፣ ክፈርስ ከሎ ሲ ውድብ ኣውፂእዎም ገለ ወይ ኣፋኒዎም ዝበለ ኮይኑ ተሰሚዕኒ። እንተ ኣተጋግየ ኮይነ ክእርመኒ። ግን ኦኬ። እዚ ከምኡ ኣይኮነን። ሓቀኛ ታሪኹ ነጊርናዮ ኢና። እቲኣ ደሓን ኣይንድገማ፣ እንድሕር እንታይ ንኸይድ? ከመይ ገይሮም ከም ዝወፁ እውን ክነግረካ እየ። ኦኬ። ተጋደልቲ፣ ጀጋኑ ተጋደልቲ እዮም ንዕኦም ኣውፂኦሞም። እቶም ዝሕልውዎም ዝነበሩ እምበር እቲ ውድብ እውን ኣየውፅኦምን። ኦኬ። ሽም ክጥቀስ እንተ ደኣ ተደልዩ ክጥቀሱ ከኣል እዮም። ደሓን። ስለዚ ኣዋርድያታት ናይቶም እሱራት ዝነበሩ ንሶም እዮም ኣምሊቖም ኣውፂኦሞም። ካብ ሰመረ ንስምዓዮ። እ? ካብ ሰመረ ንስምዓዮ። ወላ ኣብ በቐዳማይ እንዲ እሞ ከምኣ ኢሉ። እሞ ሕጂ ኣምፂኻያ እንዲኻ ዘለኻ፣ ነዚአን ተንኪፉ ክምልሰን እባ ግደፎ። ሕራይ በል። ኦኬ፣ ሓንሳእ ጸበየኒ ኢኻ እሞ ሰመረ። Who is this one? ኦኬ፣ ኣብ ላይን እትየካ ዘለኹ መን ክብል ሰማዕኒ ኣለኻ ዶ? ኣብ ላይን እትየካ ዘለኹ ሰማዕኒ ኣለኻ? Alright. እንዲዩ ኣብ ላይን እትየካ ዘለኹ ሰማዕኒ ኣለኻ ዶ? ይሰምዓካ ኣለኹ። መን ክብል? ሃይለ ሚካኤል እየ። ሃይለ ሚካኤል፣ ሕጂ ተጸበየኒ ኢኻ ሰመረ፣ መልሲ ንኽህብ። ሕራይ፣ እሺ፣ ሕራይ። ኦኬ፣ ጎሄድ ሰመረ፣ ምናልባት፣ እታ ዝምድናኻ ምስ ወልደ ዳዊት፣ ስውእ ወልደ ዳዊት፣ ምስ ዓብደላ እድሪስ ከመይ ነይሩ? ናይ ወዲ ዘርአ ገብረ ብርሃን ከ ከምቲ ዝበልካ ኣይኮነን። ኢንፋክት፣ ተኣሲሩ ነይሩ ነዊሕ ዓመታት፣ ዳርጋ ኩሎም ዝምስክሩሉ እዩ። ኣምሊቖም ዘምጽኦ ካልኦት እዩ ይብል። ስለዚ ነዚኦም ኣሕጽር ኣቢልካ ዶ ገለ መልሲ ምሃብካዮ? እወ፣ እወ፣ እወ። ዝምድናይ ብሓጺሩ ምስ ስውእ ወልደ ዳዊት፣ ስውእ መልኣከ ተኽለ፣ ስውእ ዓብደላ እድሪስ ኣብቲ ሃገራውን ዲሞክራስያውን ቃልሲ ናይ ተጋድሎ ሓርነት ኤርትራ ተመርኮሰ እዩ ነይሩ። ብሓጺሩ እዞም ሰለስተ ሰባት እዚኣቶም ህዝቢ ኤርትራ በቲ ኣውራጃዊ ስምዒታቱ ነቲ ገድሊ ኣብ ሓደገኛ ኩነታት ዘውድቕ ስምዒታት ንዕኡ ናይ ምእላይ ግደ ዝጻወቱ ዝነበሩ ሰባት እዮም ኢለ ስለ ዝኣምነሎም ናይ ቃልሲ ብጾተይ ነይሮም። እዚ እቲ ዝምድና ምስኣቶም። ኦኬ። ዓብደላ እድሪስ ተመሊስና ድሓር ክንምለሶ ኢና። እዛ ትዛረባ ዘለኻ ቃል እንተ ደኣ ክትደግማ ትኽእል ኮይንካ ማለት እዩ። በዚኦም ፈረቓን መዓስ መጀመርያ ኮይነ ኢና ዝዛረብ? ምሽ ካብ መጀመርያ ነጊረካ? ሓን ክመጸና ሕጂ፣ ናይ ገብረ ብርሃን ሓትካኒ እኮ ብዛዕባ ዓብደላ እድሪስ ሓትካኒ። ግን ሕጂ ዓብደላ እድሪስ ርኢኻ ናዝ፣ ጅግና ተጋዳላይ እዩ። ምእንቲ ሃገሩ ዕድሚኡ ኣብ ገድሊ ዘሕለፈ ሰብ እዩ። ንዓይ ከም ሰመረ መጠን ተረዲኻኒ? ኣዎ። ሕጂ እዚ ሰብ እዚ፣ እቲ ሕሰቦኖ ማለትሲ ባዕሉ ሓይለኣብ ከይተረፈ ንበዓል ስውእ ዓብድልቃድር፣ ንበዓል ሓሚድ መሓመድ ገምታ ገለ መለ ከም ቅኑዓት ተጋደልቲ ምሽ ይኣምኑሎም። እዞም ተጋደልቲ እዚኣቶም ከኣሲ ንዓብደላ ኢድሪስ ከም መራሒኦም ኣብቲ ዲሞክራሲያዊ ቃልሲ ዘካይድዎ ዝነበሩ ከም መራሒኦም ኣሚኖምሉ ዝኸዱ ዝነበሩ ካድራት። ኦኬ፣ ደሓን። ንዕኡ ርእሱ ዝኸኣለ ክንምለሶ እንዲና። እዚ ኣብ መጨረሽኡ እውን፣ እቲ ዝገበሮ ጌጋታት ርኢኻ እንተ ደኣ፣ is he the same? ዓብደላ እድሪስ፣ ሕጂ እንታይ መሰለካ፣ we'll find it። ንሕና ከነዕልል ኢና እቲ እወ፣ ኣብኡ ክንኣትው ኢና። ሕጂ ኣብዞም ላይን ዘለዉ ሰባት ዕድል ንሃቦም። Go ahead፣ ኣብ ላይን እትየካ ዘለኹ። ሃይለ ሚካኤል ዲኻ ትብል? እወ፣ ኣነ ሃይለ ሚካኤል እየ። እወ፣ ኦኬ። ሰመረ ንእሽተይ ሕቶ እንደ ተዓዲምካ ኢሉ ዝዓደመኒ ሰብ ከማን የለን። ምስማዕ ሰሚዐ እየ። ከምዚ ከዓ እምበር ዝዓደመኒ ሰብ የለን። ብዙሕ ተዓዲምካ ኢሉኒ፣ ኣይተዓደምኩን። ንጀርመን ንክትመጽእ ኣይተዓደምኩን ዲኻ ትብል ዘለኻ? እወ፣ እወ። ኦኬ። ጌጋ ሓበሬታ ኣለካ በሎ። ግን ክመጽእ እየ፣ ግን መዓልቱ ኣሎ፣ ምስ ኣኸለ ክመጽእ እየ። እምበር ሰሚዐ እየ ምስማዕ ከማን። ግን መዓልቱን ገለታን ዝዓደመኒ ሰብ እውን የለን። ኦኬ። እዚኣ ምፍላጥ እያ። Alright። ካልእ ኣብቲ ናይ ኣብርሃ ኣሚነ ጽቡቕ፣ መብርሂ ሂቡ። ነቲ ናይ ኣብርሃ ኣሚነ ክሰማማዓሉ ይኽእል እየ፣ ግን ኣብታ ናይ ታሽሙ ክሕብረሉ ይኽእል እየ። ነታ ናይ ብምንታይ እቲ ሰብ ቀቲልዎ ናፍዕ ዝቐተሎ ኣብኡ እውን ነይረ፣ ኣብቲ፣ ኣኪበሉ እየ ማለት እዩ። ንሕና ብዓስበል ኢና ነይርና። ድሕሪ ኣድላልናት ኮይኑ ክዛረበሉ ይኽእል እየ ማለት እዩ። ኦኬ። እንድሕር ክትዛረብ ደሊኻ ናይ 1 ደቂቕ ዕድል ክበካ፣ go ahead። እወ፣ ምሳ እቲ ወዲ ሲ እንታይ መስለካ፣ ስኢሎም እቲ መራሕ ሓይሊ ብጥይት ሃሪሙ እሞ፣ ምክንያቱ ናይ ደም ከምዚ ሕማም ባርያ ድና ንብሎ፣ ከምዚ ሕማም ገለ ንብሎ፣ ወዲ ነይርዎ ማለት እዩ። ሽዑ ደም ምስ ረኣየ፣ በላ ፈጥፈጥ ኢልዎ ክሃድም ጀሚሩ። ክሃድም ከሎ ብጥይት ሃሪሞሞ ኣብቲ ዓስበል ማለት እዩ። ኦኬ። ሕጂ እዚኣ እዮም ቀቲሎሞ፣ ከምዚኣ ገይሮም እዮም ቀቲሎሞ። ሽዑ ወላ Alright። እቲ ሕቶ እውን ብኡ ተላዒሉ፣ እቲ ሕቶ ሕጂ ኣይተመለሰን። እቲ መሪሕነት ነዚ ክምልሶ ኣይከኣለን ከማን። እቲ ዝሓደ ከማን፣ እቲ ፋሉል ኢሎም ዝኣሳሰርዎ ከማን፣ እዚ ከማን ሕቶ ነይሩ ማለት እዩ። ኦኬ። ሕቶ ነይሩ ማለት እዩ። ኦራይት፣ ቴንክ ዩ ሃይለ ሚካኤል። ቻው። ኣብ ላይን እቴካ ዘለኹ መን ክብል? ኣብ ላይን እቴካ ዘለኹ፣ ላይን 1። ሄሎ። ኦራይት። ኣብ ላይን እቴካ ዘለኹ መን ክብል? ሄሎ፣ ሄሎ። ኣነ ተኽለ። ተኽለ ተመስገን? የስ። ኦኬ፣ ጎ ኣሄድ። ሓፂር ዝበለት ተዘኣልዩካ ሕቶ ወይ ርእይቶ? ኖ፣ ኖ፣ ኣነ ቁሩብተይ እንታይ ኣለኒ መስለካ፣ ኮመንት ኣለሃኒ ኣብ ናይ ሓውና ሃይለ ልክዕ እዩ፣ ሓውና ኣብርሃም ኣሚነ ባላንስ ዝኾነ ኦቨርቪው ይሂቡ። ሓውና ሰመረ እውን፣ ጽቡቅ ገይሩ ኣብኡ፣ ክስታይ ሂቡ ማለት እዩ። ናይ ኣብርሃም ኣሚነ ጸገም የለን። ሓውና ሃይለ ኣብ ደንከል ኣይነበረን። ሓውና ሃይለ ኣብ ፖለቲካል ቪውስ ኣለዎ፣ ኣብቲ ምንቅስቃስ ጸገም ኣይኮነን፣ ጽቡቅ እዩ። ግን ነገራት ከዓ ኦብጀክቲቭ ይኸውን የለን። ዋ፣ ስዋ ዓብዱልቃድር ከ ትንፋስ የብሉን ድዩ? እቲ ስዋ ዓሊ ከ፣ ክስታይ የብሉን ድዩ? ትንፋስ የብሉን። እዞም ሰባት እዚኣቶም እውን እኮ ተቐቲሎም እኮ እዮም። ኦኬ፣ ዝቐተሎም ሸነኽ እውን ኣሎ እኮ ንዕኦም። ሕጂ እንታይ ኢና ንብል ዘለና? In the balance of probabilities ናይቲ ኩሉ ጸገማት ዝነበረ ሓላፍነታት ኣሎ። ሕጂ ጥራሕ እዚ ምውጽዋጥ ናብ መሪሕነት ተጋድሎ ሓርነት ኤርትራ እዩ ፋሉል ነይሩ ዶ፣ ከምዚ ዶ፣ ከምዚ ዶ ምባል ሓላፍነት ምዝንጋዕ ኮይኑ ይስምዓኒ ኣሎ ኣነ። ኦኬ። ሰባት እንታይ እዮም ዝገብሩ ዘለዉ? ብሂርሰይ፣ ምሻለካ ናሮው ዝኾነ ነገራት። ንኣብነት እንታይ እዩ? ዋ፣ ሕጂስ ምልስ ኢልና ነቲ ታሪኽ ክንሪኦ ከለና ሲ ባላንስድ ቪው ክንህብ ይግባእ እዩ ድብል ክስታይ እዩ ዘለኒ ኣነ። ሕጂ እንታይ ንገብር ኣለና ኮይኑ ይስምዓኒ፣ ከምዚ ቸሪ ፒክ ንገብር ዘለና። ምሻለካ ዝጥዕመና ጥራሕ ወሲድና ካብቲ ተስቲሞኒስ ናይ ደቂ ሰባት ምስቲ ባያስስ ናህና ነጸግዖ ኣለና ኮይኑ ይስምዓኒ። ድሓር እቲ ሕቶ ዝተሓተተ ብዛዕባ ዝምድና ሓውና ሰመረ፣ ሓውና ሰመረ ምስ ደስ ዝበሎ ኤርትራዊ ሓዉ ዝምድና ክገብር ይኽእል እዩ። ምስ ዓብደላ ዝምድና ክገብር ይኽእል፣ ምስ ዑስማን ሳልሕ ሰበ ዝምድና ክገብር ይኽእል፣ ምስ ስውእ መልኣከ ክገብር ይኽእል። ወዲ ሰብ እዩ፣ ምርጫ ኣለዎ። ስለዚ Sure. ንምርጫ ናይ ደቂ ሰባት ከማን ስቕ ኢልካ ምሕታት ምስ ዲሞክራሲያዊ ክትብሎ ሰብኣዊ እውን ኣይኮነን። Anyway, okay. ደስ ዝበሎ፣ ኖ፣ ኖ፣ ደስ ዝበሎ ርክብ ክገብር ይኽእል እዩ። We live in the 21st century. ከምዚ ኢልካ ምሕታት፣ ከምዚ ኢልካ ምባል ናይ 13th century I don't think እዚኣ ኣብ ካልእ ኣይትውሰዳ ተመስገን። ናይ ሓይለ ኣብ ሕቶ ወስዶን ፈረቓን ኣነ እውን ሓቲተዮ ነይረ እዚ ሕቶ እዚ። ኖ፣ ኖ፣ ስምዓኒ። ኣብ ኖ። ኤርትራ፣ ኣብቲ ፖለቲክስ ናይ ኤርትራ ምስ ኢሳያስን ሰዓብቱን ዝምድና ዝገብር ምስኣቶም ዝጓናዳዕ ኖ። ጥራሕ እዩ ክሓፍር ዘለዎ እምበር ምስ ኩሉ ኤርትራዊ ሓንሳብ ዝምድና እዚኣ ዝገብር ሓው ተመስገን፣ ኤርትራዊ ሓው ተኽለ፣ ኣነ እውን ሓቲተያ ነይረ እዛ ሕቶ እዚኣ፣ ምኽንያቱ ባክግራውንድ ንምንጻፍ ኣፍልጦኻ ከመይ፣ ዝምድናኻ ከመይ ምስ ሰብ? ኖ፣ ኖ። ኤርትራ ሓጻር ንእሽተይ ከተማ፣ ንእሽተይ ሃገር ከም ምዃና መጠን ገሊኦም ወዲ ሓቦይ ብሓታ ወዲ ሓትነ ኢሎም ዝኣትዉ ሰባት ከም ዘለዉ ኣይትረስዕ። ናትካ እኮ ተረዲኡ። ናይ ስውእ ወልደ ዳዊትን ናይ ሰመረን ፍልጠት ግን ኣቐዲምና ኣብሪህናዮ ኢና። ናይ መትከል፣ ናይ ሜዳ፣ ናይ ሃገራዊ ጉዳይ ከም ዘራኸቦም ቅድሚ ሕጂ ገሊጹ ነይሩ እዩ። ሕጂ እውን መሊሰ ንዓይ እደግማ ነይረ። ስለዚ ብኻልእ ኖ፣ ኮመንት እኮ እየ ድህብ ዘለኹ። ናይ ሓይለ ኣብ እውን ዳርጋ ከምኡ እዩ ነይሩ። ሓቲትካዮ እኮ ኢኻ። ኣብ ኤርትራ ክሓፍር ዘለዎ ምስ ኢሳያስን ጽንግዓቱ ዝገብር ዝምድና እንተዘይኮይኑ እምበር ምስ ካልእ ኤርትራዊ ብዘየገድስ እንታይ እዩ ፖለቲካዊ እምነቱ ዝምድና ክገብር ይኽእል እዩ ዝኾነ ውልቀ ሰብ። ኦኬ፣ ታንክ ዩ ተኽለ። የቐንየለይ። ታንክ ዩ። ኣብ ላይን ኣቲኻ ዘለኻ ኮምፒውተርካ ኮሚት ግበሮ ፕሊስ። ኣብ ላይን ኣቲኻ ዘለኻ ኮምፒውተርካ ኮሚት ግበሮ። ኣነ። እሞ ኮምፒውተርካ ኣጥፋእ፣ እስኻ ኩን ዋላ ካልእ ኩን ኮምፒውተር። ያ፣ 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 I will, I will. ኦኬ፣ መን ክብል? I have already. መን ኢኻ? ወዲ ጓንጉል። ኦ፣ ኦኬ፣ ወዲ ጓንጉል። ኦኬ፣ go ahead. ከመይ ኣምሲኻ እሞ? ሓንሳእ መጽንሓኒ፣ ሰመረ እዚ ስቴትመንት ዝህቦ ዝነበረ ትምልኣሉ ዘለካ ነገር ዘሎ ኣይመስለንን። ናይ ሓይለ ኣብ ተሓሒዙ እንድዩ፣ I think it's a statement. እወ፣ እታ ስለዚ ምስለካ ንሓይለ ኣብሲ እቲ ዝምድና እንድያታ እወ፣ ገሊጽካያ ኸኣ ንስኻ ኸኣ። እወ፣ ሕጂ እታ ዝምድና ሲ ኣብቲ ኤርትራዊ ኣረኣእያ ኢለ ዝኣምነሉ ዝኣምኑ ሰባት ንዓይ ብጾት እዮም። ኦኬ። ዓብደላ እድሪስ ከዓ ሓደ ካብኦም እዩ። Right on. እዚኣ ክበርሃሉ ደሊ ንሓይለ ኣብ። ንኹላህና። ኦኬ፣ ወዲ ጋንጉል፣ go ahead. ወዲ ጋንጉል፣ ብሩኽ፣ ጽቡቕ እንዲ መቸም እቲ ምልውዋጥ ዝግበር ዘሎ። እቶም ዝነበሩ ይዛረቡ ኣለዉ መስለኒ። ኣብርሃም ኣሚነ ንኣብነት ኣብ ደንከል ዝነበረ ቅድሚ ሰመረ እዩ ማለት እዩ። ብዛዕባ እቲ ኣብ ደንከል ዝነበረ ተዛሪቡ። ብዛዕባ ኣብ ደንከል ዝነበረ እንድሕር ተዛሪቡ ኣኺሉ ነገር ማለት እዩ። ናብ ካልእ ዝሕተት፣ ናብ ካልእ ዝኸይድ ነገር ኣይኮነን። ኦኬ፣ ሕጂ ናትካ እንታይ እያ? ኣሎ፣ ያ። ኣነ ናተይ ስቴትመንት ኣለኒ። እንታይ መስለካ ዝብል ዘለኹ ኣነ? እዚ ካብ ስዊድን እየ ዝብል ዘሎ ሲ፣ ንዓይ ሲ ብፐርሰናል ክዕደም ዝደልዩ ናብ ጀርመን፣ ክቡር ኣቶ ሃይለ መለኮት ከም ዝኾንካ፣ ከም ዝኾንካ ምጻና ገለመለ ክብሎ ደሊ ኣሎ። እቲ ጸዋዒት፣ መንፈሳዊ ጸዋዒት ናይ ተጋድሎ ሓርነት ኤርትራ ተመክሮ ዘለኩምን ኣብ ተጋድሎ ሓርነት ኤርትራ መትከል ዝነበረኩም ኣረኣእያን ተረድኦን ንምብሳሉ ይኹን ንኹሉ ነገሩ ክንዛተየሉ ንዑ እዩ ዝብል እቲ ጸዋዒት። So he has to be there። ኣይተጸዋዕኩን ዝብል ዘሎ ሲ ኣብ ገጹ ድዩ ክመጾ ደሊ ጎስታ? At least ዘይሰውራዊ፣ ዘይሓላፍነታዊ፣ እዩ ሓደ። ካልኣይ፣ ተጋድሎ ሓርነት ኤርትራ ፋሉል እንድሕር ነይራ ኮይና ኣመራርሓኣ፣ ኣነ ኸ ፋሉል ነይረ ማለት ድዩ? ኣነ ፋሉል ኣይነበርኩን፣ ንፋሉል ዝወቃዕኩ እየ ኣነ። ፋሉል እቲ ጸይቂ፣ እቲ ንተጋድሎ ሓርነት ኤርትራ መትከላን ኣገባባታን ሕንፍሽፍሽ ዘእተወ ጥራሕ ዘይኮነ ክቕንጽል ዝፈተነ እዩ ማለት እዩ። ሓደ ድኹም መእረምታ ከኣ እቲ ሓይለ ኣብ ከኣ የምጽእ ከኣ። ወዲ ዘርአስ ብእሱራት ይወጽእ። እወ፣ ወዲ ኣስመላሽ ኣምጽእዎ ወደይ። ወዲ ኣስመላሽ፣ ነጸረ ኣብ ኣስመላሽ መራሕ ጋንታ ነይሩ። ከኒና ኣውሒጡ ነቶም ዝሕልዉ ዝነበሩ ንዕኦም ኣውሒጡ ሒዝዎ ከይዱ። What is it? እንታይ እዩ እዚ? This is technical ነገር። እንታይ እዩ እዚ ኩሉ እዚ ምግናን ዝመስል ዘሎ? ሓንሳእ ተዛሪቡ ካልኣይ ግዜ ከምኣ ዝእርም ዘሎ። ብቐዳማይ እውን እንታይ ኢሉ? 61 ክብል ካልእ ዝተጋገ ሰመረ ሓወይ ካልእ ነገር ከም መእረምታ ኢሉ ክንዲ ገለ ኸውን ጎቦ ሒዙ ይመጽእ ማለት እዩ። እቶም ኣኺርዋ ነዛ መእረምታ እዚኣ ድብል ማለት እዩ። ወዲ ጓንጉል ኣብዚኣ ነዊሕ ከይከድካ ከለኻ፣ ኦ፣ ናዛ ሓወይ። እወ፣ ኣብዚኣ ግን ነዊሕ ከይከድካ ከለኻ ሕቶ ሓቲቱ፣ እዛ ሕቶ እዚኣ ንሰመረ መሊስናሉ፣ መልሱ ከም ካልእ እዩ ነይሩ። ስለዚ እታ መልሲ እዚኣ ጌጋ እያ፣ ከምዚ ነይሩ ኢሉ እዩ ዝእርም ዘሎ፣ ሓይለ ኣብ። ሕቶ እኮ ኣይኮነን፣ ሕቶ እኮ ኣይኮነን። ንምእራሙ ኢና ኣይኮነን እኮ። ቴክኒካል ነገር እዩ፣ ኩሉ ሰብ ይፈልጦ እዩ እኮ ኢልና። ግን ንሱ ከጻሪ ዝደሊ at least he has got first hand information ን correct information ከም ዘለዎ ገይሩ ይመስል ዘሎ። እዚ ቴክኒካል ነገር እዩ። ወዲ ዘርአ ብሰማይ ይውጻእ፣ ብተጋደልቲ ይውጻእ፣ ብድኾነ ይውጻእ፣ ወዲ እዩ። ተሰዊኡ ከማን ናይ ኦኬ፣ yeah, I know። ሕጂ እንታይ ይብል ኣለኹ ኣነ መስለካ፣ ናዛ ሓወይ? ኣብ ቁም ነገር ድዮም ክዛረቡ ዝደልዩ ዘለዉ? ምኽንያቱ እዚ መስመር እዚ፣ እዚ ናትካ ሬድዮ እንታይ ክንገብር ኣለና ንዝብል እዩ ክወስደና ዝደሊ ዘሎ። ኣይ፣ ታርጌት። That's it። ክትበጽሓና ትደሊ ዘለኻ። ከመይ ኢና ክንከውን ንሓዋሩ? Exactly። እንታይ ከነምጽእ ንኽእል ኢና እዩ ዝብል ዘሎ እቲ ታርጌት። ኣብ ከምዚ ዝኣትዉ ግን ኣይመስሉን እዞም ሰባት እዚኣቶም። ምኽንያቱ ኩሉ ዝብልዎ ዘለዉ ሃጭቕ በጨቕ ጥራሕ። ሃጭቕ በጨቕ፣ ዋላ ቁም ነገር ዘይብሉ። ኣነ I'm very sorry, but they are just like that። ደሓን እዩ። ቀስ ኢልካ ሃዲእካ ናብኡ ክመጹ እዮም። እቲ ቀንዲ ንዓና ሕጂ ከምዚ ኣንተወይ ዝበልክዎ፣ ታሪኽ ንምፍላጥ ነቲ መንእሰይ ምትብባዕ። ንሰመረ ክብሎ ዝደሊ ዘለኹ ሕጂ፣ እዚ ከርተ ነገር ዘይብሉ ሕቶታት ዝለሎ፣ እቲ ከርተ ነገር ዘለዎ ኣድላይነት ዘለዎ፣ ምኽንያቱ ንሓዋሩ ኸዓ ከም ዕጥቅና ክንወስዶ ስለ ዘለና፣ እሱ ጥራሕ መልስ ዝብል ዘለኹ። ኦኬ። ዝምድና ዝብል ግን ተወዲኡ ነገር። Thank you፣ ወዲ ጋንጉል። ዝምድና ናይ ወዲ ሓትነይ፣ ወዲ እሞይ፣ ወዲ እኮይ የለን። ወዲ ዓደይ የለን። No more. It was not there. All right. Thank you። ስለዚ please be wise በለለይ፣ በጃኻ ነዚኦም። All right, thank you very much። መቸም ኣቲኾም እንድዮም ግን ለብሙ በለለይ። ኦኬ። ስቴትመንት ኢና። እቲ እውን ኣብ ላይን ኣእትየካ ዘለኹ መን ክብል? ኣብ ላይን ንዓኻ ኣእትየካ ኣለኹ ብላይን መን ክብል? Thank you። ኣነ ተኽለ ካብ ካሊፎርኒያ። ተኽለ ካሊፎርኒያ፣ መርሓባ። Yes። ኣነ እኳ ምምስጋን ኣይፈቱን እየ፣ ግን ሰለስተ ሰብ ዝምስገኑ ኣለዉ። እዚኣ ምስ ሰመረ ፍስሃየ ተገብረ፣ you know፣ ንሰመረ እዮም ከመስግኖ ይደሊ። ናይ ብሓቂ። ምኽንያቱ እቲ ትዕግስቱ ማለት እዩ። ዋላ እኳ ጥምዙዝ ዝኾነ ታሪኽ እንተነገረና፣ you know፣ ብዝኾነ ኮይኑ እቲ ትዕግስቱ ግን ብጣዕሚ ከድንቖ ይኽእል እየ። ካልኣይ ድማ ንመን ከመስግኖ ይደሊ፣ ንዓኻ ገዲፍካስ ንስኻ እኳ በዚሕካ እዩ። ንገብረሂወት፣ እዚ ካብ ካናዳ ዝድውል። እዚ ኩሉ ብተወልደ ሃይለ ድዩ ዝበሃል፣ ዋላ መልሓሱ ተእርኖ ዘይክእል ተወልደ ሃብተ ድዩ ዝበሃል፣ ተኽለ ብሰመረ ናይ ምሕጫጭ መልሲ እንዳሃቦ ነዚ ኩሉ ተዓጊሱ ነቲ ሕቶ ምቕጻሉ ብጣዕሚ ከመስግኖ ይደሊ። ከምኡውን ሓይለኣብ። ኣብዚ ዝተረፈ ግን ኣብታ ናይ ብቐዳማይ እንድየ ክመጽእ ደልየ፣ ኣብ ጀብሃ ሲ ፍርዲ ከይተፈረዱ ንሞት ዝፍረዱ ኣይነበሩን ኢሉ። ሕጂ እውን ከይተፈለጦ ጌጋ ደኣ ምዃኑ ኣሚኑላ እምበር ኣብ ደንከል ከማን ከምኡ ከም ዝገበሩ። እንታይ እየ ክብሎ፣ ኣነ እኳ ንድሕሪት ምመለስክዎ። ቀንዲ ካብቲ ናይቶም ዲሞክራሲያዊ ምንቅስቃስ ዝነበረ ሕቶ፣ ክልተ ሕቶ ነይረን። ካብቲ ዝነበረ ሓደ ፍሳሄ ዝበሃል ኣብ ጎልጅ ፖሊስ ዝነበረ ከም ተቐትለ፣ ኣሕመድ ናስር ከም ዘይፈረመሉ፣ ተሱ ፈሪሙሉ ዝበሃል ነይሩ። ነዚኣ ክንደይ ኣሰሓሒባ። እቲ ካልኣይ ድማ ኣነ ብኣካል ዝፈልጦ እየ፣ ሽሙ ኣይፈልጦን እየ። ናቱ ሳጉኡ ግን ሌኒን ይበሃል ነይሩ። ኣብ ቁጽሪ 4 ዝነበረ እዩ። ምስ ስዒድ ሳልሕ ተጋራጭዩ ብገለ ምኽንያት፣ ስዒድ ሳልሕ ምስቶም ናቱ ዋርድያ ዝነበረ ከም ዝወሰዶ፣ እዚ ሰብ እዚ ነቲ ሌኒናዊ ማርክሳዊ ክለሰ ሓሳብ ዝበሃል ቅድሜና፣ ቅድሚ ኩሉ ሰብ ኣጸቢቑ በሊዕዎ ዝነበረ እዩ። ኣነ ሳንጆርጆ እምሃር ከም ዝነበርኩ ጥራሕ እየ ዝዝክሮ፣ ምሳይ ብጣዕሚ ክሎዝ ነይሩ። እዚ ሰብ እዚ ግን ስዒድ ሳልሕ ከም ዝወሰዶ፣ ምስ ወሰዶ ግን 1001 ዝትበሃል ሓይሊ ኣብ ቁጽሪ 4 ኣብ ጸባብ ዝነበረት ክንደይ ግዜ ሓቲታትሉ፣ ስጋብ መጎራየብ እስር ቤት ከይዳ ክትረኽቦ ኣይከኣለትን። እዚ ሰብ ሃለዋቱ ኣይተረኽበን። ብሓጺሩ፣ ኣዘራርባኻ ዘሎሲ፣ ሳልሕ ዝዓለየ እዩ። ኦኬ? ቤት ፍርዲ ዘይወሰነስ እቶም መራሕቲ ውስኑ ነይሮም እዮም። ሓድሽ ኣይኮነን ኢኻ ትብል ዘለኻ። ኤግዛክትሊ። ስለዚ ኦኬ። ሰመረ ተጸሊዑ፣ ተጋድሎ ሓርነት ኤርትራሲ እቲ ኣቦ ወንበር ከይፈረመሉስ ይቕተሉ ይነበሩን። እዚኣ ቁሩብ፣ ወል፣ ኣብዚኣ ሕጂ እንታይ እያ ክንሪኣ ዘለና? ኣብቲ ግዜ እቲ ንሱ ንዑ ፈልጦ ኣይነበረን። ኣብ ዝፈለጠሉ ግዜ ከዓ ተጋግየ ኢሉና። ስለዚ ነዚኣ ወላ ካብ ቀዳማይ እውን እታ ስቴትመንት ክህባ ኣይነበሮን። እታ ገብረሂወት ዝበሃል ኖታ። ኦኬ። ገብረሂወት ሕጂ፣ ዝኾነ ኮይኑ ግን እንታይ እየ ክብለካ ደልየ ዘለኹ፣ እቲ ውድብ፣ እቲ መሪሕነት፣ ርእይቶ ዝሃቦ ተኽለ መርኣያ ዝበሃል፣ ዝጸሓፎ ኣሎ። እቲ መሪሕነት ጀብሃ ፍጹም ልኡምነት፣ ድኹምነት ዘይፈልጦ ሰባት፣ እቲ ውድብ ቁሩብ ሓሳብካ ንክትገልጽ ዘፍቅድ ኮይኑ፣ ግን እቲ ውድብ፣ እቲ መሪሕነት ማለተይ፣ ጨሪሹ ነቲ ዝነበረ ግርጭታት ክፈትሖ ይኽእል ኣይነበረን። ኦኬ። ነዚኣሲ ብኸመይ ክምልሳ ይኽእል? ግን ኣብቲ ናይ ዓብደላ ድሪስ ዝመጸ ክዛረብ ተሪኾንካ፣ ሰመረሲ ደሓር ግዜ ክመጽእ ኢና፣ ናይ ዓብደላ ድሪስ ኣይበጻሕናዮን። ዓብደላ ድሪስ ደኣ ጥምዙዝ ከመይ ገይሩ ንዕኡ ከማን፣ I don't know what happened ሰመረ ኣብዚኣስ። ደሓን ናይ ዓብደላ ድሪስ ንበይኑ ክንኣትወና። Thank you ተኽለ። ሰመረ፣ ቅድሚ ምምላስካ ኣብ ላይን እትየካ ዘለኹ መን ኢኻ? ሃሎ፣ ሃሎ። መን ኢኻ? ሃሎ ክትብል ሰምዓካ ኣለኹ። ናዝ። መን ኢኻ ሓውና? ኣነ ገብረሂወት እየ። ገብረሂወት ተጸበየኒ መልሲ ስጋዕ ዝህብ፣ ሰመረ። ጽበ ትኽእል ዲኻ? ገብረሂወት ክትጽበ ትኽእል ዲኻ? ቀጽል ሰመረ። ኦኬ፣ ንተኽለ ክበርሃሉ ዘለዎ እቲ ኣብ ደንካልያ ዝተወስደ፣ ናይ ሞት ፍርዲ ኣነ ዘለኹዎ ፈራዶ ነርና ማለት እዩ። ተረዲኻኒ? ክፍሊ መርመራ ናይ ጸጥታ ብዘቕረበቶ ጸብጻባት፣ ወተሃደራዊ ቤት ጽሕፈት ኣብኡ ተመርኪሱ ብዘቕረቦም ጸብጻባት፣ ንሕና ፍርዲ ፈሪድና ማለት እዩ። እቲ ፍርዲ ዝሃብናዮ ንሕና ኣብ ላዕለዋይ ኣካል ወይ ከጽድቆ ወይ ከፍርሶ ንባርካ ክኸዱ ኢልና ንሕና ፍርዲ ፈሪድና ማለት እዩ። እቲ ፍርዲ ዝሃብናዮ ንሕና ኣብ ላዕለዋይ ኣካል ወይ ከጽድቆ ወይ ከፍርሶ ንባርካ ክኸዱ ኢልና ኣዚዝና። ኣይተኻእለን በትኡ ዘጋጥመና ኩነታት ምስቲ ገባር፣ ሕጂ ተመሊሰ ክደጋግሞ ኣይኮንኩን። እዚ ክርድኦ ኣለዎ ተኽለ። ሕጂ እቲ ናይ ሞት ፍርዲ ኣብ ግብሪ ንኽውዕል ዝተገብረ ፍቓድ ናይ መሪሕነት ስለ ዝተዋህበ እዩ። ኣቦ ወንበር ዘለዎ ማለት እዩ ብኻልእ ኣዘራርባ። እወ። ሕጂ ናይ ግድን ኣይኮነን ብኢዱ ክሕንጽጸሉ፣ ኣብ ባርካ ኮይኑ ኣብ ደንከል ንዘሎ ነገር ክሕንጸሉ ይክእል እቲ ኣቦ ወንበር ንተኽለ ክርድኦ ዘለዎ። ሕጂ እቲ ኣገባብ ተገይሩ እዩ። እቲ ሕቶ ግን እንታይ እዩ? እቲ ንሕና ከም ፈራዶ መጠን ንኣብነት ነቶም ሰባት እቲኣቶም፣ ኣብ ቅድሜና ኣምጺእና እዝን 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 ክሲ ኣብ ልዕሌኹም ኣሎ፣ እንታይ ትብልዎ ኣሎ ናይ ምብህሃል ዕድል ኣይሃብናዮምን። ኤግዛክትሊ፣ ጌጋ እዩ እሳ ጌጋ። ይብል ኣለኹ ኣነ። ያ። ሕጂ ተኽለ ክርድኦ ዘለዎ ሓንቲ ነገር ኣላ ኖ። ከምቲ ንሳቶም፣ ከምቲ ኣብ ቀዳማይ ዝነበረ ዘረባ ማለት እዩ፣ ሽድኦም ኣውፂእኻ፣ ሓደ መራሕ ሓይሊ ወይ ሓደ መራሕ ቦጠሎኒ፣ ቀቲሉ ኣብ ዝኳዓትዎ ጉድጓድ እትዮሞም ዝብል ወረ ዝመፀ ከምኡ ኣብ ተጋድሎ ሓርነት ኤርትራ ተራእዩ ኣይፈልጥን እዩ። ኣነ ሲ ሪአ ኣይፈልጥን እየ፣ ሰሚዐ ከማን ኣይፈልጥን እየ ጨረሸ። እዚኣ ሓንቲ ክርዳእ ኣለዎ። ሕጂ ንኣብነት ናይ ኣብ ጋሽ፣ ኣብ ልዕሊ ተጋዳላይ ዝተወስደ ስጉምቲ ኣቦ ወንበር ኣይፈረመሉን ቶቲል ይበሃል ገለ የብሉ። ቶቲል ምክትል ኣቦ ወንበር እዩ ነይሩ፣ ክትፈልጥ ዘለካ ተኽለ። ኣቦ ወንበር እንድሕር ዘየለ ቶቲል እዩ ብስም ኣቦ ወንበር ማለት፣ ናይ ምፍራም ነገራት ክገብር ዝኽእል። ስለዚ እቲ ትብሎ ዘለኻ ኣብ ጋሽ ተገብረ ኣገባቡ ሒዙ ነይሩ ማለት እዩ። እቲ ፍርዲ ቁኑዕ እዩ ኣይቁኑዕን እዩ ካልእ ሕቶ እዩ። ግን፣ ኣብዚኣ፣ እቲ ኣገባብ ከመይ ገይሩ ይኸይድ ነይሩ፣ ካብቲ ሕንጻታት ናይቲ ውድብ ኣይወፀን። እዚኣ እታ ሕቶ። ፍርዲ ግን ዋላ እቲ ዘለኻዮ ዓዲ ሕጂ ተኽለ፣ ክንደይ ፍርድታት ወሃቢ እዩ፣ ዘይቁኑዕ ፍርድታት፣ ቀናን ፍርድታት እውን ወሃቢ እዩ ኣብቲ ዘለኻዮ ዓዲ ኣብ ኣሜሪካ ማለት እዩ። ሕጂ ሲ፣ እቲ ናይ ፍርዲ ኣወሃባ ኣብኡ ክንማጎት ንኽእል ኢና። ኣነ ንገዛ እርሰይ ይብለካ ኣለኹ ወይ ይብል ኣለኹ ንኹል ሰብ፣ ቁኑዕ ከም ዘይኮነ ይረኣየኒ። ያ፣ እንተ ደኣ ቤት ፍርዲ ግን እቲ ዝነበረ ኩነታት ዝፈጠረልና ኣብ ከምዚ ዝኣመሰለ ኩነታት ኣውፅና ማለት እዩ። ያ፣ ቤት ፍርዲ እንተ ደኣ ኣፋ መሊኣ ክትፈርድን ከተብልን ዘይትኽእል ኮይና እሞ በዓል ቶቲል እንተ ደኣ በዓላቶም ከም ወንበር መክታብ ወንበር ፍርዲ ዝወስዱ ኮይኖም እኮ እዚ ሓደ ዓብዪ ጌጋ ግልሂሉ ዝረአ እዩ። እማ፣ እዚ ሰብ እዚ ዓቕሊ ዘይብሉ ሰብ እምበር ኣብዚ ረኺበ፣ ኣብ ላይን እተካ ዘለዋ ተጸበየኒ። ስለዚ፣ ጽቡቅ እቲ መልሲ። ኣብ ላይን ዘለኻ መን ክብል? ኣብ ላይን እተካ ዘለኹ ፕሊስ። ሄሎ። ኣብ ላይን እተካ ዘለኹ መን ኢኻ? ሄሎ። ሄሎ ክትብል ሰምዓካ ኣለኹ። እንተ ሓወና መን ክብል? ኣነ ገብረ ህይወት እየ። ኣይ፣ ገብረ ህይወት ከም ንዓኻ ጥራይ ኢላ ተኸፍተት ኮይኑ ይሰማዓካ። እቲ ኢልካ መሊስካ ኣይትውፃእ። ተጸበ ተልናካ ትጽበ። ሕራይ ተጸብየ ኣለኹ። ኣይ፣ ጎ ኣሄድ። ቀጽል። ሕራይ፣ ሕራይ። ሕራይ ቀጽል ሕቶኻ። ኦኬ፣ ሄሎ። ንሰምዓካ ኣለና። ሕራይ፣ እንታይ እየ ክብል መስለካ ናዝ? ሕጂ መጨረሻ መሊስዋ እታ ፍርዲ ሲ ንሕና ተጋጊና እንድሕር ኢሉ ተወዲኣ እያ እታ ጉዳይ። ኤግዛክትሊ። ተጋጊና እንድሕር ኢሉ ተወዲኣ እያ። ባላ። ሕጂ ግን ኣነ እዚኣ ቁሩብ ዕድል ክትበኒ ኢኻ። ኣነ፣ ኣብ ደንካል እያ ዝነበርኩ። ያ፣ ናይ 2 ደቂቕ ዕድል እየ ክበካ፣ ነዊሕ ኣይበካ ሕጂ የብሉ። ንውሕ ዝበለ ዕድል ክትበኒ ኢኻ። ምኽንያቱ እንታይ መስለካ? ደሓን ክኣትዮ እሞ ክኣትየ። በረምበራስ። ኣነ ንሳ ቦጠሎኒ ካብ በረምበራስ፣ ሓንሳ እሞ ስምዓኒ፣ ሓንሳ፣ ሓንሳ። ጽን ኢልካ ተሰሚዕካ፣ እዚ ድላይ ክሃበኒ ገለ ዘብል ኩነታት ኣይኮነን። ንዓይ ተሪፋህኒ ዘላ ቁሉብ ደቃይቕ እያ፣ ካብ ናይ ቀደም ኦኬ፣ ኦኬ። ጀሚረ ነጊረኩም እየ። ሎሚ ፍርቂ ሰዓት ጎደሎ እየ ዝሰርሕ ኢለኩም እየ። ስለዚ ደላሃኒ ንእሽተይ ኣነ 2 ደቂቕ ዕድል ክበካ እየ። ኣብዚ 2 ደቂቕ ክትውድእ ዘይትኽእል እንተኮይንካ ግን ኣይትጀምሮ። ኦኬ፣ እዚኣ ንዓኻ ተመልክት። ሕጂ ጠጠው ተቢልካኒ፣ ጠጠው ክሳብ ተብለና ንክገልጽ ትፈትን። ዝኾነ ኮይኑ ኣነ ምስታ ቦጠሎኒ 961 ትበሃል ካብ ሳሕል ዝተበገስኩ እየ ማለት እዩ። ኦኬ። ኣብ ሳሕል ንሕና እቲ ናይ መጀመርያ ብቐዳማይ እውን ትንኪፈ ነይረ። እታ ናይ ህዝባዊ ሓይልታት ናይ ዘተ ሽማግለ ተመሪጻ ዝነበረት ብዛዕባ ጉዳይ ኣብ ካርቱም ዝተገብረ ስምረት ምስ ገለጸትና ኣብ ውሽጢ እታ ቦጠሎኒ ብዙሕ ምስሓሓብ፣ ብዙሕ ላዕልን ታሕትን፣ ብዙሕ ምትሕትታት ንመሪሕነትና ብዛዕባ እቲ ዝነበረ ጉድለታት ኣቀራርባ ኣብ ስምረት፣ ብዛዕባ እቲ ናይ ህዝባዊ ሓይልታት ዘምጽእዎ ጉዳያት ኩሉ ምስሓሓብ ምስ ኮነ፣ እታ ቦጠሎኒ ኣብ ወርሒ 1 1961 ንደንካል እያ ተበጊሳ፣ ምስቲ ኩሉ ሕቶታታ ብውንዙፍ። ድሕሪ 4 ወርሒ ጉዕዞ ናይ እግሪ ሰምሃር ሰንጢቕካ፣ ሰሜን ዘንገል ቆሪጽካ፣ ኣብ ከባቢ መርኮብቶ ምስ በጻሕና፣ ስዋዕ ዓብደልቃድር ረመዳን ኣብኡ ርኪብና። ስዋዕ ዓብደልቃድር ረመዳን ነዛ ቦጠሎኒ እዚኣ ብዛዕባ እቲ ዝነበረ ሕቶታት 4 መዓልቲ ካብ ንግሆ ክሳብ ምሸት፣ ካብ ንግሆ ክሳብ ምሸት ን4 መዓልቲ ተኣኪብና ከይተረዳዳእና ወፂእና። ካብቲ ዝነበረ ሕቶታት ቀዳማይ ብዛዕባ ስምረት እዩ። ኩሉ ካልእ ዝኾነ ይኹን ከምቲ ሰመረ ዝገልጾ ዘሎ ካብ ጉባኤ ዝተበገሰ ሕማም ናይ ስልጣን ዝነበሮም ጉባኤ ገበረልና ኣይነበረን። ካብ ህዝባዊ ሓይልታት ውሽጣዊ ስርርዕ ነይርዎም ንናይ ህዝባዊ ሓይልታት ጽምኣት ምብታን ናይ ተጋድሎ ሓርነት ኤርትራ ከርውዝ ዝደሊ ተጋዳላይ ኣይነበረን። ዝኾነ ይኹን ዘይነበረ ካብ ውሽጣዊ ኩነታት ናይ ተጋድሎ ሓርነት ኤርትራ ተበጊሱ ብዛዕባ ጉዳይ ስምረት ስንጢነት ዝነበሮ ተጋዳላይ ዝሓቶ ዝነበረ ሕቶ ጥራሕ ተበጊሱ። ኣብ ርእሲ ኩሉ ምስቲ ኩሉ ከዓ እዚ ደቂ ከበሳን ደቂ ታሕትን ወይ እውን ሃይማኖት ክርስትናን ምስልምናን ዝበሃል ዘሎ ብርኡይ እቲ እስላማዊ ጸቕጢ ኣብ ውሽጢ እዛ ቦጦሎኒ እዚኣ ከቢድ ጸቕጢ ብበዓል በርደለብ ዝነበረ ጸቕጢ ማለት እዩ። በርደለብ ምስ ሰዓብቱ። እቲ ዝነበረ ሕቶታት ቀዳማይ ዓብደልቃድር ረመዳን ይብል፣ ንሕና ህዝባዊ ሓይልታት መሪሕነቶም ስለ ዘይንፈልጦ ንዒራቕ ከይድና፣ እታ ናይ ዘተ ሽማግለና፣ ካብ ዒራቕ ንዑስማን ሳልሕ ሳበ ቀሪቦምሎም፣ እዚ መሪሕነት ናይ ህዝባዊ ሓይልታት ኢሎምና፣ ብእኡ መሰረት ተራኺብና እቲ ጉዳይ ጌርናዮ ክብል ከሎ፣ መሰረት ጉባኤና ንሕና ቀዳማይ ስምረት ኣብ ሜዳ ኤርትራ ዝብል ኣብ ጉባኤ ተወሲኑ። ካልኣይ፣ ካብ ኣባላቱ ክልተ ሲሶ ዘይመልእ ቁጽሪ ዝኾነ ይኹን ዕላዊ ኣይከውንን። ሳልሳይ፣ ኣባል እታ ናይ ዘተ ሽማግለ ብምሉኦም ካብ መሰረታት ስለ ዝነበሩ፣ መሰረታት ስለ ዘይተኻፈሉ ማለት እዩ። ራብዓይ፣ ንዑስማን ሳልሕ ሳበ ድሕሪ ናይ ካርቱም ዘተ ትኽ ኢልካ ኣብ ማእከል ኣቑርደት ቦታ ምሃብ ከም ውድብ ምእማን። ሳልሳይ፣ ስርዓተ ኣገልጋሊ ባይቶ ክልተ ኣካላት ህዝባዊ ሓይልታት፣ እቲ ጉባኤና ዝበሎ ክልተ ውድባት ዘይኮነስ ሓደ ውድብ ዝበሎ ክልተ ኣካላት ህዝባዊ ሓይልታት ሰለስተ ውድባት ምእማን ከይበዝሕ ምእንቲ ወዘተ እንዳበለ ክሳብ 10 ሕቶታት ኢና ንዓብደልቃድር ረመዳን ንሓትቶ ዝነበርና። ኦኬ። ኣብ መጨረሻ ስዉእ ዓብደልቃድር ረመዳን እዚ ካብ ዓቕመይ ንላዕሊ ስለ ዝኾነ ተመሊሰ ፈጻሚ ሽማግለ ዘላቶ ኣኼባ ክንገብር ኢና ኢሉ በቦታና ኣትሒዝና ዓብደልቃድር ረመዳን ተበጊሱ ከይዱ። እዚ ሕቶታት እዝን ካልእ ተወሳኺ ከምቲ ቀዲመ ዝበልክዎ ጸቕጥታት ኣብ ውሽጥና ሃይማኖታዊ ጸቕጢ ስለ ዝነበረ ብበዓል ሳልሕ ሹም፣ ብበዓል በርደለብ ወዘተ ብመራሕቲ ሓይልታት ከቢድ ናይ ደንከልያ ኩነታት ከምዚ ኣቶ ሰመረ ዝገልጾ ዘሎ ከቢድ እዩ። ደንካልያ ከቢድ እዩ። ባህርያዊ ጸቕጢ ኣለዎ። ናይ ስልጣን ጸቕጢ ኣለዎ። ኩሉ ይጸቕጠካ። ምስቲ ኩሉ እቲ ናይቲ ጉዳይ ናይ ዓብደልቃድር ረመዳን ንኣብ የመን፣ ኣብ ጅቡቲ ዝተፈጸመ ንዓብዱ ሱሌማን ሒዙ ንደንካልያ መጺኡ። ኣብቲ እዋን እቲ ኣብ ደንካልያ ተፈጺሙ ዝነበረ ከምዛ ኣብ ኣንቶይ ኣቐዲመ ዝሓተትክዋ ሓንቲ ሓይሊ ናይ ናፍዕ ጅኑቢ ምሸት ድራር ድራር እንዳበሉ ኣዘንጊዖም ጥይት ተኩሶም ነቶም ደቂ ከበሳ ሓደ ተስፋንኬል ዝበሃል ተሰዊኡ፣ ክልተ ተወጊኦም፣ ካልእ ፋሕፋሕ ኢሎም ተበቲኖም ኣኪቦም ኣምጺኦሞ። ኣይ። ናይ ገብረ ንጉስ ሓንቲ ደቂቃ ኣላትካ፣ ሳማራይዝ ጌርካ ክትውዳእ። እዎ፣ እሞ ናይ ገብረ ንጉስ ዝነበረ ተኸስተ ዝወሰዶ ስጉምቲ እውን ከምኡ ነይሩ። ስዉእ ዓብደልቃድር ረመዳን ነዚ ጉዳይ እዚ ብንጽህና ክፈትሖ መጺኡ። ከምቲ ሰመረ ዝበሎ ድፋዕ ተተሓሒዙ እቲ ሓይልታት ዝበሎ ሰመረ ጌጋ፣ ድፋዕ ኣይተተሓሓዘን። ሓንቲ ሓይሊ ናይ በርደለብ ዝመርሓ ዝነበረ ሓይሊ ተፈናጪላ ነይራ። ካብኣ ምቃልን ሓንቲ ጋንታ ናይ ሃንደሳን ኣብ ደረብ ዝበሃል ቦታ ኮፍ ኢሎም ነይሮም። ዓብደልቃድር ረመዳን ነታ ኣብ በይኑ ዝነበረት ወይ ዝነበራ ሓይልታት ንኹለን ኣኪቡ ምስአን ተረዳዲኡ ናብቶም ኣብ ደረብ ዝነበሩ ሓይልታት ከይዱ ንዕኦም ረኺቡ ከምታ ብጻይ ኣሚነ ዝበላ እቶም ገለ ሕለፉ ዝተባህሉ ሓሊፎም እቶም ሸሞንተ ሰብ ኣብኣ ተሪፎም ምስታ ጋንታ። All right. Thank you. ኣብዚኣ ጠጠው ከብለካ ግዜ ኣረ፣ ሓንሳብ በል ደሓን። ኣነ ሰመረ በል፣ ክቆርጻ እየ ደሓን ክኣቱ። ሰመረ፣ ንዓይ ኣብቲ ፍርዲ፣ ሰመረ፣ እስኻ ንርእስኻ ንዓይ ኣብቲ ፍርዲ፣ እስኻን የሱፍ ሱሌማን ኮፍ ኢልኩም ኣብ ፍርዲ ኣቕሪብኩምኒ ኢኹም። ኖ፣ ኣብ ፍርዲ ኦኬ። ቀሪበ ምሸት እኽእል ስለ ዘይነበርኩ ክምልስ ሕክምና ይኺድ ተባሂሉ ብሕክምና ገይረ ኣነ ንባርካ መጺኤ። ባርካ ተኣሲረ። ራይት፣ ደዊልካ ክትኣቱ ኢኻ መሊስካ ደሓን። ራይት፣ ሰመረ ነዚአን ቁሩብ መልሲ ሕጽር ዝበለ። ኣብ ሕጂ እትየካ ዘለኹ ብላይ መን ክብል እሞ መጀመርያ? መዓሸ ክጽበየካ። መዓሸ ትጽበየኒ። ኦኬ። ሓጻር ንገብረሂወት እታ ምስለካ እታ ንኣብነት እቲ ሕቶና ከምዚ ነይሩ፣ ከምዚ ነይሩ፣ ምስ ናይ ህዝባዊ ግንባር ኢድ ኣይነበሮን፣ ካሊእ እንታይ ይበሃል ኣይነበሮን ኢሉ ገብረሂወት ነው። ምናልባሽ ንገብረሂወት ከምኡ ክመስሎ ይኽእል እዩ፣ ግን ኣብ ውሽጢ እቲ ሰራዊትና ኣብ ደንካልያ ማለት እዩ፣ ሓደ ተጋዳላይ ነጋ ዝበሃል ናይ ኔቪ ድዩ ገለ ነይሩ ይብልዎ፣ ኣብ ዓደን ቤት ጽሕፈት ናይ ተጋድሎ ሓንቲ ኤርትራ ነይሩ ማለት እዩ። ናይ ህዝባዊ ሓይልታት ከኣ ኣብ ዓደን ቤት ጽሕፈት ስለ ዝነበሮም ምስኦም ይራኸብ ነይሩ። ካብ ዓደን ይመጽእ ስለ ዝነበረ ናብ ደንካልያ ናብ ሜዳ፣ ጽሑፋት ናይ ህዝባዊ ሓይልታት ሒዙ ኣብቲ ሰራዊት ይነዝሕ ነይሩ። ካብ ተጋዳልትና ሲ ነቲ ጽሑፋት ይመሓላለፎም ከም ዝነበሩ ዝምስክሩ ኣለዉ። ሕጂ እዚኣ ሓንቲ ከረድኦ ንገብረ ህይወት። ሕጂ ንሱ ብቕንዕና ነቲ ሕቶታት ገለታት የብለሉ ነይሩ ክኸውን ይኽእል እዩ ገብረ ህይወት። ግን ኣብ ውሽጢ ነይሮም እዮም ወከልቲ ናይ ህዝባዊ ሓይልታት ኮይኖም ነቲ ዕግርግር ኣብ ሓዊ ንኽኸይድ ላዕልን ታሕትን ዝብሉ ኣብ ውሽጢ ነይሮም እዮም። እዚ ሓቂ ስለ ዝኾነ ወይ ደኣ ገብረ ህይወት ኣብ ርሑቕ ስለ ዘለኻ ክትመጽእ ዕድል የብልካን። ኣብዚ ናይ በዓል ጀርመን ንገብሮ ኣኼባታት እምበር ኩልና ነዕለሉ። እዚ ንብሎ ዘለና ሕጂ ማለት ሲ ወዲ ኣሚን ኣሎ፣ ካልኦት ብጾት ኣለዉ፣ ኩልና እንዳተራኸብና እቶም ንመጽእ ብዙሓት ኢና። ኣበየናይ ወርሕን መዓስ ኢኹም ትገብርዎ እዚ? ወርሒ 8፣ ወርሒ 8፣ ኣብቲ መጀመርያ ወርሒ 8 መብዛሕትኡ ግዜ ንገብሮ እቲ ኣኼባ። ኦኬ፣ ስለዚ እዚ ኩልና ነዚታት ኩሉ ኢና ንጻወተሉ ንዕለሉ። ካብ ሽወደን ብዙሓት እዮም ዝመጹ፣ ብዙሓት። በዚ ምኽንያት እዚ እዞም ኣብ ደንካልያ ዝነበርኩም ወርሒ 8 2017 ኣብ ጀርመን ኣኼባ ስለ ዝገበረ በዚ ናይ ደንካልያ፣ ኣብኡ ኣቲኹም ተተሳተፉ ዝበለጸ ነይሩ። ኦኬ። ግን ገብረ ህይወት ኣይጥዕሞ ክረክብ ኣይክእልን እዩ። እንድሕር ኣብ ካናዳ ኣሎ ኮይኑ ይረክብ እምበር እንታይ ብእግሩ መዓስ ኮይኑ መጽ ብነፋሪት እንዲ። ኖ፣ እቲ ርሑቕ እዩ። ግን በዓል ሽወደን ሲ ቀረባ እዩ። 7 ዓመት ኢና ተራኺብና፣ 7 ዓመት። ኦኬ፣ ኦራይት። መዓሾ። ከመይ ቀኒኹም ሰመረ? Thank you for your time and effort. ኣነ ለውባን ትዕዝብትን እዮም ዘለዋ ናዝሓወይ። ኦኬ። እዛ ናይ ደንከል፣ ዓባይ ኣርእስቲ ስለ ዝኾነት እንተኽኢልካ ንሰመረ፣ ንወዲ ሃይለ፣ ንገብረ ህይወት ሃይለ ማለት እየ፣ ንመምህር ኣሚነ ዝበዝሐ ግዜ ኣነ ኢልካ በዓዞም፣ ዕዳጋና ጌርናያ ዘለና እዛ ራድዮ ኸዓ ኣፍናን እግርናን ነንሕዝና እዚኣ ርእሲ እዚኣ ስጋዕ ዝውድኡልና ሕቶታትና ኣብ ካልኣይ መዓልቲ ነነቕርቦ ምሓሸ። ሕምዝቕዝቕ ኢላሃና። ኦኬ፣ ሞዲያ መዘላ ሰሙን ደንካል እያ ክንብላ ኢና። ኦኬ። ዳንኤል ሒዘ ምስቲ ዳንኤል ዝተጋገዮ ክርኢ ሰመረ ዝበሎ ከናጻጽር ሓትት ጸኒሐ ፋሕ ኢላሃና መወዳእታ። ሕጂስ እቶም ካልኦት ዓቕሊ ንግበር ንሰለስቲኦም እዚኣ ርእሲ እዚኣ ስጋዕ ዝውድኡልና ብግቡእ ክንከታተላ፣ ቁርብ እታ ቴሌፎን፣ ኣይትቀበል እዩ ዘሎ። ነንንሕፋ። ኦኬ፣ እስከ ጽናሕ፣ ሓንሳ ጽናሕ፣ ሰመረ እንታይ ትብል? ማለት እንታይ መሰለካ፣ ከም ዝብሎ ዘሎ መዓሾ ሕጂ፣ ከም በዓል፣ ሓይለ ኣብ፣ ከም ሕጂ ኣብቲ ናይ ደንከል ተባሂሉ እቲ ርእስቲ ሲ ንድሕሪት ንምለስ ኖ፣ እቲ፣ ያ። ናይ ዝሓለፈ ተዛረብናዮ ይለዓል። ሕጂ እንታይ ይኸውን መሰለካ፣ እቲ ግዜ ነቲ፣ ኦፍ ኮርስ፣ ከናውሓልና እዩ ማለት እዩ ንኹሉ ግዜ። ሕጂ እቲ ናይ ደንካልያ ኩነታት ኣነ ዝነበርኩሉ፣ ንዓይ ዘጋጠመኒ ኩነታት፣ ኣብቲ ሰዓትቲ ከመይ ይሪኦ ነይረ፣ ሕጂ ኸ ተመሊሰ ክሪኦ ከለኹ ከመይ ይሪኦ ነይረ፣ ንዑታት እየ ከዕልለኩም ማለት እዩ። እዚ ኣብ መጻኢ እዚ ናህና ኣጀንዳ ክንገብሮ ኢና ሕጂ። ያ። ሕጂ እቲ ካብቲ ኣነ ዝብሎ ተበጊሶም ክሓቱ ጽቡቕ እዩ። ንኣብነት ወይ ከዓ ከይተረድኣኒ ዝሓለፍክዎ ነገራት እንተልዩ፣ ሕጂ ገብረ ህይወት ምሳና ስለ ዝነበረ ኣብቲ ደንካልያ ክሳብ 77 መጨረሻ ድዩ ወይ ኖ፣ 78 ብሓንሳብ ነርና ማለት እዩ። ሕጂ ካብቶም ደፋነናዮም፣ ምኽንያቱ እቶም ፍርዲ ዝተዋህቦም ሰባት፣ ንገለገለ ሰባት ብናይ ሕክምና ምኽንያት ገንታ ገለ መለ ደፋነናዮም ነይሮም ማለት እዩ። ሕጂ፣ ሓደ ካብኣቶም ኮይኑ ኣሎ ማለት እዩ ገብረ ህይወት። ሕጂ ኣነ ዝረሳዕክዎ ነገር ተሎ ገብረ ህይወት ንኣብነት ከልዕሎ ይኽእል እዩ ማለት እዩ። ኣብርሃም ኣሚነ ቅድመይ ጥራሕ ዘይኮነስ፣ ኣብቲ ብሓላፍነት ደረጃ ስለ ዝነበረ ወዲ ኣሚነ እውን ብዙሕ ነገራት ኣነ ዝርስዖ ክጠቕሶ ይኽእል እዩ ማለት እዩ። ኦኬ። ሕጂ ካብቲ ነዕልሎ፣ ካብቲ ንዛረበሉ ተበጊስካ ሕቶታት እንተቕረበ ዝሓሸ እዩ ነው እምበር፣ ኣብ ባርካ ዝነበረ ኣብ ጋሽ ዝኾነ፣ ሕጂ ሕሰብ በኖ ገብረ ህይወት ሲ ግዜ ቀቲልካ ማለት እዩ። ነቲ ናይ ካርቱም ኣኼባ እንደገና ደጊምካ ተመሊስካ ነው። ብዛዕባኡ ክንዛረብ ኣይንኽእል ኢና ሕጂ ኸኣ እንደገና። ወይ ደኣ ዘይሰምዑ ኮይኖም እምበር እኮ ኣብቲ ዝተዘርበ ርኢኹም ተዛረቡ ትብልካዮም ኣይስምዕን እዩ ህዝቢ ኤርትራ። ንዓይ ከማን ሓንጎለ እዮም ዘናወፁለይ ንኸተውፅኦም ንኸተእትዎም ሽግር ኮይኑ ስቕ ኢልካ ምርኣዮም ሓይሽ ትብል ጌርካ እምበር ኣይርድኡኻን እዮም፣ ኣይሰምዑን እዮም። ኣብ ገዛኹም ኮይንኩም ሕቶታት ኣውፂኹም ኣይትምፅኡ። 150 ግዜ እዛረበኩም እዚ ሕቶታት እንድሕር ደሊኹም ሽዑ ኣብ ዝተዛረበ ፒሮን ወረቐትን ሒዝኩም ጸኒዕኩም ክዛረብ ከሎ ሰመረ ካብቲ ዝዛረበ ውፂኹም ተንብቡ። ኣብዚ ግን ከምዚኣ ክብሉ እየ ንሰመረ ኢሎም ካብ ገዞም ሒዞም መፁ። እቲ ተባህለ ከይሰምዐ ነታ ሕቶ መፂኦም ድርግም ኣቢሎም ሽዑ ናብ ካልእ መልሱኻ። እዚ ጸገም ኣሎ ብኤርትራውያን። ናይ ምስማዕ ሽግር ኣለና። እዚ እንተዘይጌርና፣ ኣብ ሓደ ነገር ክንበጽሕ ኣይንኽእልና። ደጊመ እውን ሕጂ ክነግር እንተ ደኣ ኮይነ፣ እዚ ንመጻወቲ ወይ ቡን መስተይ መሕለፊ ግዜ ኣይኮንኩን። ኣነ 3 ሰዓት ሰንበት ሰንበት 16 ዓመት ሙሉእ ላሕ ዝብል ዘለኹ፣ 5 ሳንቲም ዝረኽበሉ ይብለይና ኣነ ካብዚ ገንዘበይ ከጥፍእ እንተዘይኮይነ። ይኹን እምበር ናይ ሃገር ጉዳይ ስለ ዝኾነ ሓቢርና ድኾን ኣብ ካልእ ንሰግር ንኸውን፣ ሓቢርና ድኾን እዚ ሓርነት ዝበሃል ብሓሳብ ንቃለስ ንኸውን፣ ሓደ ምክንያት ንፈጥር ንኸውን ብምባል እምበረይ ታሪኽ ዝዝምዝምዎ ሰባት ኣለዉ፣ ዝፅሕፍዎ ኣለዉ፣ ዝትርኽዎ ኣለዉ። እዚ ከዓ ሓበሬታ ንዓቶም ሬፈራል ዝኾኖም ማለት እንተዘይኮይኑ ካልእ ዝርከብ ጥቕሚ የለን። ስለዚ ኣብ ክንዲ ኣብ ምትህልላኽ ንኣቱ ነቲ ጌጋ ትእረም እንተ ደኣ ኮይኑ ግቡእ ከምዚ ከምዚ ነይሩ፣ ምናልባት ንስኻ ዘይረኣኻ ትከውን ኣለካ። ንስኻ ዝወዓልካዮ እንተኮይኑ ኣነ ኡ ነይረ ከምዚ ከምዚ ነይሩ እንተዘይኮይኑ እዚ ንድሕሪት ምምላስ ንዓና ንኩላህና ድሕሪት መሰልና ስለ ንቆጠበሉ ሓቆም እዮም እዞም ዝዛረቡ ዘለዉ። ኦኬ፣ መዓሾ ወዲእካ ከመስለኒ? ኖ፣ ኦኬ። እዚኣ ሓንቲ እያ። ኣነ እንታይ እስኪ ብዛዕባ እቲ ናይ ሞት ፍርዲ ኣብ ጀብሃ፣ ኣብ ጸጥታ ስለ ዝነበርኩ ካብ 78 ወርሒ 1፣ እዚ ናይ ሞት ፍርዲ፣ ጀብሃ ብቁል ክትብል ከላ ኣይኮነን ነይሩ። ኣቦ ወንበር እዩ ዝፍርመሉ ነቲ ሞት ዝተፈረደ ዝተበየነሉ ሰብ ኣይኮነን። እቲ ኢደወነናዊ ኣሰራርሓ ምስ ሳዕረረ ንዕኡ ንምዕጋት እዩ ተባሂሉ እዩ ገላዊት ባይቶ፣ ከም ሓሳብ ኣምፅዎ። ብኡ መጠን ድማ ንብለካ ኣለኹ ብወታደራዊ ቤት ጽሕፈት ካልቢ ዝበሃል መራሕ ቦጠለን መራሕ ገለ ን21 ተጋደልቲ ሞት ፈሪዱ ሰዲድዎም ስኒ፣ ፈጻሚ ሽማግለ ስፐሲፊክሊ ሕጂ ብሂወቶም ስለ ዘለዉ እቶም ክልተ፣ ኖ፣ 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 ንሕመድ ናስር እዚኦም ሞት ኣሳይን ኣይትገብረላን ኢኻ፣ we have to dig ነዚ ኢሎም፣ ኩሒቶም ፈሒሮም ነቲ ጉዳይ ነቶም 21 ተጋደልቲ ነፃ ዘግበርዎም ኣብዚ ኣለዉ ብሂወቶም። ምናልባት ሽሞም ምጥቃስ፣ እንታይ ሽሙ ኮይኑ ካይስማዕ፣ ናእዳ ኮይኑ ካይስማዕ ተደይ ኮይኑ፣ ድሓር ዝመፀ እዩ ከም ሓሳብ ከም ፍታሕ። ድሓር ኣነ እንታይ ከስምረሉ ደልየ ዘለኹ እዚ ኣዛርእቲ እዚኣ፣ ኣብ ተጋድሎ ሓርነት ኤርትራ ጌጋ ነይሩ፣ ገበን እውን ነይሩ። እቲ ብተጋድሎ ሓርነት ኤርትራ ዝተፈጸመ ጌጋታት ግን፣ ኣውቶማቲካሊ፣ ንህዝባዊ ግንባር ይኹን ነዚ ናይ ሕጂ ኣረሜናዊ ስርዓት፣ ብላንክ ቸክ ኣይህቦን እዩ፣ ጥዑይ እዩ። ካብኡ ተበጊስካ ድማ ነዚ መንግስቲ እዚ ትድግፍ። እዚ ነገር እዚ ፍጹም እንድሕር ትማሊ ብጉዳይ ሓድነት ትጣበቕ ነርካ ኮንካ፣ ጀብሃ ዝሰፍሐት ዲሞክራሲያዊት ውድብ ክትኮነልካ ትጣበቕ እንተ ነርካ፣ how on earth ኢኻ ሕጂ ነዚ፣ ዲሞክራሲ 10 ጉድጓድ ቀቢርዋ ዘሎ ትጣበቐሉ ትደሊ? ፕሊዝ፣ ነዚኣ፣ ከነስተብህለላ ኣለና። ድሓር ድማኒ ንዝኾነ ነገር ካብ ቦታ ቅርሕንቲ ተበጊስና እንድሕር ሕጂ ክንዛረበሉ ንደሊ ኣለና። ካላሽን ስለ ዘየለ እምበር ኣብዛ ራድዮ ናይ ናዙ ግሕግሕት ምኸፈልና ኮይኑ ይስምዓኒ ኣሎ። ኦኬ፣ ወዲ ሰለሙን። Seriously. Alright. እንታይ we want to teach፣ ክንነቃቐፍ ንደሊ ኢና፣ of course። ታሪክ እውን ኣይምሕርን እዩ። እንከሎሲ፣ please፣ let's እዚኣ ራድዮ፣ መምሃርን፣ ተምሃርን ክንኮነላ። ብዙሕ መንእሰይ ኣሎ ዝከታተላ፣ ክምሃር ጥራሕ ዝጽበ። And thank you፣ እስቲ እኹም ዝደለ። Thank you፣ መዓሾ። ናይ መዓሾ ስቴትመንት እዩ። ትምላእ ኣሎ ነገር ኣለካ እዩ። ኣብ ላይን ኣትየካ ዘለኻ መን ክብል? ናዝሓወይ ረቢሸ እምበር ኣነ እንደገና ተኽለ። ተኽለ፣ 50 ተጸበየኒ መልሲ ክህብ። Absolutely, absolutely. ኦኬ፣ እንታይ ደኣ ርሑቕ ዘለኻ ጥዕም ዘሎ? ኣነ ድየ ንስኻ? እቲ ላይን ግዲ ኮይኑ፣ ሕጂ ኸ? ደሓን ደ? ኦኬ፣ ሰመረ፣ ስቴት፣ ኣለካ ድዩ ገለ ርእይቶ ትውስኸሉ? ኖ፣ ኖ፣ እቲ መዓሾ ዝብሎ ዘሎ ብለካስ ኣብ ቦትኡ ኮይኑ፣ ኩሉ ግዜ ሲ ረፈረንስ ክህልወካ ኣለዎ ንሓደ ነገር ንክትፈርዶ፣ እ? ኣብ ዝኾነ ይኹን፣ ኩነታት ሲ ንሓንቲ ነገር ክትፈርዳ ወይ ከዓ ክትመዝና ከለኻ ሲ ምስ ገለ ኣወዳዲርካ ኢኻ ክትመዝና ኩሉ ግዜ፣ ኖ? እምበር፣ ኖ። ኣብኡ ከለኻ ክትመዝን ሲ ኣይትኽእልን ኢኻ፣ ኖ? ሕጂ ኣብ ሜዳ ከለና ሲ ተግባራት ናይ ህዝባዊ ሓይልታት ዳሕራይ ከዓ ናይ ህዝባዊ ግንባር ርኢኻን ኣካያይዳ ናይ ተጋድሎ ሓርነት ኤርትራ ርኢኻንሲ ቁርትለይ ንሓደ ማለት ሲ፣ ብቕንዕና ክፈርድ ዝኽእል ሰብሲ፣ ከምቲ ትብሎ ናዚ ነብለካ ጀብሃሲ ዲሞክራሲያዊ መደባታን፣ ጉዕዞታታን ገንታ ገለሲ ድክሓድ ኣይኮነን። ሕጂ ንዕኡ ኣብ ተግባር ኣብ ምውዓል ግን ደቂ ሰብ ኢና ኖ? ደቂ ሰብ ጥራሕ ደይኮንና ከኣሲ እቲ ዕድሜና ንባዕሉ ሲ ኣብ መንጎ 20፣ 25፣ 26 ዝነበርና ሰባት ኢና ኖ? ተመክሮና ኣብኡ ደምፃናዮ ተመክሮ እዩ። ዋላ ሓንቲ ንፈልጦ ከማን ኣይነበረናን። እቲ ሃገራዊ ስምዒት ደሪኹና ኢና ንቃለስ ነርና ንኹሉ። ሕጂ ንኽንጋገሲ ናይ ግድን እዩ። ዘሕፍር ኣይኮነን ኖ? ያ። ኦኬ፣ ተኽለ። ኦኬ፣ ኣነሲ እንታይ ክብል መስለካ? ካብዛ ሓውና ሰመረ ዝጀመረላ ግዜ ቀጻሊ ትበሃል ዘረባ ኣላ። ዲሞክራሲያዊ ሕቶ፣ ሃገራዊ ሕቶ። እንታይ እየን እተን ሕቶ? ዜራ፣ ዜራ፣ ዜራ ኣብ ምንታይ እያ መፅያ መስለካ ናዚ ዓርከይ? ምስ ህዝባዊ ግንባር ወይ እቲ ህዝባዊ ሓይልታት ናይ ሜዳ ዝበሃል ምስኡ እንተዘይሰመርና እያ መፅያ። ሕጂ ሓውና ገብረ ህይወት እኮ ተጓቢልዋ። ኩሎም እውን ንዓ ጥራሕ እዮም ዝደግሙ። ካልእ ዲሞክራሲያዊ ሕቶ ዝበሃል ኣየምፁን። ኣነ ንዓኣ ክሰምዕ ኢለ እየ ዝከታተል። ተቐይደ 3 ሰዓት ዝሰምዕ። እንታይ እየን እተን ሕቶ ዲሞክራሲያዊ ዘብላ፣ ሃገራዊ ዘብላ ክሰምዕ ክመሃር ኢለ ማለት እዩ። እዞም ኣሕዋትና ክሳዕ ሎሚ ሓንቲ ኣየምፁን። ይቕሬታ፣ ምስ ናይ ኩሉ ምክብባር። ምስማር ምስ ናይ ኢሳያስ ሓይሊ ምጥፋእ ንህዝቢ ኤርትራ እዩ። እቲ ፕሩፍ ሕጂ ዘሎ ኩነታት እዩ። እዚ ዲሞክራሲያዊ ኣይብለካን እዩ። ይቕሬታ። ኣብቲ እዋን እቲ ምናልባት ከምኡ ተሰሚዕዎም ክኸውን ይኽእል እዩ። ሕጂ ግን ምስቲ ኩሉ ኤቪደንስ ፓይል ኣፕ ዝገበረ፣ ኢንፋክት ንጥፍኣት ናይ ህዝቢ ኤርትራ ምዕዳም ጥራሕ እዩ ነይሩ ክኸውን ይኽእል። ብሕጂ ኮይንና ክንሪኦ ከለና ማለት እየ። ሕጂ ምስቲ ኣብ ሜዳ ዝነበረ ደይሰመርና ኢልካ እንተ ደኣ ትብል ኮንካ፣ ኣትሊስት ሕጂ ከም ተጋገኻ ኸ ኣይትኣምንን ዶ? ምስ ኣጽናቲ ሓይሊ ዶ ሰመርኩ ኢልካ ባርያ ዓንዳት ክትብል ጸኒሕካ? ሕጂ እንታይ እየ? እዚኣ ዲሞክራሲያዊ ኣይተብለካን እያ። እዚኣ እንተ ደኣ ኮይና ነይራ ሕቶኻ። ፖለቲካዊ ሕቶ እዩ ነይርካ፣ ጸግዕነታዊ እያ ኣክቹዋሊ። ተረዲእካኒ? ምስ ከበሳውያን ዶ ሰመርኩ ኢኻ ክትብል። እቲ ንብሎ ዝነበርና እኮ እዩ። ካብ ባያስ ተበገሰ እዩ። ሕጂ ካብ ባያስ ምብጋስ ጸገም እኮ ኣይኮነን። ኩሉ ሰብ ባያስ ኣለዎ። ወዲ መታሕት ባያስ ኣለዎ፣ ከበሳዊ ባያስ ኣለዎ፣ እስላማይ ባያስ ኣለዎ፣ ክርስትያናይ ባያስ ኣለዎ። ሕጂ ከም ኢሹ ኣልዒልና፣ ሪኮግናይዝ ጌርና፣ ፍትሓት ከመይ ክኸይድ ኣለዎ ኢና ክንዛረብ ንኽእል ማለት እየ። ሕጂ ኣነ እዚኣ ሃይላይት ክገብረላ እየ። ክሳዕ ሎሚ ኣነ ሓንቲ ዲሞክራሲያዊ ሕቶ ኣይሰማዕኩን። እዚ እዩ ነይሩ ናይቲ ምንቅስቃስ ዝብል። ሰመረ ዝበሎ ግን ኣትሊስት ክልተ ኮመንት ኣብቲ ንስኻ ዝዘርጋሕካዮ ኣብ ዩቱብ ይርኢ ኣለኹ። ክልተ ዝተፈላለየ ኮመንትስ ማለት እዩ፣ ብኣብኡ ዝነበሩ። እንታይ እዩ ዝብል? እቲ ምንቅስቃስ ንገዛእ ነብሱ ጸገማት ትፈጥር ከም ዝነበረ ማለት እዩ። ናብ ምርጫ እውን ናብ ህዝባዊ ግንባር ከይዱ ገሊኡ ሸነኽ፣ ገሊኡ ሸነኽ እውን ናብ ጸላኢ ከም ዝኣተወ እዩ ዝጠቅስ ማለት እዩ። ሕጂ ኣነ ፎሎው እየ ዝገብሮ ዘለኹ ነዚ ሒዝካዮ ዘለኻ ፕሮግራም ማለት እዩ፣ ክመሃር ስለ ዝደለኹ። እዞም ኣሕዋትና ግን ክሳዕ ሕጂ ይቕሬታ፣ ይቕሬታ ማለተይ ምስ ኩሉ ኣኽብሮታተይ ብጣዕሚ ዝተጋደሉ ሰባት እዮም። ንኤርትራ ዓብዪ ኣበርክቶ ዝገበሩ እዮም። የኽብሮም እየ። ብርቱዓት ተጋደልቲ እዮም። ንፉዓት እዮም። ሓበን ናይ ህዝብና እዮም። ግን እዛ ዝብልዋ ዘለዉ ዲሞክራሲያዊ ሕቶ ክሳዕ ሕጂ ሓንቲ ጭብጢ የለን። ምስ ናይ ይቕሬታ ክቡራት ኣሕዋተይ። Right, thank you, Takhle. I only have a couple minutes. ሓደ ሰብ ሓንቲ ዕድል ክህብ እየ ቅድሚ ምዕጻውና ነዚ። እስከ እታ ኮምፒውተርካ ኣጥፍኣ እየ ሓውና ኣብዚ ክትኣቱ ከለኻ። ትሰምዓኒ ኣለኻ? እዋ። እታ ኮምፒውተር ዶ ተጥፍኣ? ኣጥፊኣ። ኦኬ፣ መን ክብል? ልኡል። ልኡል፣ ካበይ ኢኻ ትብል ዘለኻ? ኦኬ፣ ካብ ስዊዝ። እ? ካብ ስዊዘርላንድ። ካብ ስዊዘርላንድ። ኦኬ፣ ልኡል፣ ሓንሳእ እሞ ተጸበየኒ። ሰመረ፣ ተኽለ ዝበሎ ዳርጋ ሓቂ እዩ። ምኽንያቱ መብዛሕትኦም እቶም ሰባት፣ ዲሞክራሲ እንታይ እንተበልና ከማን ወይ ጀብሃ ናይ ዲሞክራሲ ሕንጻጻትን ኣካይዳን ትኸይድ ነይራ ክንብል ከለና ከማን ዝርድኦም ዘሎ ይመስለንን እዩ። እቲ ኮምፔር ምስ ናይ ህዝባዊ ግንባራት ክንዛረብ ከለና፣ የስ፣ ጌጋታት ነይሩ እዩ። ግን ኦቨርኦል እቲ ሕንጻጻት፣ ዲሞክራሲያዊ ሕንጻጻት ነይሩ፣ ኣብ ግብሪ ተተርጎሞ ነይሩ እዩ። ብትምህርቲ ኮይኑ፣ ብሕክምና ኮይኑ፣ ብኸመይ፣ ብክንደይ ነገራት፣ ጌጋታት ተፈጸመ ከዓ ነይሩ እዩ። ከም ዝብሎ ዘሎ፣ ተዘይሰመርና ኢልካ ምስ መን ክሰምር ኣይደልን ዝብለካ ሰብ ሰምር ኢልካስ ኣይዲሞክራሲያዊና፣ ኣይዲሞክራሲያዊታት ኣይኮንኩን ክትብለና ኣይትኽእልን ኢኻ። ስምረት ተሓቲቱ ሸፍረኝ ዝብል ምንቅስቃስ ብኸመይ ኢኻ ክትሰምር ኢኻ እሞ? እዚ ኸዓ ጸማማት ኮይኖም እቶም ናይ ጀብሃ ተጋደልቲ ኣይንደልን ኢና ስምረት እንዳበለ ሻዕብያ 10 ሰዓት ኳሕኲሖም ስምረት ኢና እንደሊ እንዳበሉ ህይወቶም ዘጥፍኡ ዝነበሩ። ኣነ ምስ ተመስገን ኣለኹ ብሓደ፣ ምስ ተኽለ ኣለኹ ብሓደ ወገነይ። እዚኣ ርእይቱ እያ። ኣነ ከዓ መላዓላ ኣለኹ እንድዒ፣ ሰባዕቲ ኣለኹ። ትውስኸላ ተኾይንካ። እታ ናይ ተኽለ ከምቲ ዝበልካዮ ኮይኑ ሲ፣ ተኽለ እንታይ ዝብል ዘሎ ምስለካ? እቲ ሕቶታትናስ ዲሞክራሲያዊ ነይሩ ይብሉ ኣለዉ። ኣብ ኩሉ ካብ መጀመርያ ሒዞም ሲ ዲሞክራሲያዊ ሕቶታት እዩ ነይሩና ይብሉ ኣለዉ። ኣበይ ኣሎ እዩ ዘሎ ሕጂ? እቲ ሕቶኦም እታ ዲሞክራሲያዊ ተብሎም ሲ ኣበይ ኣላ? Exactly. ሰማዕኳ ሲ ስለምንታይ ምስ ህዝባዊ ሓታት ደይሰመርና እያ እታ ዘረብኦም? እዋ። እዚኣ ኻስ ዲሞክራሲያዊት ክትኾን ኣይትኽእልን እያ እዩ ዝብል ዘሎ ተኽለ ነው። True. ሓቂ እያ ኸዓ እብለካ፣ እዚኣ እንታይ ምኾን ላይና? ያ፣ ኦኬ። ኣብ ላይን እትየካ ዘለኹ ናይ መጨረሻ ሰብ፣ መን ኢኻ ዝበልካኒ ካብ ስዊዘርላንድ? ኦኬ። ኦኬ፣ ልኡል። ልኡል። ኦኬ። መጀመርያ ንኩልኻትኩም ምስጋና፣ ንኩልኻትኩም። ከምቲ ሓው መዓሾ ዝበሎ ንኩሉ ነገር፣ ብትዕግስቲ እንተዝኸውን ኩላትና ክንደይ ምተመሃሃርና። ብሓቂ ግን፣ ብትኽክል ተጋድሎ ሓርነት ኤርትራ ብኩሉ እንትንኣ ንሪኣ ኣለና ኣብዚ ሰዓት እዚ። ከመይሲ ኩሉ ዓይነት ስለ ዝነበራ ማለት እዩ። እዚ ኩሉ ዓይነት ምንባር ከዓኒ፣ እቲ ደጋጊምካ ንዴሞክራሲያውነት ንዛረቦ ዘለና፣ የንፀባርቕ ኮይኑ ይስማዓኒ። ሕጂ ኣነ ብዙሕ ክዛረብ ኣይክእልን። ጥራይ ሓንቲ መእረምታ ክገብር፣ ኣብቲ ዝነበርኮ መደብ ብዛዕባ ሓው ገብረብርሃን ዘርአ ዝተዘርበት ነይራ። እታ ኣፋናንኡ፣ መብዛሕቶም እሱራት ናብ ሱዳን እናኣቱ ኣብ ኢድና እዮም ነይሮም። ክወፁ እናተባህሉ እንከለዉ ገለ ሰባት ነቶም ዝሕልዉ ዝነበሩ መደቀሲ ገይሮም ምስ ደቀሱ ከዓኒ ከም ዝኸደ ንፈልጥ። እዚኣ፣ ዋላ ሓንቲ ጥርጥር የብላን። ብቐረባ ከዓ ኣብኣ ስለ ዝነበርኩ። Alright. ናይ ገብረብርሃን ዘርአ፣ እዚኣ ገብረብርሃን ካብቶም ዘኽብሮምን ዝፈትዎምን ብፆት ዝነበረ እዩ። መቸም ብዙሓት እዮም ሓሊፎም፣ እ? ሕጂ ብዝተኻእለ መጠን ግን እዛ ምክብባር፣ እዛ ሂን ምብሃል ዝያዳ ክነንግሳ ከም ዘለና እየ ኣነ እታ ናይ መዓሾ ደጊመ ለብዋይ ዘቕርብ። Thank you, ልኡል። ካብዚ ግን ደጋጊምና ክንመሃር ኩላትና፣ ቁሩብ ርግኣት እንተገበርና ብጣዕሚ ጽቡቕ እዩ። እቲ መድረኽ ኩሉ ክወስዶ ስለ ዘይክእል፣ ብዙሕ ክብሎ ዝደሊ እናሃለወ ግን ኣብዚኣ ክድረት እየ። Alright, ንኩሉ I think ከዓ ደጊመ የመስግን። Thank you, ሓው ልኡል። ጽቡቕ ምሸት። Alright, ክቡራን ሰማዕትና፣ ዝመጻኢ ቀጻሊ ስቲል ሓውና፣ ሰመረ ፍስሃ ክኸውን ከሎ እስከ ከም ለውጢ ክንርኢ ኢና። ብደንካልያ ትብል፣ ናቱ ተመክሮ ንክትዘሩልና ንሓደ ሰዓትን ፈረቓን ዝኸውን ብዘይ ምቁራጽ፣ ንሰመረ ክንቦ ኢና። ብድሕሪ ከዓ ኣብኣ ኣብታ ናይ ደንካልያ ሕቶታት ክንቅበል ክንፍትኖ ኢና። ሓው ሰመረ፣ ዳርጋ ኣነ ሰዓተይ ስለ ዝኣኸለት ሕጂ ብዛዕባ እዚ ቁሩብ ለበዋዊ ርእይቶ ክትህቦ ተልዩካ፣ you go ahead. ወል፣ እንታይ መሰለካ፣ እቲ ከምቲ ሕጂ ልኡል፣ ጠቒስዎ፣ መዓሾ እውን ኢልዎ ማለት እዩ። እቲ ኩሉ ማሲ፣ ኣነስ እቲ ናይ ጀብሃ ባህሊ ይረኣየና ሕጂ ማለት እዩ። እቲ ተራኺብካ ናይ ምምጓት፣ ናይ ምክታዕ፣ ኣብቲ ሜዳስ እዚ ነይሩ። ሕጂ፣ ያ። ቁሩብ እቲ ከነስተውዕሎ ዘለና ሲ፣ እዚ ባህሊ ይረኣየና ሕጂ ማለት እዩ። እቲ ተራኺብካ ናይ ምምጓት፣ ናይ ምክታዕ፣ ኣብቲ ሜዳስ እዚ ነይሩ። ሕጂ፣ ያ። ቁሩብ እቲ ከነስተውዕሎ ዘለና ሲ፣ እዚ ባህሊ እዚ ኣብ ውሽጢ ተጋድሎ ሓንቲ ኤርትራ ዝነበረሉ ሲ፣ በቲ ሓደ ሸነኽ ከዓኒ ህዝባዊ ሓይልታት ዳሕራይ ህዝባዊ ግንባር ዝኾኑ ማለት እዩ፣ እንታይ ዓይነት ውድብ ነይርዎም፣ እንታይ ዓይነት ኣካይዳ ነይርዎም፣ ነዚ ክልቲኡ እዚ ንኽመዝኑ እቶም ብጾት፣ ገና፣ ኣብ ጀብሃ ዝነበሩ እሞ እቲ ናይ ጀብሃ ኩነታት ገና ከም ዘይቁኑዕ ወይ ከዓ ከም ጉጉይ ኮይኑ ዝረኣዮም ዘሎ ክሳብ ሕጂ ሲ ቁሩብ ከምቲ ዓንተወይ ዝበልክዎ፣ ረፈረንስ የድልየካ እዩ። ንሓደ ነገር ክትመዝኖ ሲ፣ መበገሲ የድልየካ። ምስ እዚ ከወዳድሮ፣ እዚ ዶ ሓይሽ ነይሩ፣ እቲ ዶ ሓይሽ ነይሩ ኢልካ ቁርተይ ከተመዛዝን ዘኽእለካስ ክህሉ ኣለዎ። ኣብ ሜዳ ኤርትራ ከዓኒ ክልተ ኢና ነርና ማለት እዩ። ኦኬ። ዋላ ሓንቲ እታ ነይራ ህዝባዊ ሓይልታት፣ ዳሕራይ ህዝባዊ ግንባር ነይራ ማለት እዩ። ሕጂ ነዘን ክልተን ውድባት ኣካያይደአን እሞ ከዓ ብፍላይ ሕጂ ሲ ኣብ ውሽጢ ህዝባዊ ሓይልታት ድዩ ኣብ ውሽጢ ህዝባዊ ግንባር፣ ኣብኡ ዝነበሩ ተጋደልቲ ኩሉ እቲ ኩነታት ከመይ ከም ዝነበረ ዝሓበሩና ግዜ ስለ ዝኾነ ሕጂ ኣብቲ ግዜ ኣብ ሜዳ ከለና ሕራይ ንኸይርእይዎ ይኽእሉ እዮም እቲ ኩነታት። ሕጂ ግን ሲ እንታይነት ኣብቲ ውድብ ከመይ ገይሩ ይኸይድ ነይሩ እቲ ውድብ፣ እንታይ ነይሩ እቲ ጸገማት፣ እንታይ ነይሩ እቲ ሽግራት፣ ኩሉ እንዳበርሀ ኣብ ዝኸደሉ ዘሎ ግዜ ሲ ቁሩብ እሞ ኣንታ እቲ ጀብሃስ ንጸርፎ ነርና ንብሎ ነርናስ፣ ኣታ ካብኡ ድኸፍእ ባይ ነይሩ እቲ ሓደ ንብለሉ ኩነታት ክህሉ ተስፋ ገብር መቸም። ኦኬ። ካብ ተረፈ በስ ድመት ዘሎ ሰንበት የራኽበና። ብዛዕባ ደንከል ክዕለኩም እየ ዘለኩም ሕቶ ከዓ ተቕርቡለይ። Alright. I thank you very much. ክቡራን ሰማዕትና፣ እምበኣር ኮፍ ኢሎም ሕጂ፣ ሙዚቃ ክንጻወት ኢና። ካብ ሕጂ እኒኦ ሕቶን ርእይቶን የለን። Let's play some music.